ወገነይ ብጉልበተይ ብርከይ ናፊቐ ዝፈትዎ ዓርከይ። ብርኪ ይፍረስ! ብርኪ ይፍረስ! ህዝቢ ኣለና ኣነ ፍትሒ ዝሰኣነ፣ ስደት ፋሕፋሕ ኢሉ ፍጹም ዘይቀሰነ፣ ኣብ ገዛእ ሃገሩ ክሳዱ ደድነነ፣ ጅግና ዝናፈቐ ዝፈድየሉ ሕነ፣ ክሓትት እየ ገና ክሓትት እየ ኣነ። ዓማጺና ስሙ ምስ ተላዕለ፣ ምሳይ ነይሩ ናብኡ ዘዘንበለ፣ ሓረግ ወለዶታት እናፈናቐለ፣ ከም ብሓድሽ ዲና ሕጂ ክንላለ፣ ንሓራዲና ሕቶ ምስ ተላዕለ፣ ዋዕዋዕ ኢሉ ኻራ ዘቐበለ፣ ሚሐ ግዜ እዋን ፍለፍለ፣ ንኽጸሪ ገፈን መፈለ፣ ክሓትት እየ ኣነ። ሕቶ ኣለኒ ክሓትት፣ ክሓትት እየ ገና ኣነ ሕቶ ኣለኒ። መን ኢኻ፣ መን ኢኻ ትሓቶ ንዓይ ካብ ትብለኒ? ትፈልጦ እንተሊካ እስኪ ንገረኒ። እንተ ዝሕመካ ከምቲ ዝሕመኒ፣ ንምንታይ ትሓቶ መዓስ ምበልካኒ? ናትካ ገሪሙኒ። ዘርኢ ወለዶታት እንታይ ባሲ ኣሎ? ንህዝበይ ዝብድል ግን ጌና ሕቶን ኣሎ። ናቱ እንተጸላእኩ ናትካ ገሪሙኒ፣ እንተቐረብኩኻ ናብኡ ተቕርበኒ፣ እንተረሓቕኩኻ ጓና ድየ ትብለኒ? እስከ በል መን ኢኻ ሃየ ንገረኒ። ምሳይ ዘይትሓድር ኣይተማስየኒ። ምስ ካብ ክልተ ዝውለድ እንታይ ባስን ኣሎኒ? ኣብ ክልተ ዝኣምን ግን ገና ሕቶን ኣለኒ። ምስ ሓረግ ወለዶ እንታይ ባእሲ ኣለኒ? ምስ ሃገረይ ግና ኣየየየይ ፍሉይ ፍቕሪ ኣለኒ። መን እዩ ንሱ ዘብል መዓስ ውሒዱኒ? ከማይ ተዘይኮንካስ ወይ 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 ንዓይ ግደፈኒ። ተማሂረ እንድየ ታሪኽ ምሂሩኒ፣ ተገሪሁ ልበይ ድሕሪ ሰብ ገይሩኒ። ንምንታይ ትሓቶ ኢልካ ትሓተኒ? እንድዒ እስኻ እምበር ኣነስ ቁስሊ ኣለኒ፣ እንድዒ እስኻ እምበር ኣነስ ቁስሊ ኣለኒ። ምስ ካብ ክልተ ዝውለድ መዓስ ባሲ ኣሎኒ? ኣብ ክልተ ዝኣምን ግን ገና ሕቶን ኣሎኒ። ሓንቲ ሃገር እምበር መዓስ ክልተ ኣለኒ? ዓለም ሕማቕ እያ እንተንበረትኒ፣ ይነብረሉ እምበር መዓስ ጥዒሙኒ? ናተይ ዝብሎ ዑና፣ ዑና ኣቦይ ኣለኒ። ምምላስ ኣይተርፍን ዑና ኣቦይ ኣለኒ። ኣነ ተሰርኒቐ ሕበን ትብለኒ፣ ከም ዘይተሰርነቕካ ኢኻ ነጊርካኒ። በል ሕቶይ ክሓትት ንዓይ ግደፈኒ፣ ሕርኽርኽ ተይልካስ ንስኻ ጽልኣኒ፣ ሕርኽርኽ ተይልካስ ንስኻ ጽልኣኒ። ኣብ ክልተ ዝኣምን ፍሉይ ጽልኢ ኣለኒ፣ መርገጺኻ ነጽር ኣይትሓንኩለኒ። ተሓታታይ ከሎ ንዓይ ትሓተኒ፣ ንዓኻ እውን ገና ካልእ ሕቶ ኣለኒ። ተሓታታይ ከሎ ንዓይ ትሓተኒ፣ ንዓኻ እውን ገና ካልእ ሕቶ ኣለኒ። ምስ ካብ ክልተ ዝውለድ መዓስ ባሲ ኣሎኒ? ኣብ ክልተ ዝኣምን ግን ገና ሕቶን ኣሎኒ። ሓንቲ ሃገር እምበር መዓስ ክልተ ኣለኒ? ዓለም ሕማቕ እያ እንተ ናተይ ዝብሎ ዑና ዑና ኣቦይ ኣለኒ፣ ምምላስ ኣይተርፍን ዑና ኣቦይ ኣለኒ። ኣነ ተሰርኒቐ ሕሕበል ትብለኒ፣ ከም ዘይተሰርነቕካ ኢኻ ነጊርካኒ። በል ሕቶይ ክሓትት ንዓይ ግደፈኒ፣ ሕርኽርኽ ተይልካስ ንስኻ ጽልኣኒ፣ ሕርኽርኽ ተይልካስ ንስኻ ጽልኣኒ። ኣብ ክልተ ዝኣምን ፍሉይ ጽልኢ ኣለኒ፣ መርገጺኻ ነጽር ኣይትሓንኩለኒ። ተሓታታይ ከሎ ንዓይ ተሓተኒ፣ ንዓኻ እውን ገና ካልእ ሕቶ ኣለኒ። ተሓታታይ ከሎ ንዓይ ተሓተኒ፣ ንዓኻ እውን ገና ካልእ ሕቶ ኣለኒ። ሰላም ሰላም ክቡራት ተኸታተልቲ፣ ከመይ ውዒልኩም? እንኳዕ ደሓን መጻኹም። ኣብ ስኒት ሚድያ ኢና ዘለና። እዚ ብስኒት ሚድያ ዝዳሎ ናብ ንቡር ምምላስ ዝብል መደብ እዩ። መደብ ናብ ንቡር ምምላስ ኤርትራውያን ብሓፈሻ፣ ብፍላይ ድማ መንእሰያት ብምዕቡል ፖለቲካዊ ንቕሓት ተሃኒጾም ናይ ኣተሓሳስባ ንቕሓት ንኸምፁ ዝሕግዝ፣ ካብቲ ስኒት ዘዳለወቶ መጽናዕቲ ወይ ሰነዳት ምርኩስ ብምግባር ዝዳሎ መደብ እዩ። ብዝተረፈ እንኳዕ ደሓን መጻኹም። ናይ ሎማዓንቲ ኣርእስትና ኢሳያስን ፖለቲካዊ ንድየቱን እያ ትብል ማለት እዩ። ቅድሚ ናብ መደብና ምእታውና ሎማዓንቲ ክቡር ኣቦና ወይ ከዓ ኣያናን ኣምባሳደር ኣድሓኖም ገብረ ማርያም ናብ ሓመድ ኣዳም ዝለብሰሉ ዘሎ መዓልቲ እዩ። ኣብ ምውድኡ እዩ እቲ ፕሮግራም ናይ ሎማዓንቲ ማለት እዩ። በዚ ከዓኒ ከም ትፈልጥዎ ክቡር ኣምባሳደር ወይ ከዓ ተጋዳላይ ኣድሓኖም ካብ ሰብዓታት ጀሚሩ፣ ካብቲ መጀመርያ ቃልሲ ዝተጀመረሉ ጀሚሩ ንናጽነት ዘብፀሐ፣ ካብ ናጽነት ከዓኒ ነቲ ዝቕጽል ናይ ሓርነት ቃልሲ ወይ ከዓ ናይ ፍትሒ ቃልሲ ንብሎ ከዓኒ ዝቐጸለን ስጋብ መወዳእታ ዝሰርሓሉ ዝነበረን እዩ። በዚ ከዓኒ ሃገረይ ጽንዓት ሃብኪ ክብላ ይደሊ። ብዓቢኡ ብኡ ድማኒ ንቤተሰብን ንደቁን ንኩሎም ፈተውትን ብሽመይን ብሽም ስኒትን ጽንዓት ሃብኩም ክብል እደሊ። ንኣምባሳደር ኣድሓኖም ድማ መንግስተ ሰማይ ከዋርሶ ጸሎትና ንገብር። ብዓቢኡ ነቲ ጀሚርዎ ዝኸደ ቃልሲ ናይ ዲሞክራሲን ከምኡ እውን ናይ ፍትሒ፣ ናይ ሰብኣዊ መሰላት ምኽባርን ነቲ ጀሚርዎ ዝኸደ ኣብ ዓወት ንኸነብፅሖ እንድሕር ተቓሊስና፣ እንድሕር እግሩ እግሩ ስዒብና እዩ ከዓ እቲ ዝያዳ ብሰላም ክዓርፍ ዝኽእል ተጋዳላይ ኣድሓኖም። እሞኒ ኩልና ነዚ ቃልሲ እዚ ንኽንቅፅሎን ኣብ መፈፀምትኡ ንኸብፅሖን እንዳተላበኹ ብሽመይ ምስ ስኒትን ንበዓልቲ ቤቱ፣ ንደቁ፣ ንቤተሰብ፣ ንኩሎም ፈተውትን ጽንዓት ሃብኩም ክብል እደሊ። ከምቲ መጀመርያ ዝበልክዎ ከዓ ሃገረ ኤርትራ ጽንዓት ሃብኪ ክብል እደሊ ማለት እዩ። ብምቕጻል ንሎማዓንቲ ኣዳሊናዮ ዝነበርና ጋሻና ኣቶ ሳምሶም ረዳኣብ ነይሩ ምስ ዶክተር ኢብራሂም ከቕርበልና ዝግብኦ። ከምዚ ኣቐድም ኣቢለ ክገልጾ ዝጸናሕኩ ግን ብምኽንያት ቀብሪ ናይ ኣምባሳደር ኣድሓኖም ክሳተፍ ስለ ዝነበሮ ሎማዓንቲ እዚኣ ክሳተፍ ኣይከኣለን እሞ ምስ ብዙሕ ቅሬታ ጋሻና ክመጽእ ኣይከኣለን ሎማዓንቲ። እዛ ዘላ ርእስቲ ግን ምስ ዶክተር ኢብራሂም ኮይንና ቁሩብ ሰለይ ከነብላ ኢና ክብል እደሊ። ከመይ ውዒልካ ዶክተር ኢብራሂም? ሰላም ክትብል ደሊኻ? ሕራይ፣ ከመይ ውዒልኪ? ፈለማ ንተጋዳላይ ኣድሓኖም ሎማዓንቲ እታ ናይ መጨረሻ ምስ ህዝቡን ምስ ሃገሩ ዝሰናበተላ ዘሎ ሰዓት እያ ማለት እዩ። ቅድሚ ሕጂ ገሊፀዮ ነይረ፣ እቲኦም ብፆቱ ብዙሕ ገሊፆሞ እዮም። ኣነ ብሂወት ስለ ዘይፈልጦ ኣነ ኣብ መርገፃቱ ጥራሕ እየ ክገልፅ ዝኽእል። ብቐዳማይ ተዛሪበላ ነይረ፣ እታ ሓንቲ ኣብዚ ቃልሲ ናትና ነታ ወፍሪ ዋርሳይ ይከኣሎ ትበሃል ወፍሪ ባርነት እያ ኢሉ ነዊሕ ትንታነ ሂቡ ዳርጋ ንኩሉ መንእሰይ ኤርትራ ዳግመ ግምት ክገብረላ ከም ዘለዎ ዝገበረ እዩ። ስለዚ ኣብ ሰውራ ዝገበሮ ሓደ መዕርፎ ኮይኑ ኣነ ደርከብኩሉ ድሕሪ ናፅነት ከዓ ብፍላይ ምስዞም ደለይቲ ፍትሒ ምስ ተፀንበረ ከዓ ነቲ ስርዓትን ኣተሓሳስብኡን ብዝግባእ ገሊፁ ከመይ ጌርና ኢና ክንቃለስ ዘለና ዝብል ኣተሓሳስባ ደምፀ እዩ። ምስ ካልኦት ደለይቲ ፍትሒ እውን ብቐረባ ምዝርራብ ምርድዳእ ክህሉ ኣለዎ ኢሉ ካብቶም ከም ዝነበረ እውን ትማሊ ሳልሕ ቃዲ ናቱ ዓርከይ ታሪክ ንክትዝርዝር ከሎ ነጊሩኒ። ስለዚ ንዑ መንግስቲ ሰማያት የዋርሶ፣ ንኩሉ ቤተሰብ ፅንዓት ይሃቦም። ብዓብዩ ከዓ ንሕና ብዓብዩ እምበር 50 ዓመት ከዓ ንሕና ፅንዓት ይሃበና እምበልኩ ካብ ንዕኡ ወላ ካብ ስድርኡ። ምክንያቱ ሲ 50 ዓመት ተቃሊሱ 2 ሜትሮ ዝቕበረላ ብዓዱ ዘይረክብ እንድሕር ደኣ ኮይኑ ሲ ናባና እያ ፅባሕ ማለት እዩ። ስለዚ እዚኣ ንኸይትመፅእ ኢና እምበኣር ንሕና ንቃለስ ዘለና። ይትረፍ ኣብ ፅቡቅ መነባብሮ፣ ኣብ ሕማቅ መነባብሮ ዘለዉ ዘይኮነስ ወላ ኣብ ፅቡቅ መነባብሮ ዘለና እውን እዚኣ ኣይትግብኦን እያ ንህዝብና ኢልና ኢና ንቃለስ ዘለና። ንዕኡ መንግስተ ሰማያት የዋርሶ፣ ንሕና ከዓ ናብቲ ንደልዮ ንበፅሕ ይግበረና። የቐንየለይ። እሳ እታ ዝበልካያ ን50ታት ዓመት ልዕሊኡ ዝተቃለሰ ኣብ ዓዱ ከማን ሓመድ ኣዳም ክለብሰላ ዘይክእል እታ ዝኸበደት እያ። ዝኾነ ግን ከምቲ ዝበልካዮ ቃልስና ከነሐይል ኣለና። ንሱ ዓሪፉ ክነብር ማለት እዩ። እሞ ናይ ሎማዓንቲ ኣርእስትና ከምቲ ዝበልናዮ ኢሳያስን ፖለቲካዊ ሚድያታትን እያ ትብል ዘላ። ናብኣ ክንጅምር። መእተዊ ንክኾነና ሕጂ እምበኣር ኩነታት ሃገርናን ዞባናን ብገምጋምካ ከመይ ይመስል? ሕራይ፣ የቐንየለይ ገነት። ከምዚኣ መእተዊ ክኾነና ነዚ ዞባና ብሓተትኪ መእተዊ ክኾነና ድማ ኣነ በዛ ናይ ዓንዲት ደርፊ ክጅምር። ዓንዲት እንታይ ኢሉ መሲልኩም? ሕጂ እየ ዝሰምዓ ዘለኹ ኣስተማቒረ ማለት እዩ። ኣነ ሕቶ ኣለኒ ኢሉ። ሕቶ ዘለኒ ከዓ ስለ ተኣዘኹ እየ። ደይተኣዘኻ ሰባት እንተ ደኣ ኣለኹም ኮንኩም ንዓይ ንምንታይ ትሓትት ኣይትበሉኒ። ኣነ እየ ክሓተኩም ዘለኒ ንምንታይ ደይ ሓትት። ስለዚ ሕቶ ናቱ መሰለይ ማለት እዩ። ካልእ ትርጉም የብሉን። ካልኣይቲ እንታይ ኢሉ? ኣነ ምስዞም ካብ ክልተ ዝውለዱ መዓስ ፀገም ኣለኒ? እዞም ክልተ ሓሳብ ዘለዎም ምስኦም እዩ ፀገም ዘለኒ ኢሉ። ንምንታይ ኢኻ ፀገም ዘለካ እንተበልናዮ ድማ ኣነ ሓንቲ ዓዲ እያ ዘላትኒ ኢሉ። ካልእ ዓዲ የብለይን። ዳርጋ እዛ ናይ ሎማዓንቲ ኢንተርቪው ናትና ሲ ኣብዛ ደርፊ እዚኣ ወዲእዋ ምበልኩ። ስለዚ እዚኣ ዓንዲት ክብላ ዝፀንሐ በዞም ኣካዳሚ ንፈልጥ ወይ ፖለቲካ ንፈልጥ እንታይ ትበሃል መሲልኩም? ስትራተጂካዊ ሃገራዊ ረብሓ ትበሃል። ናብ ኣካዳሚ እንተ ደኣ ቀይርካያ። ስለዚ እንታይ ይብለና ኣሎ? ኣነ ሓንቲ እያ ሃገረይ። ስለዚ በዛ ሃገረይ እዚኣ ክሓትት ሲ መሰለ እዩ፣ ረብሓታታ ክሕሉ እዩ ዝብል ዘሎ። ኤኒወይ፣ ፅቡቅ ትገላልፃ እያ። ናብዛ ትብልያ ዘለኺ ክመፅእ። ስለዚ መእተዊት ክትኮነኒ ኢለ ሕጂ እውን ህልው ኩነታትና ክገልፅ እንከለኹ ከምዛ ዓንዲት ዝበላ ብሃገራዊ ረብሓታትና ገይረ እየ ዝዛረብ። ሕጂ ዝኾነ ነገር ክብል እንከለኹ ሰማዕትና ወይ ተዓዘብትና ክርድኡለይ ዝግባእ እንታይ እዩ? ንኤርትራ ሃገራዊ ረብሓኣ ከምዚ እዩ ካብ ዝብል መንፈስ እየ ዝዛረብ ዘለኹ። ኣነ ብዙሕ ግዜ ዝዛረባ ዘረባ ኣላ። ኣነ ናይ ፖለቲካ ተንታኒ ኣይኮንኩን። ኣነ ተጋዳላይ እየ ዝብል፣ ኣነ ተቃላሳይ እየ። ኩሎም ናይ ስኒት ኣባላት ንዕኦም ብቐረባ ስለ ዝፈልጦ ማለት እዩ። ኣነ ናይ ፖለቲካ ተንተንቲ ኣይኮኑን፣ እንታይ ደኣ ተቃለስቲ እዮም፣ ተጋደልቲ እዮም። ፍልልዩ ናይ ክልቲኡ ቅድሚ ሕጂ ነጊረ እየ። ፖለቲካዊ ትንተና ዝገብር ሰብ ነታ ባይታ ዘላ ልክዕ ኣንቢቡ ንህዝቢ ዝነግር እዩ። ተጋዳላይ ከዓ ነታ ባይታ ኣንቢቡ ከምታ ንዕኡ ነታ ሃገረይ ይጠቕማ እዩ ዝብል ብኡ መዚኑ ከምዚ እንተገይረ ንሃገረይ ይጠቕማ ኢሉ እንተሎ እቲ ሃገራዊ ረብሓ ምስቲ ትንታነ ፀንቢሩ ዝዛረብ ማለት እዩ። ናተይ መግለፂ እያ። ምናልባት ካበየነይቲ መፅሓፍ ኢኻ ኣምፂእካ ንኸየፋጥጠኒ ሰብ ምእንቲ፣ ናተይ መግለፂ ከምዚኣ ኢለ እየ ዝገልፃ፣ ፖለቲካ ተንታንን ተጋዳላይ። እምበኣር ሕጂ እቲ ኩነታትና ኣበይ ኣሎ እንዲና ንብል ዘለና። ኩነታት ኣበይ ኣሎ እንተ ደኣ ኢልና፣ ኩላትና ንረዳድኣሉ። ሕጂ እኳ ብጣዕሚ ደስ ዝብለኒ ብዙሓት ደለይቲ ፍትሒ እዚ ዞባውን ዓለማውን ኣሰራርዓ ዳርጋ ኤርትራውያን ሕጂ ክርድኦም ጀሚሩ ኣሎ። ብዛዕባ ዓለማውን ዞባውን ጉዳያት ይዛረቡ ኣለዉ። ስለዚ እምበኣር ከምኡ እንተ ደኣ ኮይኑ ኤርትራ እውን ኣብዚ ዞባውን ዓለማውን ክሊ ስለ ዘላ እቲ በቶም ዓለማውያን ዝተሓንፀፀላ ኣበየናይ ቦታ ክትስራዕ ከም ዘለዋ ይወሃባ ኢልና ከምቲ ኣብቲ ከባቢ ዝወሃቦም እንተ ደኣ እቲ ሃገር ሓያል ኮይና ነቲ ፀቕጢ ናይ ደገ ዝተዋህባ ተደልያ ክትነፅጎ ትኽእል፣ ተደልያ ድማ ከተማእዝኖ ትኽእል። ከምቲ ትደልያ ገይራ ትደልዮ ገይራ ድኽምቲ እንተ ደኣ ኮይና ድማ ከምታ ዝሃብዋ ገይራ ተተግብራ። ኣብዚኣ እንታይ እያ ትፍለ? ብሃገራዊ ረብሓ ገይሩ ድዩ ዘተግብር ዘሎ ዋላ ብዘይ ሃገራዊ ረብሓ እዩ ዘተግብር ዘሎ ድብል ዳሕራይ ተመሊሰ ክዘራረበሉ እየ። ስለዚ እምበኣር እዚ ዞባና በቶም ናይ ከባቢ ናይ ዓለማውን ዞባውን ሓያላት ዝስራዕ ስለ ዝኾነ ኩለን ከዓ ኣብ ቦተን ተሰሪዐን ኣለዋ ማለት እዩ። ኣብዚኣ ሕጂ ኣብዚ ሕጂ ዘሎ ህልው ኩነታት እተን ሓያላት ተዋሳእቲ ኮይነን ዘለዋ ኤርትራ፣ ሱዳን፣ ኢትዮጵያን እየን። ኦኬ፣ ክሳብ ሕጂ ኣብዚ ዝረኣናዮ ብፍላይ ሕጂ ክዛረብ ከለኹ ኢለኩም እየ ምስዚ ዘሎ ኩናት ኣብ መንጎ ኢትዮጵያን ኤርትራን ኣረኣእየ እየ ዝዛረብ ዘለኹ። ሶሪ፣ ኣብ መንጎ ኢትዮጵያውያን ናይ ውግእ ሕድሕድ ናይ ኤርትራ ስርዓት ከዓ ኢዱ እትይሉ ዘሎ ብዛዕባ እዚ ስለ ዝዛረብ ዘለኹ ማለት እየ። ስለዚ ክሳብ ሕጂ ኣብዚ ዝሓለፈ 3 ወርሕን ፈረቓን ወይ 4 ወርሕን ፈረቓን ካብዚ ኩናት ናይ ኢትዮጵያ ሕድሕድ ኩናት ከም ተረባሕቲ ኮይኖም ዝተራእዩ ወይ ከዓ ዝተዓወቱ ዝመስሉ ዝነበሩ ኢሳያስን ኣብይን እዮም ነይሮም። ሕጂ ግን እቲ ኩነታት ዝቕየር ዘሎ ይመስል። ፀቕጢ ይበዝሕ ኣሎ። ሱዳን እውን ዳርጋ ብክልቲኡ እግራን ብክልቲኡ ኢዳን ክትኣቱ ትደሊ ዘላ ኮይኑ ይስምዓካ። ምኽንያቱ ረብሓታታ በዚ ጉዳይ እዚ ክሕልዎ እየ ትብል ስለ ዘላ። ካልእ እንታይ እዮም ዝብልዎ፣ ሓዳሽ ናይ ቀደም ተዋሳኢት ከዓ መፅያ ኣላ። እዚኣ ስዑድያ ትበሃል። ሓዳሽ ናይ ቀደም ማለት ናይ ቀደም እያ፣ ግን ሕጂ ሓዳሽ ኮይና መፅያ ማለት እዩ። ቅድሚ ሕጂ ብናይ ማዕፆ ኢማራት ኮይና እያ ትሰርሕ ነይራ። ሕጂ ግን ዳርጋ ባዕላ መፅያ ኣላ መስለኒ። ስርዓት ኢሳያስ እውን ኢሉና ቦታ ቀሪብናሎም ኣለና፣ ቀሪብናሎም ኣለና። ስለዚ ኣብዚኣ ክስኩዑ ኣለዉ ይብለና ዘሎ። ስለዚ ሳሎን ቀሪቡሎም ኣሎ ማለት እዩ። ከመይ ገይሩ ክሰርሕ ምስኦም ክንርኢ ኢና። ካልእ ኣብ ኢትዮጵያ እውን ሓድሽ ኩነታት እውን ተፈጢሩ ኣሎ። እሳ ከዓ ብጀካ ኩነታት ናይ ኢትዮጵያ መልክዑ ይቕይር ኣሎ ዘይኮነስ ምርጫ ትበሃል ከዓ መፅያ ኣላ ሕጂ። ናይ ኢትዮጵያ ምርጫ፣ ናይ ኢትዮጵያ ምርጫ ከዓ ባዕላ ሓንቲ በይና ኩነታት እያ፣ በይና ሓንቲ ተዋሳኢት እያ። ስለዚ ነዚ ምርጫ ተባሂሉ ድማ ክንደይ ሕሶታት፣ ክንደይ ፀቕጢ፣ ክንደይ ለኽበጥበጥን ከዓ ክንሰምዕ ኢና። ሰባት ከዓ ክትጋላበጥ እያ ማለት እዩ ሕጂ ምስታ። ስለዚ እታ ምርጫ ከዓ ሓዳሽ ተዋሳኢት እያ ክብል ይኽእል ኣብዚ ኩነታት ናይ ኢትዮጵያ። እቲ ምርጫ ክህሉ ድዩ ኣይክህሉን ቀስ ኢልና ክንሪኦ ኢና። ካልእ ጉዳይ ናይቲ ግድብ ናይ ኢትዮጵያ፣ እዚ እውን ካልእ መልክዑ እናሓዘ ይመፅእ ኣሎ። ምስ ሱዳን ዘሎ ምፍጣጥ ብጣዕሚ ከሪሩ። ሕጂ ገለ ናይቶም ቤንሻንጉል ዝበሃሉ ኣብ ክልቲኡ ቦታ እዮም ዘለዉ። ቤንሻንጉል ኣብ ሱዳን ኣለዉ፣ ኣብ ኢትዮጵያ ከ ኣለዉ። ስለዚ ኣብቲ 1902 ዓመተ ምህረት ዝተገበረ ናይ ዶብ ምሕንፃፅ ብእንግሊዝ ሽዑ እዮም ተመቃቂሎም። ስለዚ ገለ ክፋል ናይ ቤንሻንጉል ኣብ ኢትዮጵያ ኣለዉ። ስለዚ እቶም ክፋል ናይ ኢትዮጵያ ድዮም እቶም ክፋል ናይ ሱዳን ብዘየገድስ፣ ንሕና ብመንግስቲ ኢትዮጵያ ንቕጥቀጥ ኣለና። እቲ ናይ ግድብ ናይ ኣባይ ከዓ ኣብ መሬትና እዩ ዘሎ። ስለዚ ዳርጋ ቃል ብቃላ እኳ እንተዘይበልዋ ግን እንተዘይዓጂቡናስ ወላ ነዚ ግድብ ናይ ኣባይ እውን ናይ ሱዳን እዩ ክንብሎ ኢና እዮም ዝብሉ ዘለዉ። ምክንያቱ ኣብታ ጥቃ ሱዳን እዩ፣ ንሕና እውን ኣብ ክልቲኡ ቦታ ኢና ዘለና። ስለዚ ናይ ሱዳን ክንብል ኢና ዝዓይነቱ ከምኡታት ከማን ትርኢ ኢኻ። ካልእ ካብቲ ዝሓለፈ 4 ወርሒ ክሳብ ሕጂ ዘይተቐየረ ዘሎ ኩነታት እንተ ደኣ ርኢኹም፣ ተደናገፅቲ ናይ ስርዓት ህወሓትን ምስ ስርዓት ህወሓት ዝደናገፁ ኤርትራውያንን ክሳብ ሕጂ እዛ ኣብ ኢትዮጵያ ዘላ ውግእ ሕድሕድ ኣብ መንጎ መንን መንን ምዃና ክሳብ ሕጂ እውን ተደናጊራቶም ኣላ። ኣብ መንጎ ኤርትራን ኣብ መንጎ ህዝቢ ትግራይን ከም ዘላ ገይሮም እዮም ዘቕርብዋ ዘለዉ። ከማ ክትቀርብ ኣይግባኣን። እታ ኩነታት ኣብ መንጎ ኢትዮጵያውያን ነንሕድሕዶም እያ። ስርዓት ኢሳያስ ከዓ ኣደብ ስለ ዘይብሉ ኣብቲ ጉዳይ ኣትዩ ተጫማሊቑ ኣሎ። ስለዚ ስርዓት ኢሳያስ ከዓ ዝሕተቶ ነገር እንተ ደኣ ኣሎ ይሕተት እያ። ካልእ እዚ ኩናት እዚ ከም ዘይተወድአ ዳርጋ እናበርሀ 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 ይኸይድ ኣሎ። ስርዓት ኢሳያስ ቁሩብ ዝተሰከፈ ይመስል። ምክንያቱ ምስ ሱዳን ጉዳይ እንድሕር ደኣ ተላዒላ፣ ብመላይን ዝቑፀሩ ኤርትራውያን ስደተኛታት እዮም ዘለዉ። እታ ምስ ኢትዮጵያ ትግበረላ ዘላ ውግእ ከዓ ገዳርፍ ትበሃል። ገዳርፍ ከዓ ኣብ ምብራቕ ሱዳን ስለ ዝኾነት ስርዓት ናይ ሱዳን ነዚ ናይ ምብራቕ ሱዳን ክጥቀም እንተ ደኣ ኮይኑ ዳይሬክትሊ ምስቲ ናይ ኤርትራ ጉዳይ ርክብ ስለ ዘለዎ፣ ናይ ኤርትራ ዘርኢ ዘለዎም ሰባት ኣብኣ ስለ ዘለዉ፣ እሶም እውን ኣብቲ ጉዳይ እቲ ስሒቦም ከእትውዎም እዮም። ከማን ድሕር ደኣ ኣትያ ድማ እንተስ ንጥቕምና ክትከውን እንተስ ንጉድኣትና ክትከውን ምስ ግዜ ትረአ እያ። ከምዛ ናይ ትግራይ ክትከውን ትኽእል እያ። ድሕር ደኣ ሓይልና ንሕና ከዓ ምናልባት ጠቓሚትና እውን ክትከውን ትኽእል እያ፣ ጎዳኢትና እውን ክትከውን ትኽእል እያ። ከምዚ ንህዝቢ ትግራይ በፂሕዎ ዘሎ ማለት እዩ። ኣብ መጨረሻ እዞም ሕጂ ደለይቲ ፍትሒ፣ ኪሮስ ኣስፍሃ እንታይ ዝበለ፣ ሱቕ ተበለስ ደይዛረብ ይመስል ኢልዎ ነዚ ህዝቢ ኤርትራ። ምናልባት ሕጂ ግደ ናትና ክሳብ ክንድኡ ኣይረኣይን ኣሎ። ጥራሕ ደገፍቲ ናይትን ደገፍቲ ናይትን ዝመስል ዓይነት ኣዘራርባ እዩ ዝዝረብ ዘሎ። ንሕና ግን ከምቲ ክብሎ ዝፀናሕኩ ንዛረቦ ብኩነታት ረብሓ ናይ ኤርትራ፣ ኤርትራ ሃገርና ብምንታይ ትረብሕ እንተዘይኮይኑ ስርዓት ኢሳያስ ካብዚ ጉዳይ እዚ ብምንታይ ይረብሕ ንሕና ኣይንታይናን እዩ። እቲ ዝዓበየ ካብዚ ጉዳይ እዚ ከልግስ ዘለዎ ንቃለሶ ዘለና ስርዓት ኢሳያስ እዩ። ካብኡ ዝዓቢ ፀላኢ ንኤርትራ ከዓ የብሉን። በዚ ኣማኻንዩ ግን ካልእ ናይ ጎረቤት ሃገር ንናይ ስትራቴጂካዊ ረብሓታት ናይ ኤርትራ ክተናኾል ከሎ ግን ከም ኤርትራዊ ጠጠው ኢልና ክንሪኦ ኣይግባእን እየ ዝብል። ስለዚ እዞም ኣብ ደገ ዘለና ኤርትራውያን ስቲል ሓያላት ኢና። ሓንቲ መዓልቲ ከዓ ሓይልና ኣብ ባይታ ክረአ እዩ። ጥራሕ እታ ተሪፋ ዘላ እታ ስኒት ተሳኒኻ ከመይ ጌርካ ብሓንሳብ ትቃለስ እያ። ዘኪረ ኣለኹ እዛ ስኒት ትብል። ካልእ ሕቶታት እንድሕር ዳ ምናልባት ሓቲትክኒ ምስ ኣተሓሒዘ ስኒት እንታይ ምዃና ክገልጽ እየ። ግን እንታይ ክብል ደልየ፣ እዞም ኣብ ደገ ዘለና ተቃለስቲ ሕጂ እውን ሓያል ግደ እዩ ዘለና። እቲ ቃልሲ ኣብ ሃገር ነይሩ ትኸውን ደስ ምበለና፣ ግን ኣብ ሃገር ክሳብ ዘይኮነ ኣብ ደገ ዘለና ኤርትራውያን እውን ግደ ኣለና ማለት እዩ። ግደና ቀሊል ኣይኮነን። ሓንቲ መዓልቲ ንስርዓት ኢሳያስ ከነልግሶ ምዃንና ዘጠራጥር ነገር የብለይን። ስለዚ ሓይልና ኣብ ቦትኡ እዩ ዘሎ። ኩሉ ግዜ ግን እንታይ ኢና ክንገብር ዘለና? ንሕና በቲ ሃገራዊ ረብሓታት ናይ ኤርትራ ብኡ ኢና ንሪኤን። ሃገራዊ ረብሓ ድማ ክልተ ሕቶ እየን ድሓታ፣ ቀለልቲ እየን። እሰን ከኣ እንታይ እየን? ኣነ ከም ሃገር እንታይ እየ ዝደሊ ትብል ሕቶ እያ። ነዚኣ ምስ መለስካ ነዛ ትደልያ ዘለኻ ክትረክብ ክንደይ ዋጋ ኢኻ ክትከፍል? እዚኤን ምስ ፈለጥካ ምስ ጎረቤት ትዓርኽ፣ ምስ ኢንተርናሽናል ዘለዉ ትዓርኽ፣ ምስ ኩሉ ዝምድናታት ትገብር፣ ምስ ሱዳን ዝምድና ትገብር፣ ምስ ወያነ ዝምድና ትገብር፣ ምስ ስርዓት፣ ምስ ኢትዮጵያ ትገብር፣ ምስ ሱዳን ትገብር፣ ምስ ምብራቕ፣ ምስ ኩሉ ክትገብር ትኽእል ኢኻ። ሕቶ ግን እንታይ እያ? ኣነ እንታይ እየ ዝደሊ? ክንደይ ዋጋ ኢኻ ትኸፍል ዝብል ሕቶ። እዚኤን ምስ መለስካ ምስቶም ጎረባብቲ ሃገራት ስትራቴጂካዊ ዕርክነት እዩ ክህልወኒ ዘለዎ ወላ ታክቲካዊ ዕርክነት? እሲኤን ከኣ ብምንታይ ይምለሳ ተልካኒ፣ ሃገራዊ ረብሓ ናይ ኤርትራ ኣበይ ከመይ ድወሓስ? ኣብ መጨረሽኡ ኣነ እንታይ እየ ዝደሊ? ክንደይ ዋጋ እየ ክኸፍል ተዳልየ ዘለኹ? ኣብዚኤን እየን እሞ ከም መእተዊ በዚኤን ክውድእ ገነት። የቐንየለይ። ያ፣ ብጣዕሚ ደስ ዝብል ትንታነ እዩ ጸኒሑ እያ። ኣብ ረብሓ ሃገርናስ ምስቶም ጎረባብትና ብኸመይ ዓይነት ንገብሮ እቲ ዝምድና እዩ ዝውሰን እያ። ናብ ዝቕጽል ሕቶ እዩ እምበኣር፣ ውልቀ መላኺ ኢሳያስ ኣፈወርቂ ክንብል ከማን ዋላ ክነድምጾ ይከኣልና ኣሎ። ወላ ደሓን ንሱ በልዮ። ከምዚ ኣዴታትና ንሰብኡተን ብሽሞም ከይጽውዐኦም እሶም ዝብሎ ነበራ። ውልቀ መላኺ ኢሳያስ፣ ውልቀ መላኺ ኢሳያስ ደሓን። ኣብዚ ወርሒ 2 ዕለት 17 ዝገበሮ ቃለ መሕትት ምስ ናይ ውሽጢ ጋዜጠኛታት ገይሩ ነይሩ። ንዝበዝሐ ዘረብኡ ብዛዕባ ፖለቲካ ኢትዮጵያ እዩ ነይሩ። ብዛዕባ እሱ ድሓን ጸኒሕና ክንምለሶ ኢና። ኢሳያስ ድሕሪ ሰለስተ ወርሒ ኲናት ሕድሕድ ወይ ከዓ ልዕሊኡ ማለት እዩ ኢትዮጵያ ሕጂ ንመጀመርያ ግዜ እዩ ቃለ መሕትት ዝገብር ዘሎ። ንምንታይ ኣብዚ ሕጂ እዋን ዝብል ሕቶ ብኸመይ ንምልሶ? ኦኬ። ስርዓት ኢሳያስ ንምንታይ ሕጂ ኢንተርቪው ገይሩ እንድያ እታ ሕቶ? ሕጂ እውን ብሃገራዊ ረብሓ ዓይኒ ከመይ ጌርና ነንብቦ እዩ። ኣነ ስርዓት ናይ ኢሳያስ ዝተዛረቦ ንኸንብብ ሓንቲ ደቂቕ ከማን ኣይመጥፋእኩን ግዜ። ምኽንያቱ ኩሉ ሰብ ዝፈልጣ ዕንኪላሎ እያ። ግን ሕጂ ነንብቦ ዘለና ግን ምስቲ ሃገራዊ ረብሓታትና ናትና ከመይ ጌርና ንሪኦ። ስለዚ ኢሳያስ እንታይ ኢሉ ዘይኮነስ ከመይ ጌርና ኢና ነንብቦ ነቲ ናይ ኢሳያስ። ሳዕ ሕጂ ንዓይ ትገድሰኒ ዝበሎ ኣይኮነን። ደይበሎ እውን ክኸውን ይኽእል እዩ ንዓይ ደገድሰኒ። ስለዚ ከመይ ጌርና ነንብቦ እንድዩ። ብዙሓት ሰባት ሰሚዐ ክትንትኑ እንከለዉ፣ ማለት ስርዓት ኢሳያስ ሰዓራይ ኮይኑ እዩ ቀሪቡ፣ ኮንፊደንት ኮይኑ ብርእሰ ተኣማንነት ኢንተርቪው ይገብር ነይሩ ዝብል ናይ ብዙሓት ሰባት ሰሚዐ። ኣነ ምስ ኩሎም ክፍለ እየ ሎማዓንቲ። ኣነ ስርዓት ኢሳያስ ዝረኣኽዎ ሓያል ሻቕሎት እየ ኣብ ገፁ፣ ኣብ ኮፍ ኣባህልኡ፣ ኣብ ኣዛርብኡ፣ ኣብቲ ዝተዛረቦ ዘረባን ዝረኣኹ ሓያል ሻቕሎት፣ ሻቕሎት ከም ዝነበሮ እዩ። ሻቕሎት ከም ዝነበሮ ፀኒሐ ክገልፅ እየ። ስለዚ ቀዳመይቲ መግለፂት ስርዓት ኢሳያስ ንምንታይ ኢንተርቪው ወፂኡ እንተ ኢልክኒ ተሻቒሉ፣ ሻቕላ ነይርዎ። ስለዚ እታ ሻቕሎት እንታይ ምዃና ቅድሚ ምግላፅና ግን ከይንርስዖ ከምታ ኩሉ ሻብ ንዛረበላ ግሎባል ሴኪሪቲ ዝበሃል ኣሎ። እቶም ሓያላት ናይ ዓለም ከመይ ገይሮም ዝሰርዕዎ ንዞባናን ነቲ ዓለምን ኣብኡ ከዓ ንሕና ከመይ ኢና ንስኳዕ ዝብል ከመይ ኢና ነንብቦ እሳ ስለተዛረብክዋ ክደግሞ ኣይደልን እየ። እንታይ ማለት እየ? ሃንደስትን ኣለይትን ናይዚ ዞባና እቶም ዓለማውያን ሓይልታት ምዃኖም ኣብ ግምት ከነእትዎ ኣለና። ስርዓት ኢሳያስ እውን 20 ሰዓት፣ 24 ሰዓት ንዓ እዩ ዝደግማ። ረብሓታት ዘለዎም ከምዚ ዝገብሮም ንሕና ኣበይ ንስራሕ ኣበይ ንስኳዕ ትብል ኣዘራርባ እያ። ስለዚ ኣብኣ ዳርጋ ኩላትና ተሰማሚዕና ኣለና፣ ወላ ምስ ስርዓት ኢሳያስ እውን ተሰማሚዕና ኣለና። እታ ምስኳዕ ትብል መን ተሰኺዑ ናትና መግለፂ ኣለና። ከምቲ እሱ ዝብሎ ዘሎ ንእከለ ዝንሰኽዖ ንእከለ ዝንሰኽዖ ኣይኮነን። ንሕና በቲ ሃገራዊ ረብሓና ኢና ኣበይ ክስኳዕ ኣለዎ ኣበይ ክስኳዕ የብሉን ክንብል። ግን እቶም ሰኻዕቲ ግን ናይዚ ዞባና ሓያላት ምዃኖም ግን ይርዳእካ እዩ። ስርዓት ኢሳያስ ንምንታይ ፈሪሑ እንተ ደኣ ኢልኩም ኩናት ናይ ሕድሕድ ኣብ መንጎ ስርዓት ኢትዮጵያን ክልላዊ መንግስቲ ትግራይን ዝነበረ ከምቲ ዝሓሰብዎ ኣይተወደአን፣ ከምቲ ክውዳእ ዝደለይዎ እውን ኣይተወደአን። ሕጂ ምስ ግዜ ክስከፍ ጀሚሩ። ሎማዓንቲ ዝመፀ እንኳ ሓጎሰና ክብል ኣይኮነን መፂኡ፣ ሻቕሎት ይምፅዎ። ስለዚ ንምንታይ ተሻቒሉ እንተ ኢልክኒ ናይ ብሓቂ ከም ዘይተወደአ ክበርሃሉ ጀሚሩ። ንዕኡ ደይኮነ ንኩሉ ሰብ። ካልኣይ እዚ ናይ ኢትዮጵያ ናብ ውሽጣዊ ቅልውላው ገፁ እውን ናይ ምኻድ ዕድል ከም ዘለዎ ርእይዎ ማለት እዩ፣ ጨንይዎ። እዚ ክንብል ከለና ማለት ስርዓት ናይ ህዝባዊ ግንባር ናይ ተጋድሎ ሓርነት ትግራይ ክመፁ እዮም ኣብ ስልጣን ኣይመፁን እዮም እሱ ይኮነን። እሱ ብዙሕ ኣገዳሲ ይኮነን ንዓና። እሱ ንዓኣቶም ነቶም ኢትዮጵያውያን እዩ ዘገድሶም፣ ነቶም ናይ ወያኔ ንዕኦም እዩ ዘገድሶም። ኣብ ስልጣን ክመፁ ድዮም ኣይመፁን ድዮም ከመይ ገይሮም ትብል። ንዓና ዘገድሰና ግን እንታይ እዩ? ብዘየገድስ ስርዓት ወያነ ድዩ መፅዩ ወላ ካብ ኣብራኽ ናይ ወያነ ዝወፁ ድዮም ክመፁ፣ ካልኦት ትግራዎት ድዮም ክመፁ፣ ካልኦት ኢትዮጵያውያን ድዮም ክመፁ፣ ከምቲ ዝተሓሰበ ግን ዛዚምናዮ ኢና ወዲእናዮ ኢና ዝብል ከምዘይተወደአ ክሪኦ ስለ ዝጀመረ ክፈርሕ ጀሚሩ፣ ክስከፍ ጀሚሩ። ካልእ ናብ ውሽጣዊ ቅልውላው ናይ ኢትዮጵያ እውን ክኸይድ ከም ዝኽእል ተራእዩ። እዚ ክትርእይዎ ዝቐነኹም ሓያል ፀቕጥታት ከዓ ሓደ ፓርት ናቱ ፀኒሐ ክመፅእ። ካልእ ብርግፅ ዞባዊ መልክዕ ሒዙ፣ ዞባዊ መልክዕ ምሓዙ ከዓ ሱዳን ኣትዮሞ፣ ምስሪ ኣትዮሞ፣ እዘን ናይ ከባቢና ሓያላት ዝበሃላ ኣቴንኦ ጥራይ ዘይኮነ እንታይ ክበሃል ተጀሚሩ? ካብ ደገ ኣፃራይት ኮሚቴ መፅያ ነዚ ጉዳይ እዚ ተፃርዮ ተራኢልካ ኢንተርናሽናል ዕዱማት ትፅዋዕ ኣለኻ ማለት እዩ። ስለዚ ጉዳይ ናይ ኢትዮጵያ ከምዚ ኢሉ እንተ ደኣ ቀፂሉ ኢንተርናሽናላይዝ ክኸውን እዩ። ኢንተርናሽናላይዝ ኮይኑ እንተሎ ናትና ኢንተርናሽናላይዝ ክኸውን እዩ። ምክንያቱ እዚ ስርዓት እዚ ኣብ ዘየድልዮ ቦታ ኣትዩ ስለ ዘሎ። ስለዚ ብኡ መንፅር ብኡ ንባብ ኢና ነንብቦ። ስለዚ እዚ ሻቕሎት ገይሩሉ እዩ። እቲ ዝዓበየ ሻቕሎት ገበረሉ እንታይ እዩ? ሕጂ ዩሮፒያን ዩኒየን ሓያል ፀቕጢ ገይሮም፣ ኣሜሪካ ሓያል ፀቕጢ ገይሮም፣ ቻይና ንመጀመርያ ግዜ ተዛሪባ፣ ቀጠር፣ ቱርኪ፣ ኢራን፣ ሱዳን፣ ምስሪ፣ እዚኣቶም ሓያል ፀቕጢ። እተን ፀቕጢ ከዓ ክልተ እየን። ሓንቲ ስርዓት ኢሳያስ ካብዚ ሕድሕዳዊ ኲናት ናይ ኢትዮጵያ ኢዱ ይስሓብ ትብል እያ፣ ወይ ከዓ ይውፃእ ትብል እያ። እያ ካልኣይቲ ከዓ እቲ ሰላማዊ ሰብ ናይ ትግራይ ይብደል ስለ ዘሎ ሂማኒቴርያን ሓገዝ ወይ ከዓ ሰብኣዊ ሓገዛት ይብፅሓዮ ዝብላ እየን እተን ዓበይቲ ሕቶታት እየን። እዚአን ከምዚ ዝኸውን ኣይመሰሎምን። ዓብ ዕቦ ብዓብ ዕቦ እዩ ክኸይድ ተባሂሉ ነይሩ። ስለዚ እዚ ሓያል ፀቕጢ ተገይሩ ኣሎ። ካልእ ፍልይቲ እንድሕር ደኣ ኣስተባሂልክላ ኣብዚ ግዜ እዚ ሄርመን ኮሆን ዝበሃል፣ ሄርመን ኮሆን ዘይትፈልጥዎ እንተ ደኣ ኮንኩም፣ ስርዓት መንግስቱ ካብ ስልጣን ክእለ እንከሎ እታ ናይ መጨረሻ ኣብ መንጎ ወያነ ስርዓት ኢሳያስ ወያነን ናይ ኦሮሞ ናፅነት ግንባር OLF ዝበሃሉ ኣብ ናይሮቢ ኬንያ ኣኼባ ዝገበሩላ ቁሩብ መዓልታት ወይ ሳምንታት ቅድሚ ስርዓት ናይ መንግስቱ ዝተሳዕረሉ እቲ ኣብ መንጎ ኣወሃሃዲ ኮይኑ ናይ ኣሜሪካ ዲፕሎማት ሄርመን ኮሆን ይበሃል። ሄርመን ኮሆን እንታይ ዝፀቅጥ ኣሎ? መንግስቲ ኢትዮጵያ ምስ ስርዓት ወያነ ድርድር ግበሩ። ብካልእ ኣዘራርባ ከምቲ ዝሓሰብኩሞ ኣይተወድአን፣ ስለዚ ልዝብ ዝርርብ ግበሩ ዝብል ዘረባ መፅያ። ስርዓት ኢትዮጵያ ደምሲስናዮም ወዲእናዮም እናበልካስ ብደገ ንዕኡ ድርድር ግበሩ ዝብል ዘረባ መፅዩ። እቲ ዝገርም ከዓ ጥራሕ ንዕኡ ድርድር ግበሩ ዘይኮነስ እቲ ስርዓት ወያነ ከማን ሕራይ ምስ ኢትዮጵያ ክንደራደር ኢና ግን ሸሞንተ ሕቶ ኣለና ኢሉ። ሓንቲ ካብተን ሕቶታት ስርዓት ኢሳያስ ካብታ ሽሙ ይውፃእ፣ ናይ ደገ ኢንተርናሽናል ኦርጋናይዜሽን ከም ሽማግለ ኮይነን ይምፃኣ፣ ናይ ወያነ ስርዓት ኣብ ስልጣን ይመለስ ዝብላ ሸሞንተ ነጥብታት ኣምፅኡ። ስለዚ እንታይ የረዳእካ ማለት እዩ? እቲ ስርዓት ወያነ እውን ናብ ሽምግልና ክንኣቱ ኢና ኢሉ። ታክቲካል ሕቶ ድዩ ስትራቴጂ ሕቶ ድዩ ብዘየገድስ ንዓና የገድሰናን እዩ። ግን እንተ ደኣ ኣብ ድርድር ኣትዮም ንዓና ብኸመይ ይጎድኣና፣ ኣብ ድርድር እንተዘይኣትዮም ብምንታይ ይጠቕመና ኢና ክንብል። ኣብ መጨረሻ ንኤርትራውያን ሰላም ኣብ ኢትዮጵያ ኣገዳሲ እዩ። ንኹላትና ይጠቕመና እዩ በቲ ኮይኑ በቲ ኮይኑ። ግን እዚኣ ሕጂ ሓዳሽ ታሽሙ እያ ማለት እዩ። ንዑ ልዝብ ንግበር፣ ኔጎሽዬሽን ንግበር። ብኣምሓርኛ ድርድር እያ ትበሃል መስለኒ፣ ከም ልምዲ ወሲድናያ፣ ዋላ ኣብ ትግርኛ ድርድር ኢና ንብላ፣ ግን ልዝብ እያ መስለኒ። ልዝብ ክገብሩ ይፀቕጥዎም ኣለዉ። ናይ ኤሮፓን ናይ ኣሜሪካን ሄርመን ኮሆን ከዓ ብቐረባ ደጋፊ ናይ ክልቲኦም ዝነበረ እዩ። ባዕሉ ስርዓት ወያነ ከዓ ሕራይ ክንደራደር ኢና በስ ሸሞንተ ቅድመ ኩነት ኣለዋና ይብል ኣሎ። እዚኣ ሕጂ ሓዳሽ ዴቨሎፕመንት እያ፣ ሓዳሽ ምዕባለ እያ። እዚ ከዓ ንስርዓት ኢሳያስ እንድሕር ደኣ ንደራደር መፂኡ እንታይ ክኸውን እሞ ስርዓት ኢሳያስ? ስለዚ እሱ ክመርፅ እዩ ማለት እዩ፣ መጨረሻ ከመይ ክኸውን እዩ። ስለዚ እዚአን ኩለን ኣብ ግምት ኣእቲኺ ስርዓት ኢሳያስ እዛ ናይ ትማሊ ኢንተርቪው ንምንታይ ገይርዋ እንተ ደኣ ኢልኪ ክልተ ዓበይቲ ነገራት ነይረንኦ። ሓንቲ ፈሪሑ፣ ስለ ዝፈርሐ ብልምሉም ኣዘራርባ ገይሩ ንናይ ዓለም ሕብረተሰባት ከረጋግኦም ደልዩ። እቶም ከረጋግኦም ዝደለዮም መን እዮም? ንዓና ኣይኮነን ኢንተርቪው ነይሩ። ሓደ ነቶም ምዕራባውያን፣ ነቶም ድርድር ግበሩ፣ ሰራዊት ይውፃእ ናይ ኤርትራ ዶ ገለመለ ዝብሉ ዘለዉ ንዕኦም ንምርግጋእ እዩ። እንታይ ይብሎም ኣሎ? ኣነ ሰላማዊ እየ፣ ኣነ ኩሉ ግዜ ነዚ ዞባ እዚ ከረጋግእ ድሓስብ እየ ኢሉ፣ ከምታ እሱ ኩሉ ሻብ ድብላ፣ ንናይ ደገ ሃልኪ ድዩ ድብላ፣ ንናይ ደገ ሃልኪ ዝተገበረት ድርድር እያ። ስለዚ ካብ ፍርሒ ተበጊሳ ንዌስት ወይ ከዓ ነዞም ምዕራባውያን፣ ንሱዳን፣ ንምስሪ እያ። እታ ቀንዲ ከዓ እንታይ እያ? እታ ኤክስተርናል ፓብሊክ ኮንሳምፕሽን ትበሃል እያ፣ ናይ ህዝባዊ ርክባት እያ እታ ሽሙ ነይራ። ስለዚ እንታይ ድብሎም ዘሎ? ክልተ ነገር ኢልዎም። ኣነ ካብ ቀደም ናትኩም ኣገልጋሊ እየ ነይረ እዩ፣ ብናትና ክንገልፆ ኢለ እየ። ናትና ኣዘራርባ ኣገልጋሊ ናትኩም ነይረ እዩ ድብል ዘሎ። እሱ ግን ነዚ ዞባ እዚ ኣብ ምርግጋእ ተራ ተፃዊተ እየ። ስለዚ ሕጂ እውን ኣባይ ኣይተቋምቱ፣ ምሳይ እንድሕር ደኣ ቀፂልኩም ሕጂ እውን ነዚ ዞባ ፀጥታ ከርእየሉ እየ እዩ ድብል ዘሎ። ብከምኡ ገይሩ እዩ ክቐርብ ደልዩ። እቲ ኩሉ ሓጢኣት ዝተገበረ ከምዚኣ ገይሩ፣ ክርስትያን እንታይ ኢኹም ትብሉ? ከም ጲላጦስ ንፁህ ዲኹም ትብልዋ? ከምዛ ናይ ጲላጦስ ንፁህ ኢዱ ሓፂቡ ኣነ ብፁዕ ወቅዱስ እየ፣ ሓንቲ ገበን የብለይን፣ እዛ ገበን ከድኩም ኣብቲ ኢትዮጵያ ድለይዋ ናይ ወያነ ኢሉ ንወያነ ከላግበሎም ሓሲቡ ንዓና ብዙሕ በዚ ኣይ ማለት በዚ ንደናገር ሰባት ኣይኮናን። ኣብ ወያነ ዘለና ገምጋም ናትና ሃገራዊ ገምጋም እዩ ዘለና። ኢሳያስ ስለ ዝፈተዎም ንፈትዎም፣ ኢሳያስ ስለ ዝፀልኦም ንፀልኦም ኣይኮነን። ናትና መምዘኒ መገምገሚ፣ ረብሓ ንኤርትራ ንብሎ መገምገሚ ኣለና። ስለዚ እሱ ጲላጦስ ኮይኑ ንዕኦም እዩ ከረክቦም ሓሲቡ። ካልእ እንተ ደኣ ተዓዚብኩማ፣ ስርዓት ኢሳያስ ዘይገበራ ክልተ ነገራት ተራእዩ ኣብዛ ኢንተርቪው ናቱ። ሓደ ውዱብ ቆልዓ መሲሉ ክራባታ ገይሩ፣ ከምቲ ናይ ቀደም ሸንዳሕዳሕ የለ ገለ የለ፣ እዞም ዕሱባት ዶ እዞም ገለ ፀርፊ ደይብላ። ምናልባት ዓዲ እንግሊዝ እንድሕር ደኣ ኣለኹም ኮንኩም ኣብ ካልእ ክኸውን ይኽእል እዩ። ናይ ኤሌመንተሪ ስኩል ኣብ ዓዲ እንግሊዝ ናይ መባእታ ተምሃሮ ፃዓዱ ዋላ ፀለምቲ ክራባታ እዮም ዝገብሩ፣ ጁባን ስረን ኣላቶም። ክራባታ ገይሮም ኣብታ ክላሶም ኮፍ ኢሎም ክዛረቡ ከለዉ ንዕኦም ይዘኪሩኒ። ክራባታ ገይሩ መፂኡ ከምቲ ናይ ቀደም ሳንደል ጌርካ፣ ካሚቻ ሓፂር ጌርካ ሸንዳሕዳሕ ንሕና ዶ ገለ መለ ኣይነበረን። ከምዚኣ ቁሩም ናይ መባእታ ቤት ትምህርቲ ናይ እንግሊዝ ተምሃራይ ይመስል። እሱን ክራባትኡን ከምዚኣ ገይሩ ኮፍ ኢሉ ብኣደብ ዝተዛረበላ ኢንተርቪው ናይ መጀመርያ። እዚኣ ከዓ ናይ ብሓቂ ናይ ሻቕሎት ምልክት እያ። እንታይ ኢሉ መሲልኩም? ካብ ኣዘራርብኡ ሰሚዕናያ ዘይንፈልጥ። ኣነ እዚ ኣብ መንጎ ኢትዮጵያን ሱዳንን ዝግበር ዘሎ ጉዳይ ኢድ የብለይን ኢሉ። ግን ብጣዕሚ እያ ትስሕቐካ። ኣብ ኢትዮጵያ ናይ ኢትዮጵያ ጉዳይ ስቕ ኢልና ኣይንሪኦን ኢና፣ ኣብኡ ከድና ኢድና ከነእቱ ኢና እንተ ደኣ ኢሉ ሲ እታ ሱዳን ስደይ እታ ሱዳን ትመፅእ ዘላ ስደይ ኣብዛ ኢትዮጵያ ኢዱ ዶ ተወላሳ እያ። እታ ኮይኑ ደይ እቲ ከእቱ እዩ እምበር እንድሕር ደኣ ብኣት እዩ። ኤኒወይ ከምዛ ዝበልኩኹም ናይ ኤሌመንታሪ ስኩል ተምሃራይ ናይ ዓዲ እንግሊዝ እዩ ዝመስል። ክራባታ ገይሩ ጫውጫው የብላ ሸንዳሕዳሕ የብላ ብስነ ስርዓት ገይሩ ተዛሪቡ። እዚኣ ከዓ ናይ ናይ ብሓቂ ናይ ፍርሒ ወይ ናይ ሻቕሎት ምልክት እያ። ንሕና ከም ኤርትራውያን ከመይ ጌርና ነንብቦ? ነዚ ጉዳይ እዚ ኣንቢብናኸ ነዚ ድሕሪ ሕጂ ዝመፅእ ምዕባሌታት ከመይ ጌርና ክንሪኦ ኣለና? በዚኣ እየ ዝብላ። ስለዚ ካብ ሻቕሎት ዝተላዕለ እዩ፣ ካብ ኮንፊደንስ ዝተላዕለ ኣይኮነን። እቲ ኢንተርቪው ከዓ ንዓና ዘይኮነ ነቶም ናይ ደገ እዩ ነይሩ። ብከምዚ ገይረ ክገልፃ ክእል። ንሳየወ በቲ ዶክተር ኣብይ ወይ ከዓ ስርዓት ፌደራል ኢትዮጵያ እቲ ውግእ ተወዲኡ እዩ ይብሉ። ንሱ ከዓኒ ዝሰማዕናዮ ከዓ ኣይተወድአን ውግእ እዩ ኢሉና ኢሳያስ ከዓ ዘሎ ማለት እዩ። ዝያዳ ሂወት ከጥፍእ ዝደለየ እዩ ዝመስል ማለት እዩ። ትቕፅል ሕቶና እምበር፣ ኢሳያስ ኣብዛ ናይ ሕጂ ቃለ መሕተቱ ብሓፈሻ እንታይ መልእኽቲ እዩ ከመሓላልፍ ደልዩ ትብል እያ። ነዚ ቃለ መሕተት እዚ ብመንፅር ሃገራዊ ስትራቴጂካዊ ረብሓታት ሃገርና ከመይ ትግምግሙ? ኦኬ፣ ኣብ ዝርዝር ከይኣተኹ ኣብ ሰለስተ ቦታ እየ ከቐምጠን ዝኽእል፣ በብሓንቲ ክዝርዝረን እየ። ሓንቲ ኢለ እየ ሻቕሎት እዩ። ተሻቕሎ ዘላ ከዓ እዛ ኩናት ኤርትራን ኢትዮጵያን ሱዳንን ናይ ብሓቂ ናብ ኩናት ገፁ እንተ ደኣ ከይዱ እሞ ሱዳን ከምዚ ደኽርርዎ ዘለዉ ናይ ብሓቂ ኣኽሪሮም እንተ ደኣ ቀፂሎማ ንዑ ረብሑ ኣይኮነትን። ምክንያቱ ኣብዛ ሰዓት እዚኣ ምስ መጠጠው ክብል ኣለዎ፣ ክውስን ኣለዎ። እሱ ዝወሰነ ኮይኑ ይስምዓኒ ብውሽጡ። ፀኒሐ ክገልፃ እየ። ወሲኑ ኣሎ ምስ ኢትዮጵያ ድዩ ክኸውን ወላ ምስ ሱዳን፣ ምስ መን ክኸውን ከም ዝኽእል እውን ንሕና ንምግምጋሙ ኣይፅግመናን። ኤኒወይ፣ ካብ ሻቕሎት ዝተላዕለ ነዞም ናይ ደገ ሓይልታት እንተሎ ንሱዳን ንኸረጋግእ እዩ ፈቲኑ። ከረጋግእ ዝፈተነሉ ምክንያት ከዓ ናይ ብሓቂ እታ ሓንቲ ናይ ሻቕሎት ኢለ እንደ ካልኣይቲ ኩናት ተወዲኡ እናበሉ ኢትዮጵያውያን ኩናት ናይ ብሓቂ ከምተይተወደአ ግን ይረኣዮ ስለ ዘሎ ካልኣ ሻብ ክትልብልቦ ከይትልብልቦ ሻቕሎት ስለ ዝገበረ ኮይኑ ይስምዓኒ። ሳልሰይቲ ድማ ሕጂ እውን ኣቱም መናእሰያት ናብቲ ክጠብሰኩም ሓሲበ ዘለኹ፣ ክጠብሰኩም ስለ ዝኾንኩ ናይ ስነ ኣእምራዊ ምዝግጃዋት ጌርኩም ፅንሑ እየን ብሓፈሻ እተን ዘረባ። እምበኣር እቲ ሻቕሎት ንምንታይ እንተ ደኣ ኢልካ፣ ብፍላይ ኣብዛ ናይ ሱዳን ተሪር እዩ ተዛሪቡ። ንሕና ባእሲ ንደሊን ኢና፣ ንሕና ከምዚ፣ ንሕና ሽምግልና፣ ንሕና ገለመለ ዝብል። ንምሳሌ እዛ ሱዳንን ኢትዮጵያን ናይ ብሓቂ ዘፍርሓቶ ምክንያት እንታይ እያ? ናይ ሌተናል ጀነራል ናይ ሱዳን ኢብራሂም ኣልዓጣ እዩ ሽሙ መስለኒ። እንታይ ኢሉ? ስርዓት ኢሳያስ ሰራዊቱ ዩኒፎርም ናይ ኢትዮጵያ ሰራዊት ኣኽዲኑ ኣብ ከባቢ መተማ ወላ ኣይፈልጥን እቲ ደዳብዎም ቦታ፣ ኣብቲ ቦታ እቲ ኮይኑ ምስ ኢትዮጵያ ሰራዊት ከም ዘሎ ኣለና ሓበሬታ ኢሎም እዮም ከሲሶሞ። ስርዓት ኢሳያስ ናይ ብሓቂ ወላ ቅድሚ ቀዳማይ እውን ምስ ኣቡ ሃሽም፣ ምስ ዓብድራሕማን ኣብዚ ኢንተርቪው ቀሪብና እንከለና እንታይ ኢና ኢልና፣ ስርዓት ኢሳያስ ናይ ብሓቂ ኣብ መንጎ ኢትዮጵያን ሱዳንን ውግእ እንተ ደኣ ተወሊዑስ ምስ መን እዩ ክዛዙ እንተ ደኣ ኢልካ፣ ክሳብ ሕጂ ብዝረኣየና ምስ ኢትዮጵያ እዩ ክዛዙ። ምክንያቱ ኣብኣ እያ ዘላ እታ ህይወቱ። ግን እታ ጉዳይ እንድሕር ደኣ ሓይላ ግን ካልእ ምርጫታት ክገብር እዩ። ክስሕብ ድዩ ከብል ድዩ ምስ ግዜ ክሪኦ ኢና። ናትና ገምጋማት ኣለና እንታይ ክገብር ይኽእል። ስለዚ ሱዳናውያን ብግልፂ እዮም ከሲሶሞ። ሱዳን ዝኸስዎ ዘለዉ ድማ ንኤርትራውያን ፈትዮም ወይ ንኢትዮጵያ ኣፍቂሮም ስለ ዘይኮኑ፣ ንሳቶም ከዓ ምስዚ ናይ ጉዳይ ናይ ኣባይ ግድብ ምስኡ ተተሓሓዘ ምስቲ ናይ ዶብ ጉዳዮም ከዓ ሓያል ምፍሕፋሕ ስለ ዘለዎም ነቲ ጉዳይ እዚ ሕጂ ኣትር ኣቢሎም ክሕዝዎ ስለ ዝወሰኑ እዩ። ስለዚ ክሲ ናይ ሱዳን ስርዓት ኢሳያስ ናይ ብሓቂ ከምዚ ሲሪየስሊ ወሲድዋ ዝበሃል፣ ናይ ብሓቂ ሲሪየስሊ ወሲድዋ፣ ከም ቀልዲ ገይሩ ኣይወሰዳን። ሰራዊቱ ግን ኦልሬዲ ኣብኡ ኣእትዩ ከም ዘሎ ንሕና እውን ንሰምዕ ነርና ኢና። ሱዳን ከዓ መርትዖ ኣለና ኢሉ። እንታይ ይብል ዘሎ እሱ ሕጂ እዛ ዝበልኩኺ፣ ኣደብ ኣደብ ዘለዎ ቆልዓ ኮይኑ፣ ናይ ኤሌመንተሪ ስኩል ተማሃራይ ዝመስል ኣዘራርባ ዝበልኩ እንታይ፣ ንሕና ሰላማውያን ኢና፣ ኣብ መንጎ ኢትዮጵያን ኣብ መንጎ ሱዳንን ዝግበር ኢድና የብሉን ዝዓይነቱ ልምሉም ዘረባ ዝተዛረበሉ ምክንያት ከዓ እሳ እያ። መልእኽተኛ ሕጂ ቅድሚ ኣርባዕተ መዓልቲ ድዩ ወላ ቅድሚ ሓሙሽተ መዓልቲ ሰዲዱ ነይሩ ንሱዳን። እንታይ ዝብሎም ዘሎ? ንሕና ኣብዚ ናይ ምስ ኢትዮጵያ ዘለኩም ጉዳይ ኢድና የእተናን እዩ ዘሎ። ግን ቀላል ቀላል ሕቶ እያ ዘላ ኢሉና ባዕሉ ሲ፣ ንሕና ወይ ኣነ ኣብዚ ጉዳይ ናይ ኢትዮጵያ ኢደይን እግረይን ሒዘ እወ ጠጠው ኣይብልን እየ፣ ናይ ግድን ኢና ክንኣቱ ዘለና ኢሉ ኦፊሻሊ ተዛሪቡ። ናይ ብሓቂ ከዓ ኣትዩ። ኣብታ ኢትዮጵያ እንድሕር ደኣ ኣቲኻ ድሕሪኡ እታ ውግእ ብሱዳን ትምፃእ ብትግራይ ትምፃእ ለውጢ ይብላን። ሓንቲ ዓይነት እያ። ብክልቲኤን ተመፅያ ክትልብልበካ እያ፣ ምክንያቱ ክትውስን ኣለካ። ስለዚ ኣብ ናይ ጉዳይ ኢትዮጵያ ከድና ክንኣቱ ኢና ኢሉ ኣብቲ ውግእ ኣትዩ እንከሎ ላላ ሕጂ ግን ኣብ ምስ ሱዳን እንተ ደኣ ኮይኑስ ምስኦም የለናን ክብል ተጋራጫዊ ግን ሻቕሎት ስለ ዘለዎ እዩ። ኦልሬዲ ግን ምስ ስርዓት ናይ ኢትዮጵያ ምስኡ ክኸውን እዩ። ሱዳን እንተ ደኣ ሓይላ ግን ለውጢ ክመፅእ እዩ። ናይ ኣተሓሳስባ ለውጢ ክመፅእ እዩ። ድሕሪኡ እንታይ እዩ ክገብር ክንሪኦ ኢና። ስለዚ ካብዚ ሻቕሎት እዚ ብጣዕሚ ሓያል ፍርሒ ስለ ዝገበረሉ ሓደ ብኸምኡ ኢና ከነንብቦ ዘለና። ስለዚ እታ ኣናብባና ብሃገራዊ ረብሓ እንታይ ማለት እዩ? ስርዓት ኢሳያስ ምስ መን ጠጠው ይብል ይኸውን? ክሳብ ሕጂ ንሪኦ ዘለና ምስ ስርዓት ኣብይ ጠጠው ክብል። እታ ጉዳይ ተተሪራ ኸ ካብ ኣብይ ክስሕብ ይኽእል ዶ? ካብ ኣብይ እንድሕር ደኣ ስሒቡ ኩነታት ናይ ኤርትራ ናበይ ገፁ ይኸይድ? ናይ ጉዳይ ሱዳን እንተ ደኣ ሓይሉ ናበይ ይኸይድ ትብል እቶም ደለይቲ ፍትሒ ሕጂ ምግምጋም ከተድልየና እያ። እንድሕር ደኣ ስርዓት ኢሳያስ ክስሕብ ኮይኑ ካብ ኣብይ ምናልባት ማለት እየ እዞም ደለይቲ ፍትሒ ናይ ትግራይ ክንብሎም፣ ደለይቲ ፍትሒ ናይ ትግራይ ከ እንታይ እዮም ክገብሩ? ከመይ እዮም ክሕይሉ ድዮም? ምስ ሓየሉ ከመይ እዮም ክርእይዎ? ንዓና ከም ከመይ ይጸልወና ዝብል እዚኣ ሕጂ ሓዳሽ መድረኽ እያ። እቲ ሰብ ክሪኣ ዘለዎ ኩነታት ተተቐይሩ ከመይ ይቕየር ትብል እያ። ምኽንያቱ ንዓና ትኽእል እዩ ይጸልወና። ምስ ትግራይ ተተዋጊኡ ይጸልወና፣ ምስ ሱዳን ተተዋጊኡ ይጸልወና። ምኽንያቱ ምስ ትግራይ ተተዋጊኡ ጎረቤትና እዮም፣ ምስ ሱዳን ተተዋጊኡ ድማ ኣብታ ምብራቕ ሱዳን እያ፣ ጎረቤት ናትና እያ። ስለዚ ኣናብባና ናብ ምብራቕ ሱዳን እንተ ደኣ ከይዳ ከምዛ ናይ ትግራይ ክትከውን ትኽእል ዶ ኣይትኽእልን ዝብል ክታሽም ክንገብሮ ዘለና እዩ። ካልእ ናይ ብሓቂ ጸቕጢ መጺኡ ዘሎ ወላ ንስርዓት ኢትዮጵያ ወላ ንስርዓት ኢሳያስ ከቢድ እዩ። እዚ ጸቕጢ መጺእዎ ዘሎ ቀሊል ኣይኮነን። ገበን ፈጺምኩም ኢኹም። እዚ ገበን ዝፈጸምኩምሉ ብደይሻራውያን መጽናዕቲ ይገበረሉ። ክትወፅእ ኣለካ ካብዚ ተኣሽሙ እዚ። እዚ ዶ፣ እዚ ዶ፣ ኔጎሽዬሽን ግበሩ፣ ተዘራረቡ ምስ ወያነ። እዚ ዛት ቀሊል ነገር ኣይኮነን። ስለዚ እዚ ናይ ብሓቂ ኣሰኪፍዎ እዩ። እዚ ጸቕጢ እዚ ኸዓ ካብ ኣሜሪካ መጽእ፣ ካብ ኢዩ መጽእ፣ ካብዞም ሰብኣዊ መሰላት ይመጽእ ኣሎ፣ ካብ UNHCR እውን ይመጽእ ኣሎ። ስለዚ እዚኣ እውን ሓንቲ ኣናብባና ከነንብባ ዘለና። ካልኣይቲ ከነንብባ ዘለና፣ ቅድሚ ሕጂ እታ ዝዓበየት ተዋሳኢት ኢማራት እያ ነይራ። ሕጂ ኢማራት ተሪፋ ስዑድያ ከም ዝኾነት ነጊሩና ማለት እዩ። ንዓና ለውጢ ይብሉን። ኢማራት ትኹን ስዑድያ ኹን እታ መምዘኒት ናትና ምስዞም ክልተ እዚኦም ክስራሕ እንተ ደኣ ኮይኑስ ሃገርና እንታይ ትረብሕ እያ? እታ መምዘኒት ናትና ናይ ደለይቲ ፍትሒ ካልእ የብልናን መምዘኒ። መፂኦም ተቀያይሮም ንዓና ዘገድስ የብልናን። ግን ይብሉኻ ኢማራት እቲ ኣብ ዓሰብ ዝነበሮም ወታደራዊ መዓስከር ንዕኡ በቲኖሞ ወፂኦም ኣይወፂኦም ዝብል ዘረባታት ኣሎ። ሓቂ ክኸውን ይኽእል፣ ደይ ሓቂ ክኸውን ይኽእል። ግን ኢማራት ግን ብሓፈሻ ምስቶም ሑቲይን ዝነበራ ናይ ፖለቲካ ፀገም ናይ የመን ንዕኦም ተባሂሉ እንድዩ እዚ ባሕሪ እዚ ተኸፊቱ ነይሩ። እዚ ናይ ዓሰብ መንግስቲ ኣሜሪካ ድማ ምስቶም ሑቲይን ሲ ሰላም ኢና ክንገብር ውግእ ኣይንደሊን ኢና ዝብል ናብኡ ገፁ ይኸይድ ስለ ዘሎ ምናልባት ኢማራት ኣንቢቦሞ ኸውን ብምንባብ ናቶም ካልኦት መዓልቲ ናትና ኣድላይነት የብሉን ይኾኑ ኢሎም ክኾኑ። በቲ ሓደ ወገን ከዓ ኩሉ ሻብ ኣብ ፖለቲካ ተጠራጣሪ ኢኻ ክትከውን ዘለካ። ወፂና ዝብሉና ዘለዉ ንዓና መረጋግኡ ክኸውን ይኽእል እዩ። ወፂኦም ኢልና ክንቀስን፣ ምኽንያቱ ካብኡ ድሮን ተላዒለን ዶ ከምዚ ዝበሃል ዘረባ ስለ ዝነበረ ንዓና እውን ፓናዶል ክኸውን ይኽእል። ፈውሲ ቃንዛ መዘናግዒ ኢሎም ክድበሉና ክኽእሉ። እዚ እውን ኣብ ግምት ኣእቲና ብዘየገድስ ግን ኢማራት ድዮም ዘለዎ፣ ስዑድያ ድዮም ዘለዎ፣ ቀጠር ድዮም ዘለዎ ንዓና እዚ ህዝቢ ኤርትራ እንታይ ጉዳእ እንታይ ይረብሕ ኣብ ዝብል መደምደምያ ኢና ክንበፅሕ ዘለና። ምኽንያቱ ኣነ ኣብዚኣ ክገልፃ ቁሩብ ዕድል እንተ ደኣ ሂብክኒ፣ ስዑድያ ድያ ኢማራት ድያ ቀጠር ድያ ንኤርትራ ምሳና ክሰርሑ እንተ ደኣ ደልዮም ሲ ከመይ ጌርና ኢና ምስኦም ንሰርሕ ትብል እያ። ቅድም ክልተ ነገር ክነግረኪ ንኩሉ ክትበርሃሉ ምእንቲ። ምስ ጎረባብቲ ሃገራት ኮሊሽን ኮንካ ስራሕ እዩ። ኮሊሽን ኮንካ ምስራሕ ሓንቲ ፀገም የብሉን። ምስ ኢማራት ክትሰርሕ ትኽእል፣ ምስ ስዑድያ ክትሰርሕ ትኽእል፣ ምስ ቀጠር ክትሰርሕ ትኽእል፣ ምስ ኢትዮጵያ ክትሰርሕ ትኽእል፣ ምስ ትግራይ ክትሰርሕ ትኽእል፣ ምስ ወያነ ክትሰርሕ ትኽእል፣ ምስ ኦሮሞ ክትሰርሕ ትኽእል፣ ምስ ኣምሓራ ክትሰርሕ ትኽእል፣ ምስ ኣምሓራ ክትሰርሕ ትኽእል፣ ምስ ኢስት ሱዳን፣ ምስ ምብራቕ ሱዳን ክትሰርሕ ትኽእል፣ ምስ መንግስቲ ሱዳን ኩሉ ክትሰርሕ ትኽእል። ኣብኡ ፀገም የለን። እዚ ምሕዝነት እዩ ዝበሃል። ምሕዝነት ፀገም የብሉን። እታ ምሕዝነት ግን እንታይ እያ? ኣነ ካብዚ ምሕዝነት እዚ ኤርትራን ህዝቢ ኤርትራን እንታይ ይረብሑ? ንኢሳያስ ንኸሶ ዘለና እኮ 30 ዓመት ሓንሳብ ምስ ኣሜሪካ፣ ሓንሳብ ምስ ኢራን፣ ሓንሳብ ምስ ቀጠር፣ ሓንሳብ ምስ ስዑድያ ሲ እንታይ ኣርባሕካዮ ንኤርትራ እያ? ናይ ከበሳ ምሳሌ የላ፣ ጎንደር ከይድካስ እንታይ ኣምጻኻ እንድያ? ስለዚ ሲ ጎንደር ከይዱስ እንታይ ኣምጺኡ? ንኤርትራ ኣይተጠቕመን። ስለዚ እቲ እሱ ዝገብሮ ዘሎ ምሕዝነት ኤርትራውን ኤርትራን ስለ ዘይተጠቕሙሉ ዝረብሕ ምሕዝነት ኣይኮነን ኢና ንብል ዘለና ንሕና። እምበር ምሕዝነት ምግባር ጌጋ እዩ ማለትና ኣይኮነን። ካብቲ ዞባውን ዓለም ለኻውን ዞና ካብኡ ወፂኻ ክትነብር ኣይትኽእልን ኢኻ። ብፍላይ 1000 ኪሎ ሜትር ናይ ገምገም ባሕሪ ሒዝካ ኣነ ምስ ዓለም ኣይዋሳእን እየ ተዓፅየ ክነብር እየ ክትብል ኣይትኽእልን ኢኻ። ስለዚ እቲኣ ቀዳመይቲ እንታይ እያ? ረብሓ እንተ ደኣ ኮይኑ ምስዞም ኩሎም ረብሓ ይግበር እዩ፣ ፀገም የለን። እታ መምዘኒት እንታይ ኢለ? ሃገርና እንታይ እያ ትደሊ? እንታይ ትረብሕ? ኣነ ኸ ዝኸፍሎ ዋጋ እንታይ እያ? ክንዲ ምንታይ ኢኻ ክትከፍል? በገስ ኢልካ ኣይኮነን። ስለዚ እቲ ትኸፍሎ ዋጋ ፈሊጥካ ምስቲ ትረኽቦ ረብሓ ፈሊጥካ ምስ ጎረባብቲ ሃገራት ክትዋሳእ ትኽእል ኢኻ። ስለዚ ስርዓት ኢሳያስ ንቃወሞ ዘለና ንህዝቢ ኤርትራን ንኤርትራን ሲ ኣይጠቐማን። እዚ ኮሊሽን ናቱ እዚ ዕርክነት ገይርዎ ዘሎ ወላ ሓንቲ ኣይረብሓናን። ስለዚ ስዑድያ ትምፃእ፣ ኢማራት ትምፃእ፣ ቀጠር ይምፃእ፣ ንሕና ፀገም የብልና። ስለዚ ምስ ስዑድያ እውን ሕጂ እንድሕር ደኣ ህዝቢ ኤርትራ ዝጥቀም ኮይኑ ሃገር ኤርትራ ትጠቅም እንተ ደኣ ኮይና ንሕና ደለይቲ ፍትሒ ምስ መንግስቲ ስዑድያ ክንዘራረብ ኣነ ከም እብራሂም ስክፍታ የብለይን። ካልኦት ሰባት ናቶም ክብሉ ክብሉ ግን ኣነ ከም እብራሂም ወላ ሓንቲ ስክፍታ የብልን ክዘራረብ ምስ ጎረቤትና ሱዳን፣ ትግራይ፣ ኢትዮጵያ፣ ኦሮሞ፣ ኣምሓራ፣ I don't have any problem፣ ክዛረብ ክእል እየ፣ ረብሓ ናተይ። ግን ኤርትራ እንታይ ትረብሕ? ኣነ ዝኸፍሎ ዋጋ ከዓ ክንዲ ምንታይ እያ? እዚአን እየን ትንታይ። ካልኣይቲ እንተ ደኣ ምስ ጎረባብቲ ሃገራት ትገብሮ ሓደ ካብ ትረኽቦ ረብሓ ክሳራ ዝበዝሕ እንተ ደኣ ኮይኑ ሓደ። ካልኣይ ልኡላውነትካ እንተ ደኣ ኮንካ ትህቦም ዘለኻ፣ which means እቲ ትኸፍሎ ዋጋ ሲ ካብቲ ትረኽቦ ዝያዳ ዝበዝሕ እንተ ደኣ ኮይኑ፣ ህዝብኻ ፈጺሙ ዘይጥቀም እንተ ደኣ ኮይኑ፣ ሃገርካ ዘይጥቀም እንተ ደኣ ኮይኑ፣ እታ ትገብራ ምሕዝነት እንታይ ትበሃል ገነት ሓፍተይ? ወኪል፣ ዓሚል፣ ኸዳሚ፣ ካልእ ሽም የብላን። እዛ ሽም እዚኣ ከዓ ንስርዓት ኢሳያስ እንታይ እዮም ዝብሎ? ኣይትገፍሖ ይፀቦ ድዩ ዝበሃል? ኣይትገፍሖ ይፀቦ ናቱ እያ። እዋ፣ ማዕሩ እያ። ስለዚ እንተ ደኣ ህዝቢ ኤርትራን ሃገር ኤርትራን ዝረብሓሉ ዕርክነት ኮይኑ ምስ ወያነ ይኹን ምስ ጀኑብ ሱዳን ይኹን ምስ ኢስት ሱዳን ይኹን ምስ ኢማራት ይኹን ፀገም የለን። ህዝብኻ ዘይረብሕ እንተ ደኣ ኮይኑ፣ ሃገርካ ዘይትረብሕ እንድሕር ደኣ ኮይና፣ እቲ ትኸፍሎ ዋጋ ድማ ብፍላይ ልኡላውነት እንተ ደኣ ኮይኑ፣ ኣብ ልዕሊ ልኡላውነትካ እቲ ትኸፍሎ ዋጋ ካብቲ ትረኽቦ መኽሰብ ዝበዝሕ እንተ ደኣ ኮይኑ፣ ምስዚኦም ይሰርሕ ኣለኹ እንተኢልካኒ፣ ሽማ ኸዳሚ፣ ወኪል፣ ዓሚል፣ ዓሚል ብዓረብያ ወኪልን ኸዳምን እያ ትበሃል፣ ወይ ኣሳሳይ፣ ካልእ ሽም የብላን። That's why ኣብዛ ስራሕ እዚኣ ስርዓት ኢሳያስ ኣሳሳይ እዩ። ስለዚ ካልኦት ደለይቲ ፍትሒ ድማ ከምዛ ናይ ኢሳያስ ዝመስል ዘለን ድሕር ደኣ ይገብሩ ኣለዉ ኮይኖም፣ ይቕሬታ ግበሩለይ፣ ኸዳሚ፣ ወኪል፣ ዓሚል እዮም ዝበሃሉ። እንተ ደኣ ንኤርትራን ንህዝባን ዝጠቅም ኮይኑ እቲ ዕርክነቶም ግን ንረብሓ ኤርትራ ኮሊሽን ገይሮም እዮም ዝበሃል፣ ምሕዝነት ገይሮም። ስለዚ ኣብዚኣ እያ እታ መምዘኒ፣ እታ ፍልልይ። ስለዚ ክሳብ እዛ ደቂቕ እዚኣ ስርዓት ኢሳያስ ንዓይ ኸዳሚ፣ ዓሚል፣ ወኪል እዩ። ንስዑድያ ይኹን ወላ ንቡርኪና ፋሶ ፀገም የብለይ፣ ናይ መን ወኪል እዩ ክኸውን ደልዩ። ስለዚ በዚአን ክልተ መምዘኒ እዚአን እንተ ደኣ ርኢናዮ፣ እዚ ኩነታት ናይ ሃገርና ስርዓት ኢሳያስ ኣነ ሕጂ እውን ከዳሚ ናትኩም ክኸውን፣ ወኪል ናትኩም ክኸውን ድልው እየ እዩ ድብል ዘሎ። ኣቱም ዋጋ ድኽፈለኩም ከዓ ከዋግኣኩም እየ፣ ምስቲ ይኹን ምስቲ ይኹን፣ ናይ ስነ ኣእምራዊ ምድላዋት ጌርኩም ፅንሑ ትብል እያ። ንሕና ግን ከመይ ነንብባ እንተ ደኣ ኢልክኒ፣ እዛ ኩላ እሱ ዝበላ ንኤርትራ ረብሓ የብላን። ኸዳምን ወኪልን ዓሚል እዩ ዝበሃል፣ ካልእ ሽም የብላን። ንሃገርና ትጠቅም ምስ ትኸውን ግን ኣብ ስርዓት ኢሳያስ ዕድመ ኣየድልየናን። ንሕና ከም ደለይቲ ፍትሒ ምስዞም ኩሎም ዝጠቐስክዎም ስዑድይኦም፣ ቀጠሮም፣ ኢማራቶም፣ ጎረቤቶም፣ ወያኔኦም፣ ኢስት ሱዳኖም፣ ምስኦም ረብሓ ናይ ሃገርና ክንሰርሕ፣ ረብሓ ናይ ሃገርና ክንዛረብ፣ ወላ ሓንቲ ፀገም የብለይን። ጥራሕ እንታይ ኢና ንደሊ? ንኸፍሎ ዋጋ ክንዲ ምንታይ? ኣየናይ እቲ ንረኽቦ ዶ ይበዝሕ? ዋጋ ንኸፍሎ። እታ ትኽፈል ዋጋ ኸ? ሓደ ሓደ ግዜ ሃገር ተኾይና ክትሓስባ የብልካን። እዚ ኩሉ ክትገብር ከለኻ ግን ምናልባት ዳሕራይ እንድሕር ደኣ የምፅኦ ይኸውን፣ መዓስ ኢኻ ዕርክነት ትገብር? ኣበየናይ ሰዓታት ኢኻ ምስ ጎረቤት ደይ ጎረቤት እዚ ኮሊሽን ንብሎ ዘለና ትገብር መዓስ እዩ ዝብል ምናልባት ናብኡ ዝወስድ ሕቶታት እንተ ደኣ ሓቲትክኒ፣ ኣብኡ ከእትዋ እየ። ንግዚኡ ግን እዚኣ ኣናብባ፣ ስርዓት ኢሳያስ ኸዳሚ ኮይነ ክቕፅል እየ እዩ ዝብል ዘሎ። ተቃውሞና ከዓ ኸዳሚ ምዃን ናትካ ስራሕ እዩ። ንሕና ንደለይቲ ፍትሒ ንደልዮ ግን ንረብሓ ህዝቢ ኤርትራ ብሓባር ኮይንና ብኮሊሽን ክንሰርሕ ግን ፀገም የብሉን። ጥራሕ ንረብሓ ኤርትራ ይኹን። በዚ ተንበብናያ እያ ትሓይሽ እምበር ከምዚ ስዒርዎም፣ ታሽሙ ኢልዎም ዶ፣ ጌም ኦቨር ኢልዎም ዶ፣ ገለመለ ዶ፣ እንታይ ድበይ ዶስ፣ እዚ ብዙሕ ንዓና በዚ ኣናብባ እዚኣ ኢና ንሕና ከነንብባ ዝግብኣና ዝብል ግምት እዩ ዘለኒ። የቐንየለይ። የቐንየልና። ኩሉ ሻዕ ምሕዝነት ትገብሩስ ዋላ ኣብ ኖርማል ናይ ክልተ ሰብ ኣዕሩኽ ከማንሲ ብኸመይ ትጠቓቐም፣ ብኸመይ ትተሓጋገዝ እዩ ኩሉ ሻዕ እቲ ምሕዝነት ዝመፅእ። እሞ ምስ ዝኾነት ሃገር ምሕዝነት ክንገብር ከለናስ ብኸመይ ንጠቕማ፣ ብኸመይ ትጠቕመና፣ ማዕረ ክኸውን ኣለዎ፣ ተመዛዛኒ ክኸውን ኣለዎ ጥቕምኻ እያ እታ ዝበልካ ገለፅካ እያ። ኦኬ። ኣብኣ ከለና እምበኣር እታ ኢሳያስ ኣብዛ ናይዛ ቃለ መሕተቱ እዚኣ ኣብዛ ዝበዝሐ ዘረብኡ ዳርጋ ሰለስተ ርብዒ ተበልና እውን ኣይጋነንን፣ ዋላ ኩሉ ብዛዕባ ፖለቲካ ኢትዮጵያ እዩ ነይሩ። ንምንታይ ኢልካ ትግምት? ምስ ኣተሓሕዝ ኣቢልካ ድማ ብዛዕባ ሃገሩ ዘይዛረበሉ ቀንዲ ምክንያት እንታይ እዩ? ኢትዮጵያ፣ ኢትዮጵያ፣ ኢትዮጵያ ጥራሕ ዘብሎ ዘሎ። እዋ፣ እንታይ ኢልና፣ እዚኣ እንታይ ኢለኪ፣ ዝኾነ ሓይሊ ስርዓት ኢሳያስ ድዩ፣ ደላይ ፍትሒ ድዩ፣ ደይ ደላይ ፍትሒ ድዩ፣ ምስ ጎረባብቲ ሃገራት፣ ምስተን ናይ ዓለም ሓያላት ድየን ድኹማት ድየን ዝገብሮ ዕርክነት እንታይ ኢልና፣ እንተ ደኣ ሃገረይ ክንደይ ትረክብ ኮይኑ፣ እሶም ከ እንታይ እዮም ዝሓቱኒ፣ እንታይ እየ ዝህቦም፣ እንታይ እዮም ዝህቡኒ ፈሊጠ፣ እንተ ደኣ እቲ ዝህቦ፣ እቲ ዝረኽቦ ካብቲ ዝህቦ ማዕረ ወይ ከዓ እቲ ዝረኽቦ ዝበዝሕ እንተ ደኣ ኮይኑ፣ ኮሊሽን እያ ትበሃል ኢለኪ። ዕርክነት እያ ትበሃል፣ ሽርክነት እያ ትበሃል። እንተ ደኣ ግን ኣነ ከም ሰብ፣ ከም መራሒ፣ ካብዚ ሽርክነት እዚ ኣነ ጥራይ ዝረብሕ እንተ ደኣ ኮይነ ከም መራሒ፣ እቲ ሃገር ዘይትረብሕ እንተ ደኣ ኮይና፣ እቲ ህዝቢ ዘይረብሕ እንተ ደኣ ኮይኑ፣ ሽማ እንታይ ትበሃል ኢለ? ኸዳሚ፣ ወኪል፣ ዓሚል። እሳ እያ እታ ሽማ። ስለዚ ስርዓት ኢሳያስ ካብዚ ዝገብሮ ዕርክነት ናይ ምኽዳም ዕርክነት ስለ ዝኾነ፣ ኤርትራ ዘይኮነ ትረብሕሲ እሱ ክረብሕ ስለ ዝደሊ። ስለዚ ቀዳመይቲ ዛዕባ ናይ ሃገሩ ዘይዛረበሉ ምኽንያት እንታይ እዩ? ንዕኡ ተገድሶ እንታይ ኢለ ነይረ ገነት ትዝክሪ ብቐዳማይ? ስርዓት ኢሳያስ እንታይ ኢኻ ትደሊ ኢልካ እንተ ደኣ ሓቲትካዮ ስልጣን ይብለካ። ክንደይ ዋጋ ኢኻ ክትከፍል እንድሕር ደኣ ኢልካዮ፣ ወላ ፍርቂ ኤርትራ። ቀዳማይ ከማን ስሒቐኪ፣ ወላ ኣከለ ጉዛይ ክኸፍላ ክእል እየ፣ ጸገም የብለይን። ወላ ሓደ ክፋል ናይ ኤርትራ ከም ዋጋ ክኸፍሎም ይኽእል እየ፣ ጥራሕ ኣብ ስልጣን ኮፍ ክበል እያ። ስለዚ ንምንታይ ብዛዕባ ሃገሩ ዘይዛረብ እንተ ደኣ ኢልኪ፣ ንዕኡ ዘገድሶ ኣብ ስልጣን ከመይ ገይሩ ኮፍ ይብል እያ። እቲ ዝኸፍሎ ዋጋ ኸዓ ኣየሰክፎን እዩ። ዋላ ልኡላውነት ይኹን፣ ዋላ ፍርቂ ሃገር ትኹን፣ ዋላ ኣውራጃ ትኹን፣ ዋላ ሓደ ክፋል ናይ ኤርትራ ሃይማኖት ይኹን ከም ዋጋ ክኸፍሎ ጸገም የብሉን። ስለዚ ብዛዕባ ሃገሩ ዘይዛረበሉ ምኽንያት ቀዳመይቲ እንታይ እያ? ንስልጣኑ እዩ ዝሰርሕ ዘሎ። ስለዚ ኸዳሚ ኮይኑ ስለ ዝሰርሕ ዘሎ፣ 80 ካብ 100 ይኮነን፣ 90 ካብ 100 ብዛዕባ ናይ ደገ ጥራይ እንተተዛረበ ኣይክፍኣሉን እዩ። ምኽንያቱ እሱ ኣነ ኸዳሚ ኮይነ ስልጣን ጥራሕ እየ ዝደሊ ዝብል ዘሎ። ካልኣይ ንኤርትራ ዝኸውን የብሉን። የብሉን ማለት ናይ ብሓቂ ጥራይ ዓቕሚ የብሉን ዘይኮነስ ድልየት እውን የብሉን። ጸኒዐ ክመጻ እየ። ግን ሓደ ከም ንምንታይ ናይ ኢትዮጵያ ኮይኑ ጥራይ ዝዛረብ ዘሎ እንድሕር ደኣ ኢሉ፣ ሓደ እቲ ኣንዓና ከረድኣና ዝደሊ ዘሎ እሱ ከዳሚ ኮይኑ ክሰርሕ ፍቓደኛ ኮይኑ ስለ ዘሎ፣ ንምንታይ ትኽድም ኣለኻ እንተ ኢልካዮ ድማ ኣነ ኣብ ስልጣን ክጸንሕ ስለ ዝደሊ እየ ካልእ ኣሽሙና። ምስ ሞትካ ኸ እንተ ኢልካዮ ድማ ምስ ሞትኩ ድማ ንወደይ ክህቦ እየ። ንሳ እያ እታ ዝደልያ። ስለዚ እንታይ ከረድኣና ደልዩ ኣብዛ ኢንተርቪው እዚኣ? ናይዚ ኩሉ እዚ ገበን ተሓታቲ ስርዓት ወያነ እዩ ክብለና ደልዩ። ኣነ ነጊረ እየ፣ ሕጂ እውን ክደግማ። ንስርዓት ወያነ ንመዝነሉ ናትና መምዘኒ ኣለና። ኣነ ኣብ ኢትዮጵያ እናሰራሕኩ ከለኹ፣ እቶም ናይ ኣራ ዝበሃሉ ኣብ UNHCR ሰርሕ ዝነበርኩ ብዙሕ ግዜ ኢና ንዕልል። ኦኬ? ስለዚ እንታይ ይብሉኒ? ስርዓት ኢሳያስ ከምዚ ኢልኩም፣ ከምዚ ኢልኩም፣ ከምዚ ኢልኩም፣ ማለትሲ ንስርዓት ኢሳያስ ተቃወሞ ዝዓይነቱስ እንተሎ ንኤርትራ ተቃወማ ዝዓይነቱ ይዕድሙኻ ክትዛረብ። ኣነ ቀላል መልሲ እያ ነይራትኒ። እንታይ እየ ዝብሎም ነይረ? ሓንቲ ነገር ክትርድእዋ ዘለኩም። ኣነ ክዛረብ እንከለኹ ስርዓት ኢሳያስ ንኤርትራን ንኤርትራውያንን እንታይ በዲልዎም እያ ንዓይ ተጽልኣኒ እምበር፣ ስርዓት ኢሳያስ መራሒ ናይ ኤርትራ ስለዚ ኣይኮነን ጸገመይ። ስለዚ ንኤርትራን ንኢሳያስን ብማዕረ ጽልኣያ ዝብል ዓይነት ሕቶ፣ ከምኡ ደስምዕ ሕቶ ክትሓቱ ይብልኩምን ኢለ ብግልጺ ዛረብ ነይረ። ሓንቲ ንሳ። ካልኣይቲ ኸኣ እንታይ ይብል ነይረ? ነቶም ደገፍቲ ናይ ስርዓት ኢሳያስ ከኣ መን እዩ ጸላኢና ሲ ኢሳያስ ኣይትንገረና ይብል ነይረ ድማ። እዚኻ እንታይ ማለት እዩ? ወያነ ንዓና ይጸልኡና ድዮም? ኣይጸልኡናን። ጸላእትና ድዮም? ኣይጸላኢናን። ስርዓት ኢሳያስ ኣይኮነን ክነግረና ዘሎ። ንሕና ንፈልጥ ኢና ባዕልና። ናትና መምዘኒ ኣለና። ስለዚ እንታይ ድብል ዘለኹ? ኣቱም ንስርዓት ኢሳያስ ዝጸላእኩም ንኤርትራን ንኢሳያስን ጽላእያ ኣይትበሉኒ። ኣቱም ንወያነ ዝጸላእኩም ከኣ ብናትኩም መምዘኒ ጌርኩም ጽልኣዮም ንወያነ ፍተዎም ኣይትበሉኒ። ስለዚ ንኤርትራውያን ደለይቲ ፍትሒ ንህዝቢ ኤርትራ ጸላኢኡ መን እዩ? እቲ ህዝቢ ኤርትራ ባዕሉ እዩ ዝውስኖ። ካልኦት ሰባት ክነግርዎ የብሎምን፣ እዚ ጸላኢኻ፣ እዚ ፈታዊኻ ኢሎም። ስለዚ ኢሳያስ እንታይ ክነግረና ደልዩ? ናይ ኩሉ እዚ ገበን እዚ ተሓታቲ ስርዓት ወያነ እዩ ክብለና ደልዩ። ንሕና ግን መን ተሓታቲ መን ሓታቲ ኣፀቢቕና ንፈልጥ። ስለዚ ሓንቲ ክብላ ዝደለየ ካልኣይቲ፣ እቲ እሱ ክገብሮ ዝደለየ እንታይ እዩ? ኣነሲ ርግኣት ናይዚ እንታይ ዝበሃል ናይዚ ዞባና። እወ፣ ናይዚ ዞባና ሲ ኣነ እየ ዝሕልወልኩም ዘለኹ። ስለዚ ኣነ ንፉዕ ከዳሚ እየ። ስርዓት ኢሳያስ 20 ገለ መለን ዓመት ንወያነ ከዳሚ ኢሉና። ንስኻ ከ እንታይ ትገብር ነርካ እንተልካዮ ንክዳሚ ኢኻ እንታይ ደዳለውትላካ? እንታይ ድያ ትማሊ ኢራን ነይሩ ናብ ኢማራት ተቐይሩ፣ ካብ ኢማራት ታሽም ቀይሩ፣ ንኤርትራ ጠቒምካ ተትኸውን፣ ንህዝቢ ኤርትራ ጠቒምካ ተትኸውን፣ በዛ ዓርክነት እዚኣ እዚኣ ጠቒመ እንድሕር ደኣ ኢልካ ምሕዝነት እያ ምበልናያ። ስለዚ ስለ ዘየርባሕካ ምኽዳም እያ ነይራ ማለት እዩ። እዚኣ ሓንቲ እያ። እሱ ንስልጣን ስለ ዝደሊ፣ ንስልጣን መናውሒ ኸዓ ኣነ ነዚ ዞባ እዚ ክሕልወልኩም እየ እዩ ዝብል ነይሩ። ካልኣይቲ ንኤርትራ ዝበሃል ወላ ከምዚ ናይ ዓድና ገይረ ወላሂ ዘይብሉ ተዝህልዎ ንዑ ምሓሾ የብሉን፣ የብሉን፣ ነይርዎ እውን ኣይፈልጥን እዩ። ስለዚ ደይብሉ እሞ እንታይ ክገብር? ስለ ዘይብሉ ከምታ ልሙድ ዕንኪላሎ ጥራሕ እዩ ዝብለካ። ዕንኪሊሊሊሊሊ እዩ ዘብለካ። ዓረብ ፅቡቕቲ ምሳሌ ኣላቶም፣ ፋቅድ ሸእ ላ የዕጢ ኢሎም። ወላ ሓንቲ ነገር ዘይብሉ ክህብ ኣይክእልን ኢሎም። ተለካ ጥራሕ ኢኻ ክትህብ። ስለዚ ስርዓት ኢሳያስ ሕጂ እውን ክደግማ ወላሂ ዘይብሉ የብሉን። ተዝህልዎ ንዑ ምሓሾ። ስለ ዘይብሉ እንታይ እዩ ዝገብረካ? ኣብታ ኢንተርቪው ናይ 3 ሰዓት ናይ 15 ደቂቕ ድየን ናይ 20 ደቂቕ ብዛዕባ ኤርትራ ይነግረካ። ኣብኣ ድማ ዕንክሊል የብለካ። ብሓፂሩ የብሉን፣ የብሉን፣ ፕሮግራም የብሉ፣ መደብ የብሉ፣ ዋላ ሓንቲ ነገር የብሉን። ሓደ ክህልዎ ኣይደሊን እዩ። ክልተ በይኑ ክገብሮ ዝኽእል ዓቕሚ የብሉን። ስርዓት ኢሳያስ ዕዉት ዝነበረ እኮ እዞም ኩሎም ተቓለስቲ ኣብ ጎኑ ስለ ዝነበሩ እዮም። እሶም ምስ ኣልገሱ እኮ ተኸሽሑ እኮ እዩ። ብጀካ ከመይ ጌርካ ኣብ ውግእ ትኣቱ፣ ካብታ ውግእ ከዓ ከመይ ጌርካ ነቲ ጉዳይ ኮምፕሊኬት ጌርካ ወይ ከዓ ጥንግንግንግንግ ኣቢልካ ትወፅእ እንተዘይኮይኑ ንኤርትራ ዝጠቐማ የለን። ስለዚ ሓይሊ ናይ ኢሳያስ ህዝቢ ኤርትራን እቶም ምስኡ ዝነበሩ መቓልስቲ ምዃኖም ቀልጢፋ እያ ተኸሺሓ። ንዕኦም ምስ ኣልገሶም ዋላ ሓንቲ ነገር ከም ዘይብሉ ተፈሊጡ ማለት እዩ። ስለዚ ዋላ ሓንቲ ነገር የብሉን። እንታይ ደኣ ዘብለካ? ዕንክሊል። ሕጂ ኣብዛ ናይ ዕንክሊል ከዕልለኩም እየ። እንታይ ኢሉ መሲልካ? እንታይ ኢሎሞ ሲ፣ እዚ ኮሮና ሲ ሰባት ክሰርሑ ኣይከኣሉን፣ ክኣትዉ ክወፁ ኣይከኣሉን። ስለዚ ብካልእ ኣዘራርባ ኣነ ከፀብቀሎም እቶም ጋዜጠኛታት ፈሪሖም እዮም እምበር፣ እዛ ኮሮና ዝበልካያስ ተትኸፍታ ፅቡቅ ነይሩ። ሰባት ንማሕረሶም ክኸዱ፣ ንድኳኖም ክኸዱ፣ ንስርሖም ክኸዱ ተትኸፍተሎም ፅቡቅ ነይሩ እዮም ዝብልዎ ዘለዉ። ስለዚ ላስኻ ኣየስራሕካዮም፣ ባዕሎም ከዓ ላዕልን ታሕትን ኢሎም ክሰርሑ እንተደለዩ ከዓ ኮሮና ኢልካ ዓፂኻዮም ሲ እዚኣስ ኣይትግባእን እያ ዘይትኸፍታ ምስ በልዎ ናበይ ከይዱ? ቁጠባ ናይ ኤርትራ ኢሉ። ፕሮፌሰር ናይ ቁጠባ ኮይኑ ቁጠባ ናይ ኤርትራ ካብ ኢድ ናብ ኣፍ እዩ። ወላ ሓንቲ ነገር፣ ወላ ሓንቲ ነገር ኣየፍርን እዩ። ስለዚ ብኮቪድ ዝፅሎ ኢኮኖሚ የብልናን፣ ካብ ኢድ ካብ ኣፍ እዩ። ከምኡ ደይሓተትዎ? ኢኮኖሚ ደይሓተቱ? ብቕልል ዝበለሲ ሕጂ ጎረቤትና ነይረን ኣደይ ሰንበቱ ዝበሃላ እንዳ ድኳን ብሓፂሩ እንታይ እዮም ዝብልዎ ዘለዉ? ኣደይ ሰንበቱስ ነዛ ድኳን ክኸፍታስ ፍቐደለን። ምእንቲ ገዛና ንጎ ከይዶም ባኒ ክዕድጉ እዮም። ካብታ ሕቶ ናይዞም ጋዜጠኛታት ፈሪሖም እዮም እምበር ላ ብዛዕባ ኢኮኖሚ ሓተቱ፣ ላ ኢኮኖሚክ ፕላኒንግ ሓተቱ። ከምዚ ተጋደልቲ ኣካዳሚ ይኮኑን ሓቲቶም ብዛዕባ ኢኮኖሚ ክምልስ። ድኳናት ዓፂኻየን መኽፈተን እያ። እሱ ምስ ኢኮኖሚ ተሓሒዙ ካብ ኢድ ናብ ኣፍ ስለ ዝኾነ እዚኣ እንታይ ክብለና ደልዩ? ኣብ ዓለም እንታይ ኩለን ወላተን ናይ ኤውሮጳ ሃገራት ሲ ዓበይቲ ኢኮኖሚ ኣለካ እዩ ደኣ ኢኮኖሚ ናትካ በዚ ምዕፃው ዝኣሽሙ ዝገብር እምበር ካብ ኢድ ንኣፍ ተኮይኑ ሲ ወላ ሓንቲ ኣፌክት ይብሉን። ካብ ኢድ ናብ ኣፍ እምበር ኣፌክት ኣለዎ። ኤርትራ ካብ ቀደም ከምኣ እንድያ ነይራ፣ ኢኮኖሚ ደ ነይራታ እያ፣ ካብ ኢድ ናብ ኣፍ እንድያ። ስለዚ ካብ ኢድ ናብ ኣፍ ዓፂኻና እዮም ዝብልዎ ዘለዉ። እንተዝኸፍታ ሰብ ምበልዐ። ሰልዲ ካብ ወፃኢ መፂኣቶ ስድርኡ ሓጊዞሞ ኣብ ሓደ ጫፍ ናይ ኤርትራ 5 ሰዓት 6 ሰዓት ተጓዒዙ ኣብ ኣስመራ ይሽሪፍዋ ድመፅእ ዘሎ። እንተኮይና ርክብ ደይብላ ምስ ዝነብሩ ነይሩ። ኩሉ ከግደፍዮ። ነዛ ኤርትራ ሲ ብኮሮና ድያ ክትንከፍ ኣይትንከፍን፣ ኢኮኖሚኣ ሓፍ ከብሎ ዝግባእ ሲ እሱ ደይኮነን፣ ናቱ ስራሕ ደይኮነን። እንታይ ዲኻ ትገብር ነርካ 30 ዓመት ተበሎ ሳምሊ። ስለዚ መስሓቂ ንምንታይ ኢኹም ትገብሮም ዘሎ ግን ክሀውትቶም ስለ ዘለዎ። ክሀውትቶም ከሎ ስርዓት ኢሳያስ ክልተ መሀውተቲት ኣለዎ። ሓንቲ መሀውተቲት ስርዓት ኢሳያስ እንታይ ይብል መሲልኪ? ኣነ ንኩሉ ህዝቢ ኤርትራ እየ ድሓስብ፣ ሓደ ንኩላ ኤርትራ ከዓ ዝፈልጣ ዝብል ኩሉ ሻብ እንታይ ይብለካ ብዕላሉ ርሑቕ ገጠራት ትብል ኣዘራርባ ኣላቶ። ርሑቕ ገጠራት ሕጂ በዛ እንታይ እዮም ሓቲቶም ንሳቶም? በዛ ናይ ኮሮና ሲ፣ ጋሕፅራ ዶ ናይ ኣደይ ሰንበቱ ድኳን ደይትኸፍታ እዮም ኢሎሞ ብሓፂሩ። ወይ ኣብታ ጥቓና ኣደይ ሰንበቱ እንዳዓለ ከዓ ትበሃል ነይራ ድኳን። ነዞም ሓተቲ እንታይ እዮም? ኢኮኖሚ ተዛረቡ፣ ፈልሰፋ ይተዛረቡ፣ ብዛዕባ ኤሌክትሪሲቲ መብራህቲ ተዛረቡ፣ ማይ ተዛረቡ። እንታይ ኢሎም? እንዳዓልን እንዳኣደይ ሰንበቱን ዝኽፈተልና እዮም ሓቲቶሞ። እሱ ምስ ኢኮኖሚ ኣተሓሒዙ እንታይ ኢሉ? እዚ ጉዳይ እዚ ምስ ኢኮኖሚ ዝረአ ርሑቕ ገጠራት ዝርግሐ ማይ፣ ዝርግሐ መብራህቲ ክኣቱ እንተ ደኣ ኮይኑ፣ እዚ ከዓ ብዓብይቲ ኢኮኖሚ ተራእዩ ኣብ ርሑቕ ገጠራት ዘለዉ ኣስማት ምጥቃስ ከዓ ብጣዕሚ እያ ኬፍ ትቦ። ምክንያቱ ሃገራዊ እየ ዘስምዕ። እዚ ከዓ እቲ ዝርጋሐ ናይ ማይ፣ መብራህቲ ናይ ማይ ካብ ጢዖ ናብ ሕርጊጎ፣ ካብ ሕርጊጎ ናብ ዑና ዓንዶም፣ ካብ ዑና ዓንዶም እምባቃፃ፣ ካብ እምባቃፃ በሽማዓቲ፣ ካብ በሽማዓቲ ናብ መንሱራ፣ ካብ መንሱራ ናብ ኣለቡ፣ ካብ ኣለቡ ናብ ኣፍሂምቦል፣ ናብዚ ከመይ ጌርና ከም ነብፅሖ ኢና ንሓስብ ዘለና። ኣንታ ሰብኣይ ደይ ሓተትና፣ ዳደይ ሰንበቱን ዳደይ ዳዓልን ድኳን ክፈተን ኢና ኢልና። እሱ ግን ኢኮኖሚ ዛረብ ኣሎ። እሞ ኢኮኖሚ ናትካ ስራሕ እንድያ እንተኾንካ ደይ ገበርካያ እያ እታ መልሲ። እዚኣ መህውተቲት ማለት እዩ። ወላ ሓንቲ ከም ዘይብሉ ክነግረኩም ኢለ እየ። ስለዚ እዚኦም ኩለን ዓድታት ይነግር። እዚአን ምስ ወደአን ካልኣይቲ ድማ ኬፍ ትበላ። እምበኣር ነዚኦም ኩለን ካብ ገለፀን፣ እዞም ርሑቕ ቁሸታት ዝበልክወን፣ እምባቃፃ፣ በሽማዓቲ፣ መንሱራ፣ ኣለቡ፣ ኣፍሂምቦል ገለመሊ ኩሉ ምስ ነገረና እዘን ኣብ ሰውራ ዝፈልጠን ቁሸታት። እምበኣር እዚ ምስ ኮነ ብለካ፣ ሕጂ ድሕሪኡ ጽላት ብጽላት፣ ዓውዲ ብዓውዲ፣ ዋኒን ብዋኒን ክንገብሮ ኢና። ኣንታ ሰብኣይ ደይሓተቱኻ ዋኒን፣ እሳ ዳ 30 ዓመት ደይገበርካያ፣ ዳዓልን ዳደይ ሰንበቱን ክፈተልና እዮም ዝብሉ ዘለዉ ብኮሮና ዓፂኻዮ ኢሉ። ኖኖ፣ ብዋኒን ብዋኒን ብዋኒን፣ ጽላት ብጽላት፣ ዓውዲ ብዓውዲ። እዚ ከዓ ነዚ ዝኸውን ድማ ሓይሊ ዕማም መርሓ ጎደና ድማ ክነቕውም ኢና ኢሉ። ከምኡ ደይሓተትና ዳደይ ሰንበቱን ዳዓሊ ድኳንን ክፈተልና ብኮሮና ዓፂኻያ ኢና ንብል ዘለና እምበር ኢኮኖሚ ተትኽእል ብገበርካዮ እንዶ ወላ ብጽላት ወላ ብዘይ ጽላት፣ ወላ ብመርሓ ጎደና ድዩ ወላ ብዘይ መርሓ ጎደና እንተትህልወካስ ምገበርካያ እዮም ዝብልዎ ዘለዉ ፈሪሖም እምበር ኣነ ብለሎም ኣለኹ። ስለዚ ጽላት ብጽላት ኢሉ። ድሕሪኣ እንታይ ይብል ኢሉ? መርሓ ጎደና ክንገብር ኢና ምሽ ሓይሊ ዕማም ኢሉ። ድሕሪኡ ኣብዚ ዝሓለፈ ግዜ ድማ ሓያል ተመክሮ ወሲድና ኣለና። ስለዚ በዚ ተመክሮ ወሲድናዮ ዘለና ኣብ ዝለዓለ ብራኸ ኣሎና ኢልካ ምዝራብ ይከኣል። እዚኣ እንታይ እያ? ዳደይ ሰንበቱን ዳዓልን ድኳን ክፈተልና ዝነበረት ራእይዋ። ኣብ ርሑቕ ገጠር ከይዳ፣ በሽማዓቲ ዶ ገለመለ ከይዳ፣ ኣፍ ሂምቦል ከይዳ፣ ጽላት ብጽላት ከይዳ፣ ድሕሪኡ ናብ ታሽሙ ከይዳ፣ ናብ ሓይሊ ዕማም፣ ካብ ሓይሊ ዕማም እዚ ሕጂ ተመክሮ ወሲድና ኣለና፣ ኣብ ዝለዓለ ብራኸ በፂሑ ኣለና ንብል። እዚ ከዓ ኣብ 2021 መደብ ተተሓሒዝዎ ኣሎ። ኣንታ ከምኡ ይኮንናን ሓቲትና፣ ዳዓልን ዳደይ ሰንበቱን ድኳን ክፈተልና ብታሽሙ ኢልካ ዓፂኻዮ። ኮሮና ኢልካ እንተበልዎ፣ ኖኖ፣ ኣብ 2021 ከዓ መደብ ሒዝናዮ ኣለና። ኣብዚ 2021 ከዓ እናነፀርናዮን እናኮላዕናዮን ክንከይድ ኢና ኢሉ። እዚኣ ተኣኪላ ኣሎ። ድልየትኩም በልዋ ደገፍቲ፣ ድልየትኩም በልዋ ተቃወምቲ፣ እዚኣ ናይ ስርዓት እዩ። ንምንታይ ከምኡ ገብር ኣሎ እንተ ኢልኩም፣ የብሉን፣ ወላሂ ደይብሉ ብለኩም ኣለኹ። የብሉን፣ ተዝሎ ንዕም ሓሾ የብሉን። ኣኪል እዩ። ንዕኡ እያ እዛ ናይ ሎማዓንቲ ርእሲ ምናልባት ስርዓት ኢሳያስን ንድየቱን ንብል ዘለና። ነድዩ፣ ነድዩ የብሉን። ኣይነበሮን እውን። ኣብ ከባቢኡ ዝነበረን ህዝቢ ኤርትራን እዩ ከም ዝዕወት ገይርዎ። ህዝቢ ኤርትራ ኣብ ጎኑ ነይሩ እንተትኸውን ከዓ ብኢኮኖሚ እውን ዝተዓወተ ነይሩ። ስለዚ የብሉን ትብል እያ። እዚኣ ሓንቲ ናይ ዕንኪላሎ እያ። ካልኣይቲ ዕንኪላሎ ድማ ክነግረኩም፣ ስርዓት ኢሳያስ ኩሉ ዝጥቀመላ። ኣብዚኣ እንታይ ክብል ነይርዎ? ኣብዛ ኩላ ዝገለፅኩልኩም፣ ኣነሲ ሳምሑን እምበር ብዛዕባ ኢኮኖሚስ ኣይፈልጥን እየ። ይቕሬታ ግበሩለይ፣ ንኻልእ ኢኮኖሚ ትፈልጥ ሰብ ሕተቱ እንተትብል ምቐለለሉ ነይሩ። ግን ኩላ ስለ ትፈልጥ ነርካ ጽላት ብጽላት ኢሉ ዕንክሊል ገይርዎ። ወላ ሓንቲ እዚኣ ካልኣይቲ መህወተቲት ኣላቶ ገነት፣ ኬፍ ዘላታ መህወተቲ። ስርዓት ኢሳያስ ናይ ትግርኛ ዲክሸነሪ ክኸውን ፍቕሪ ኣለዎ። እንታይ ገብር መሲልኩም? ኩልኩም ትዝክርዋ ኢኹም። ኩሉ ግዜ ናይ እንግሊሽ ተርሚኖሎጂ ሓዳሽ ቃል ናብ ትግርኛ ተርጒሙ ነግረና። ብጣዕሚ እያ ኬፍ ትቦ። ኣብ ዝኾነት ኢንተርቪው እንተወሓደት ሓሙሽተ ሓደሽቲ ናይ እንግሊዝ ቃላት ናብ መዝገበ ቃላት ናይ ትግርኛ ተተርጒመን ይንገራና። እዚኣ ድማ ሓንቲ ካብታ መሆተቲት፣ እተን ደገፍቲ ናቶም ከዓ ንፅባሒታ ብኣ ዛረቡ በታ ተርሚኖሎጂ። ብጣዕሚ እዩ ዝፈቱ ዲክሸነሪ ኮንካ ምዝራብ። ካብዘን ትማሊ ዝበለና ኣነ ቆፂረ 12 ቃላት ኢሉ። ካብኣተን ኣርባዕተ ድየን ሓሙሽተ ክነግረኩም ሓደሽቲ ቃላት ዝመሃረና። እዚአን ከዓ መሆተቲ እንድየን። ሓንቲ እንታይ ኢሉ መሲልኩም? ሳብሲስተንስ ኢሉ። እዚ ሳብሲስተንስ ፋርም ማለት ናይ ዕንጋሎ ወይ ካብ ኢድ ናብ ኣፍ ማለት እያ መስለኒ፣ ሓዳሽ ቃል። ሕጂ እዚኣ እንታይ ማለት እዩ? በዚኣ ዕንጋሎ ክብል ሰብ ሕጂ ሃለው ክብል እዩ። ሓንቲ። ካልኣይቲ ሃርቨስት ኢሉ። ምሕፋስ ምህርቲ ማለት እያ መስለኒ፣ ካልኣይቲ ሓዳሽ ቃል። ናብ ትግርኛ ትርጉም ኣሎ ማለት እዩ። ንዓና ንዲክሸነሪ ናይ ኤርትራ ትፈልጥ ፈልጥ እዩ። ነቶም ተደናገፅቲ ናቶም ግን ሓዳሽ ቃል እያ። ካልኣይቲ እንታይ ኢሉ? ተሓዳሲ ፀዓት፣ ሪኒወብል ኤነርጂ። ክልተ ወይ ሰለስተ። ራብዐይቲ ኣብቲ ኩሉ ዘረቡ ንሕና ኢኮኖሚ ክዓቢ ውህለላ ክህሉ ኣለዎ ኢሉ። ውህለላ ከዓ ሴቪንግ ማለት እያ። እዚኣ ድማ ሓዳሽ ቃል። ተማም። ሕጂ እምበኣር ነዘን ሓሙሽተ ቃላት እዚአን ከም ቃላት ክነግረና ኣይምፀላእናን። ግንሲ ኣብ ተግባር ኣተግቢርዎን ዶ? እያ ትሕቶ ኢሉና። ኢኮኖሚ ናትና ናይ ዕንጋሎ እዩ፣ ሳብሲስተንስ ኢሉ። እሞ ናብ ዓቢ ኢኮኖሚ ንክሓልፍሲ እንታይ ጌርካ እያ ትሕቶ። ብትግርኛ ዕንጋሎ እያ ትበሃል ኢሉ ንሳብሲስተንስ ተነገረኒ እንታይ ይገብረለይ ንዓይ? ስለዚ እዚኣ ዕንጋሎሲ ናብ ዝዓበየ ኢኮኖሚስ ንምንታይ ዘይሕለፍካያ እንታ ወዲ ለማኒት እያ ታመልጣ። ስለዚ እታ ንዓይ ተገድሰኒ እምበር ብትግርኛ ተርጉሙ ዳ ኣብ ዲክሸነሪ ከይደ ደይርያ። እዚኣ ኬፍ እያ ትቦ ኩሉ ግዜ። ካልኣይቲ ኢልና ምሕፋስ ምህርቲ ኢሉ። እሞ ምሕፋስ ምህርቲ ከም ድሓፍስ ዘይገበርካና? ሰዓት ሕቶ ናብ ትግርኛ ምትርጓምካ እንታይ ገብረልና ንዓና? ሪኒወብል ኤነርጂ ኢሉ፣ ተሓዳሲ ፀዓት። ተሓዳሲ ፀዓት ማለት እዚ ብፀሓይ ብንፋስ ትሰርሕ ማለት እዩ። እሞ ቤልና እታ ብንፋስ ትሰርሕ ፀሓይ፣ እታ ብንፋስ ትሰርሕ ሓይሊ፣ እታ ብታሽሙ ትሰርሕ ብንፋስ እዚኣ ብፀሓይ ትብላ ዘለኻ፣ እሞ ቤልና ደይ ሰርሐት እሳ? እሳ እያ እታ ሕቶ ኢሉ። ሰብ ከዋህልል ኣለዎ፣ ሴፍ ክገብር ኣለዎ። ካበይ ከዋህልል? እንድሕር ዓፂኻዮ። ንሕና እንዲና ካብ ደገ ንሰደሎም ዘለና ነቶም ቤተሰብና። ከዋህልሉስ እንታይ ጌርካ? ስለዚ እንታይ ማለት እታ ካልኣይቲ ኣክንዲ ነዘን ትግርኛ ነዛ ናይ እንግሊዝ ቃላት ናብ ትግርኛ ተርጒሙ እዚአንሲ ኣብ ተግባር ኣውዒለየን ስለ ዝብለኒ፣ ኣክንዲ ዝብለኒሲ ትርጉመን ብትግርኛ ጥራይ ይነግረኒ። እንታይ ገብረለይ? እዚኣ ካልኣይቲ ታሽሙ መበሊት ናቱ እያ። እዚአን ኩለን ምስ ረኣኻ ነዚኣ እያ እዛ ናይ ሎማዓንቲ ኢንተርቪው ኢሳያስን ንድየቱን ዝበልናዮ። ነድዩ የብሉን። ስለዚ ሲ እዘን ናይ ኢኮኖሚ ቃላት ነዚአን ሲ ከመይ ጌርካ ኣብ ኤርትራ ተርጒምካየን ተትብል እምበር፣ ንዓይ እንተበልካኒ ፀዓት ዶ ውህለላ ዶ ተሓዳሲ ፀዓት ዶ፣ ርሑቕ ርሑቕ ገጠር ዶ ኣፍ ሂምቦል ዶ በሽመዓቲ ዶ፣ ዋላ ናይ እንዳቦይ ዓዲ ክነግረኩም ኡምለ ዶ ተበልካ እንታይ ጌርካሎም እያ፣ ንበሽመዓቲ እንታይ ጌርካሎም እያ። ስለዚ ስርዓት ኢሳያስ ሕጂ እውን ሳልሳይ ግዜ ወላህ ዘይብሉ ኣብቶም ደገፍቱ የብሉን። ተዝህልዎ ንሕማሕሾ ኣታሊሉ ኣታሊሉ ሕጂ ክነብረላ ዝደሊ ዘላ መንገዲ እቲ ኣገልጋሊ ናይቲ ጂኦፖለቲክስ ዝነበረ ሕጂ ከዓ ዝያዳ ኣገልጋሊ ናይዞም ሓያላት ናይ ዞባና ንዕኦም ኮይኑ ክሰርሕ ዝደሊ ዘሎ፣ ኣብዚኣ ክሕግዞ መሪፅዎ ዘሎ ድማ ንኣብይ ኣሕመድ እዩ ኢለኩም። ግን ምስ ጎረባብቲ ምስራሕ ነውሪ ኣይኮነን፣ ምስ ጎረባብቲ ምስራሕ ዔብ ኣይኮነን። ንሕና እውን ፅባሕ ምስ ኣብይ ኣሕመድ ክንሰርሕ ንኽእል ኢና። እታ መምዘኒት ግን ንኤርትራ እንታይ ኣርቢሕካያ? ህዝቢ ኤርትራ እንታይ ተጠቒሙ? እቲ ትኸፍሎ ዋጋ ኸ ካብቲ ትረኽቦ ዝበዝሕ? ብሓፂሩ ጎንደር ከይድካ እንታይ ኣምፃእኻ? ስርዓት ኢሳያስ ግን ጎንደር ከይዱ ናይ ኣቦኡ መቓብር ጥራሕ መስለኒ ንርኢ መፂኡ። ኤኒወይ በዚኣ ገይረ ክዛዘማ። ስለዚ የብሉን፣ ወላህ ዘይብሉ እያ። ካልእ መልሲ ይብላ። ሕራይ በል እስከ፣ እሞ ክቡራት ተዓዘብቲ ን2 ደቂቕ ዝኾነ ዕረፍቲ ክንወፅእ እሞኒ፣ ተመሊስና ምሳኹም ኣለና። ሕቶታት ዘለኩም ፅሓፉልና፣ ኣብኣ ከለና ንዶክተር ከነቕርበሉ። ዓጽሚ ዝሰብር ብመሪር ቃላት፣ ህውከተኛ ጭራ ፍጥረት፣ ነቓዕ ቦታ መደበር ትዕቢት። ብመንደቕ ናይ ቃላት መሕብኢ ዝሰርሕ ደፋር ትዕቢተኛ፣ ንሰማይ ዝኹሕኩሕ መሓሪ ቃዛ እንስሳ ከም ከልብ ዝነብር። ብዘይ በደል ጌጋ ንዓርኩ ዝጸልእ ናይ ሕልና ድኹም ብስራሕ ዝቐንእ ዕንቅፋት ናይ ናብራ ካብ ጥሜት ዝኸፍእ። ኦኬ፣ ሰላም ሰላም ክቡራት ተኸታተልቲ፣ ተመሊስናኩም ኣለና። ምናልባት ድሒርኩም ዝመጻኹም እንተለኹም፣ ሎማዓንቲ ኣቶ ሳምሶም ረዳኣብ እዩ ዕዱም ጋሻና ነይሩ። ብምኽንያት ቀብሪ ናይ ኣምባሳደር ኣድሓኖም ክሳተፍ ስለ ዝነበሮ ክመጽእ ኣይከኣለን ሎማዓንቲ። ተስፋ ንገብር ንኻልእ መዓልቲ ሒዝናዮ ክንመጽእ። ሎማዓንቲ ምስ ዶክተር ኢብራሂም እያ ዘላ ማለት እዩ። ኣብታ ቀዲሙ ሒዝዋ ዝነበረ ንምንታይ እዩ ናይ ኢትዮጵያ ጥራሕ ክዛረብ ዝወዓለ ኢሳያስ ትብል ሲ ንእሽተይ መመላእታ ክገብረላ። እዚኦም ገለ ሚድያ ናይ ኢትዮጵያ ኣውሎ ሚድያ ዶም ዝበሃሉ ዋላ ፍሬ ከናፍር ትብል ሚድያ ስሰምዕ ነይረ ክትንትንዋ ከለዉ ብጣዕሚ ጽቡቅ ገይሮም እዮም ገሊጾሞ በቃ ማለት እዩ። ሓደ ካብቲ ዝበሎ እቲ ሕገ መንግስቲ መለስ ሓቲቱኒ ነቲ ሕገ መንግስቲ ክሪኦ ናይ ኢትዮጵያ ሲ ከምዝባ ከምዝባ ኢለዮ ጽቡቅ ኣይኮነትን ኢለዮ ገለ እዩ ዝብል ነይሩ። ነዚኣ ብኸመይ እዮም ዝትንትንዋ ነይሮም ንሳቶም? ንርእሱ ሕገ መንግስቲ ዘይብላ ሃገር ሒዙ፣ ካቢኔ ዘይብላ ሃገር ሒዙ፣ ኩሉ ዘይብላ ሃገር ሒዙ ሲ ከመይ ገይሩ እዩ ንኣቶ መለስ ዜናዊ እሞ ኣብ ህይወት ዘየለ ሕጂ ሕገ መንግስትኹም ሕማቕ እዩ፣ ናይ ብሄር ዶ ናይ ገለ እዩ ኢሉ ዝኸሶ ኢሎም ብጣዕሚ ጽቡቕ ተኣሽሙ ገብርዋ ነይሮም ማለት እዩ። ከም ካልኣይቲ ንኢትዮጵያ ብዝከኣለና ክንሕግዛ ኢና ከዓ ኢሉ ኣብልዋ ነይሮም ማለት እዩ። እዚኣ ኸ ብምንታይ እዩ ክሕግዛ ዝኽእል ንኢትዮጵያ? ብቁጠባ ክሕግዛ እዩ ከይንብል ቁጠባ ናይ ኤርትራ ንሪኦ ኣለና ኢሎማ ማለት እዩ። ብፖለቲካ ከይንብል ፖለቲካ ናይ ኢሳያስ ንሪኦ ኣለና ከመይ ዓይነት ምዃኑ። እታ ሓንቲ ክሕግዛ ዝኽእል ከምዛ ሕጂ ዝገብራ ዘሎ ሰራዊት ብምእታው እዩ ማለት እዩ ኢሎም ነዚኣ እውን ጽብቕቲ ትንታነ ሂቦም። መቕርብቲ ኣምሓርኛ እኳ ይዛናበለና እንዲ ጉድል ይብለኒ ኸውን እዩ፣ ግን ከም ካልእ ዘምፅዋ ኢትዮጵያ ክትገዝኣ እንተደሊኻ ንኢትዮጵያ በታቲንካ እያ ኢሉ ነይሩ ቅድሚ ሕጂ። ነዚ ከዓ ከም ዘይንርስዖ ክፈልጡ ኣለዎም ኣቶ ኢሳያስ። ስለዚስ ክበታትነና እዩ ዝፅዕር ዘሎ፣ ንበታቲኑ ንክገዝኣና እዩ ዝፅዕር ዘሎ እምበር ሕግዘና ኣይኮነን ዝገብር ዘሎ ኢሎም እዚኣ እውን ኣነፂሮም ኣውፅኦማ። ካልእ እታ ኣብታ ሕገ መንግስቲ ብብሄር ጌርካዮ ዝበሎ ንመለስ ብብሄራት ፈላሊኻዮ ዘለኻ እቲ ዞባታት ሲ ፅቡቅ ኣይከውንን እዩ ዝበሎ ሲ እዚ ኣብ ነንሕድሕድና ንኸባእሰና ኢሉ ደይ መደይ ኢሉ ዝገብሮ ዘሎ እዩ። ዓራቂ ሓሳብ ኣክንዲ ዘምፅእ ከመይ ገይሩ እቲ በታታና ሓሳብ ኣምፂኡ ንዓና ክብትነና ስለ ዝደሊ እዩ ነዚኣ ነጥቢ እዚኣ እውን ኣምፂእዋ ትብል እውን ኣልዒሎማ ነይሮም። ኣብ መወዳእታ ግን ብዛዕባ ኢትዮጵያ ክዛረብ ይኽእል እዩ፣ ብዛዕባ ውሽጥና ግን ክዛረብ መሰል የብሉን ኣቶ ኢሳያስ። ንምንታይ እዩ ከምዚ ዝዛረብ ኢሎም ዳርጋ ፅቡቅ ገይሮም ተንቲኖማ ነይሮም። ንፉዓት መንእሰያት ርኤ ከመይ ገይሮም ኣለልዮሞ ከም ዘለዉ። ኢሳያስ ንኢትዮጵያ ክሕግዝ ከም ዘይኮነ ንኢትዮጵያ ክብትን ደኣ እምበር ዝገብሮ ዘሎ ነገር ከም ዘይኮነ ኣለልዮም ዝገብርዎ ዘለዉ ብጣዕሚ ደስ ትብል ትንታነ ነይራ እሞ ሰሚዕኩማ ትኾንኩም ፅቡቅ፣ በዘይሰማዕኩማ ከዓኒ ትከታተልዋ ማለት እዩ። ሕቶ ካብ ሰማዕትና ዝመፀት ኣቶ ዶክተር ኢብራሂም ናባኻ ከብላ እንታይ እያ ትብል ዘላ ሓንቲ ኣብ መወዳእታ ዝበሎ ኣብቲ ኢንተርቪው ኢሳያስ እንታይ ትብሎ ኣለካ ምስ በሎስ ክተት ጥራሕ ኢሉ እዩ ወዲእዋ ነይሩ ማለት እዩ። ስለዚ እንታይ ይብሉና ኣለዉ ተኸታተልትና? ክተት እንታይ ትርጉም ትህባ? ኣነ ዋላ ሓንቲ ትርጉም የብላን በሃላይ። ንምንታይ እንተኢልኩምኒ ክውድኣ ደልዩ ነታ ኢንተርቪው መወዲኢ ጠፊኣቶ። ስለዚ እቶም ሓተቲ እንታይ ኢኹም መጨረሻ ትብሉ? ሕጂ ምሽ ንስኺ ትብልና ኩሉ ሻብ ቅድሚ እዛ ኢንተርቪው ምውዳእና ሲ ኣብ መጨረሻ እንታይ ትብሉ? ልክዕ ከማይ ኣብ መጨረሻ እንታይ ትብል ኢሎም። ስለዚ እንታይ ክብል ዝበሃል የብሉን። ብኤኮኖሚ ከምዚ ክንገብር ከይብል ከምዚ ክትብል ፅናሕኪ ኤኮኖሚ ይብሉ። ኣብቲ ሕገ መንግስቲ ዶ ገለመለ ክብል ባዕሉ ሕገ መንግስቲ ይብሉ። ንጎረቤት ሃገርሲ ብጀካ ድኽነት፣ ውግእ፣ ባእስን እንተደይ ኮይኑ ስርዓት ኢሳያስ ወላ ሓንቲ ነገር ንነብሱ ኣይኮነን ይትረፍ ንጎረቤት። ስለዚ እታ ናቱ ፕሮጀክት ናይ ውግእ ፕሮጀክት ስለ ዝኾነት እዛ ዘረባኻ ዛዝማ ኢልዎ። ስለዚ ንክዛዝማሲ ኣብታ ናይ ቀደመ ዘለኹ ሕጂ እውን ካልኣይ ምስ ሱዳን ድዩ ምስ ኢትዮጵያ ድዩ ኣይተወደአን ኣሎ እሞ ክንቅፅል ኢናስ ንክትሞቱ ተዳለዉ ኢሉ። ካልእ ወላ ሓንቲ ፍልይቲ ኮይናቶ ኣይኮነትን ኣምፂዋ። ንዓይ ወላ ሓንቲ ስምዒት ኣይሃበትንን። ኣብ 30 ዓመት ከምኣ ይገብር ነይሩ። ስለዚ ሲ መዕፀዊታ ሕጂ እውን ክንቅፅል ኢና እዩ ዝብል ዘሎ። ብካልእ ኣዘራርባ ኣነስ ነድየ እየ፣ ወላ ሓንቲ የብለይን። ካብ ቀደመይ እታ ሓይሊ ናተይ ኣብ ውግእ እያ። ኣብ ውግእ ድማ ናይ ኣጋጣሚ ኮይኑ ሓደ ሓደ ግዜ ማለት ሲ ከምዚ ዓወት ዝመስል ነገራት የጓናፅፎ እዩ። ዓወት ማለት ግን ሃገርካ እንታይ ረኺባ ካብዚ ውግእ እዚ ወላ ተዓዊትካ። ስርዓት ኢሳያስ ግን ወላ ደገፍ ስርዓት ኢሳያስ ዓወት ዝብልዎ ወላ ነቲ ፀላኢ ትብሎ ኣውዲቕካ ምድሪ ኣንፈፉ እንድሕር ደኣ ኣቢልካዮ ኻላስ ተሓጒስካ። እንታይ ገብረለይ ኣነ ፀላኢ ተንፈፊ ተንፈፈ ኣነ እንታይ ይረብሕ ካብዚ ውግእ እዚ? ሃገረይ እንታይ ትረብሕ ካብዚ ውግእ እዚ? ስለዚ እታ ክተት ሲ የብሉን እንታይ እሞ ክብል። ኣነ ንዓይ ወላ ሓንቲ ስምዒት ኣይሃበትንን። እቲ ዝገብሮ ነበረ ንዕኡ እዩ ቀፂሉ። ግን እንታይ እዩ ዝብሎም ዘሎ መሲልካ? ኣቱም ደገፍቲ ሕጂ ድማ ስርዓት ወያነ ኣብቂዑ ኢለኩም ነይረ፣ ኣነ ኣእኪሉ ኢለኩም ነይረ 2 ዓመት እሞ ሞሊቓትኒ እያ። ሕጂ እንተ ደኣ ኣኪሉስ ኣብዛ ዓድና እምበኣር ሰላም ኣምፃልና። ኩሉ ሰብ እንታይ እዩ ዝፅበ ነይሩ ካብዛ ኢንተርቪው እዚኣ ንክትፈልጢ? እቶም ደገፍቱ እዚኣ ሪኢኹም ሕምሽሽ ኣቢልናዮም ከምዚ ጌርናዮም ሪኢኹም ንሕና ገለመለ ክብል እቲ ህዝቢ ብሞራል ንክዛረብ ይሓሳቡ ነይሩ። ገሊኦም ድማ እቶም ሽፋ ዝበሃሉ እቶም የዋሃት ከዓ ሕጂ ኩሉ ነገር ተወዲኡ ስለ ዘሎ ሕጂ ኣብ ጉዳይ ኢኮኖሚ ናትና ኢና ክንከይድ፣ ከመይ ጌርና ብሓንሳብ ከም ንሰርሕ ክብለና እዩ ኢሎም ዝተተስፈዉ ነይሮም። ገሊኦም ከዓ ሕጂ ኻላስ ምስዞም ደለይቲ ፍትሒ ኮፍ ኢልና ክንዘራረብ ኢና፣ ክንመያየጥ ኢና፣ ክንወዓዓል ኢና ዝብል ዝመሰሎም ነይሮም የዋሃት። ስለዚ ንዕኦም እንታይ ይብሎም ኣሎ? ላላ ሕጂ እውን ከምታ ናይ ቀደምና ምኽታት እያ፣ ከምታ ናይ ቀደምና ምውጋእ እያ፣ ዋላ ሓንቲ ኣይትፀበዩ እያ። ስለዚ ንዓና ዋላ ሓንቲ ትርጉም የብላን ንደለይቲ ፍትሒ። ነቶም ናቱ ተደናገፅቲ ግን ካብ ስርዓት ኢሳያስ ዋላ ሓንቲ ከም ዘይርከብ ሕጂ ንመበል 1000 ግዜ ይነግረኩም ኣሎ። ስለዚ ካብ ኢሳያስ ዋላ ሓንቲ ነገር ኣይትፀበዩ። ኣነ ብከምዚ እያ ዝገልፃ፣ ካልእ ዋላ ሓንቲ የብሉ። ዋላ እቲ ጋዜጠኛ እውን እኮ ብኸመይ ትገልፃ ኢልዎ እኳ እዩ። ከመይ ጌርና እሞ ንገልፃ? በዚኣ ኣይትግለፅን እያ። ሞባይል ዝጠኮነ ባስ ኣወጠፋ ብላ ኢልዎ። ሕጂ እዚ መራሕ ሃገር ከምዚ ዓይነት። Anyway፣ ስለዚ እዚኣ ነቶም ተደናገፅቲ እያ፣ ምዕባለ ከይትሓቱ ማለት እያ። ንዓና ግን ካብ ስርዓት ኢሳያስ ተፀቢና ስለ ዘይንፈልጥ፣ ካብ ስርዓት ኢሳያስ ዝርከቡን ውግእ ስለ ዝኾነ ኩሉ ግዜ ንዓና ዋላ ሓንቲ ነገር የብላን። ነቶም ተደናገፅቱ ናቱ ግን እንታይ መዓልቲ ሕቶ ከይትሓቱኒ፣ ተወዲኡ እዩ ዝውግእ፣ እንታይ ክንገብር ኢና ኢልኩም ከይትሓቱኒ ማለት እያ። ኣነ ብከምዚ እያ ተረዲአ፣ ሓዳሽ ነገር ዋላ ሓንቲ ይብላን። ኣነ ከዓ ገና እቲ ውግእ ኣይተወደአን ዘሎ ንምባል ኢሉ ዘምፃእ ኮይና እያ ትርዳእኒ። ወሳን ኣብ ቦታኣ እንድያ ዘላ፣ ክንቅፅል ኢና እንድዩ። እቲ ውግእ ሲ ጠጠው ኣይበለን፣ ክንቅፅል ኢና እዩ። ስለዚ ንክንቅፅል ኢና ዝብል ዘሎ ግን ንምንታይ እዩ? ወላ እንተዝውዳእ ነይሩ እውን ከምቲ እሱ ዝገምገሞ ከይትሓቱ ሕቶ፣ ሕጂ እውን ተተወዲኣ እዚኣ ሓዳሽ ክፈጥር እየ። ትኾነ እዚኣ ኣይተወደአትን፣ ተተወዲኣ ድማ ሓዳሽ ከነምፅእ ኢና እዩ ዝብል ዘሎ። ከምዘይተወደአት ከዓ በሪሃ እያ፣ ንኩሉ ሰብ ተራእያቶ እያ። ንዕኡ እኮ እዩ ተዓዊትና ትብል ቃል ዘይሰማዕና ኣብዛ ናይ ትማሊ። ኣደብ ዘለዎ ተምሃራይ ኮይኑ ንምንታይ ድዩ ተዛሪቡ? እሱ እዩ። ኦኬ። ቴንክ ዩ። ተስፋ ገብር ሓታታይ ተመሊሳ ትልካ ክትከውን። ትቕፅል ሕቶ ካብ ተኸታተልትና ዝመፀት፣ ንሕቶ ዋንነት ኤርትራ ብኸመይ ትምልስዎ ትብል እያ። ኣብ ጥዑም ህዝቢ ተስፋ ይመፅሃልና ዘላ ሕቶ። ዋንነት እንታይ ማለት ኣይተረዳእትንን። ዋንነት ማለት? ክሊር ኣይኮነትለይን ዘላ። ንሕቶ ዋንነት ኤርትራ ብኸመይ ትምልስዎ? ምናልባት ክንጠራጠር ንኽእል ዶ ትኸውን? I don't know። ኤርትራ ሳብ ስግኣት ንበፅሕ ዶ ንኸውን ከም ልኡላዊት ሃገር? ከይትኸውን ምናልባት ባዕልና መሓይሽ ኣቢልና ክንምልሳ ንርኢ። ከም ልኡላውነት ከጠራጥረና ይኽእል ዶ ይኸውን? ባዕሉ ኣብርህ እንተዘብላ ፅቡቅ ነይሩ፣ ግን ድሓን ከምኣ ኢልና እንተ ደኣ ወሲድናያ ናይ ልኡላውነት መግለፂ ክብላ ዝወዓልኩ እያ። እንታይ ኢና ንብል ዘለና? ምስ ጎረባብቲ ሃገራት ትገብሮ ዕርክነት ዝዓበየ መምዘኒ ልኡላውነት ሃገርካ እዩ። ልኡላውነት ሃገር ማለት እቲ ከፍሎ ዋጋስ እንታይ እዩ? ስርዓት ኢሳያስ ኣብ ስልጣን ንክፀንሕ ዝኾነ ዋጋ ክኸፍል ሬዲ ኢልና፣ ወላ ንኤርትራ ንኢትዮጵያ ክባ። ስለዚ ልኡላውነትናስ ብስርዓት ኢሳያስ ኣብ ሓደጋ ይኣቱ ዶ እንታይ ብክልተ መልክዕ ክንሪኣ ንኽእል ኢና። ሓደ፣ ኤርትራ ኣብ ዓለም ሃገር ምስ ኮነት፣ ኩሉ ዓለም ዝፈልጣ ምስ ኮነት፣ ሓደ መራሒ ስለ ዘይደለየ ምስ ኢትዮጵያ ሓዊሰኩም እዩ ተሓዊስኩም ኣለኹም ኢሉ ብኸምኡ ክሰርሕ ይኽእል እዩ ዝብል ግምት የብለይ። ኣብ ዓለም ከምኡ ኣይስራሕን እዩ። ግን ፈደሬሽን ዶ ኮንፌደሬሽን ዶ ቆርቆስ ዶ መንጦስ ዶ ኢሉ ከሀውትተና ይኽእል እዩ። ኮንፌደሬሽን ኢሉ ምስርዓት መንሽሙ ክቕፅል ይኽእል እዩ። ምክንያቱ ኣብ ሰዓት እዚ ጠጠው ከነብሎ ናይ ምኽኣል ዓቕሚ የብልናን። ሓንቲ መዓልቲ ግን ጠጠው ከነብሎ ኢና። ስለዚ ዋላ ኢትዮጵያውያን እኮ ማለት ደናቁር ኣይኮነን እኮ ስርዓት ኢሳያስ ሂቡና ኢሎም ክወስዱ ዝኾነ ነገር ፅባሕ ከም ዝሕተቱ እኮ ፈልጡ እዮም። ስለዚ ጉዳይ ልኡላውነት ስርዓት ኢሳያስ ክገብራ ይኽእል እዩ፣ ክፍትን እዩ። ክገብራ ዝኽእል ኮይኑ ግን ኣነ ኣይስምዓንን። ስርዓት ኢሳያስ ግን ንልኡላውነት ኤርትራ ክህባ ፀገም የብሉን። እዚኣ ናይ ልኡላውነት ንካልእ ሰብ ምሃብ ንስርዓት ኢሳያስ ጥራይ ትምልከት ኣይኮነትን። ደለይቲ ፍትሒ እውን እኮ ልኡላውነት ናይ ኤርትራ እኮ ንወያነ ክህብዎ ደልዩ ኣለዉ እኮ። ሓንቲ እያ፣ ለውጢ ይብላ። ልኡላውነት ንኢትዮጵያ ሃባ፣ ንምብራቕ ሱዳን ሃባ፣ ንትግራይ ሃባ፣ ንገለ ሃባ ለውጢ ይብላ። ስለዚ ኣብ ልኡላውነት ንኩላትና ክትበርሃልና ምእንቲ ኤርትራ ሃገር እያ። ከምዛ ደራፋይ ዓንዲ ትብላ ነበረ፣ ኣነ ካልኣይ ዓዲ ይብለይ ይብል ኣሎ ዓንዲ። ኣነ ካብ ክልተ ዝውለዱ ፀገም የብለይን ኢሉ ዓንዲ ደራፋይ። እንታይ ደኣ ክልተ ሓሳብ ዘለዎም ኣብ ክልተ ዓዲ ክኾኑ ዝደልዮም ፀገም ናተይ ዘለዉ ይብል ኣሎ። እዚኣ መልሲ ናተይ። ስለዚ ስርዓት ኢሳያስ ንኤርትራ ንኢትዮጵያ ክባ ክፍትን ዶ ይፍትን? ቀላል ግን ኣይኮነትን። ብቐሊሉ ክገብራ ዝኽእል ነገር ኣይኮነትን። ንኢትዮጵያ እውን ቀላል ኣይኮነትን። ስለዚ ጉዳይ ልኡላውነት ጥራሕ ካብ ስርዓት ኢሳያስ ኣይኮነን ኣብ ሓደጋ ዘሎ፣ ካብ እንተሎ ካብዞም ደለይቲ ፍትሒ ምስ ስርዓት ወያነ ጠጠው ኢሎም ዘለዉ እውን ልኡላውነት ናይ ኤርትራ ኣብ ሓደጋ እዩ ዘሎ። እንተ ደኣ እዚኣ ጉዳይ እዚኣ ድማ ፅባሕ ምስ ምብራቕ ሱዳን ፀገም እንተ ደኣ ጌርና፣ ኣብ ምብራቕ ሱዳን ዘለዉ ኤርትራውያን ድማ ከምዚኣ እንተ ደኣ ተዛሪቦም ከዓ ኣዘክርኒ፣ ልክዕ ከምዛ ሕጂ ዝብላ ዘለኹ ክብሎም እየ። ታሽሙና እዚ ልኡላውነት ናይ ኤርትራ ኣብ ምብራቕ ሱዳን እውን ከምኣ እያ ክብሎም እየ። ስለዚ ስርዓት ኢሳያስ ይውሰዳ፣ ደለይቲ ፍትሒ ንምብራቕ ሱዳን ይውሰድዋ፣ ደለይቲ ፍትሒ ናብ ትግራይ ይሃብዋ፣ ልኡላውነት ሓንቲ እያ። ከምዛ ደራፋይ ክብላ ዝፀንሐ፣ ንሕና ሓንቲ ሃገር እያ ዘላትና፣ ካልእ ሃገር የብልናን። ነዛ ሃገር እዚኣ ከም ሃገር ጌርና ግን ምስ ወያነ ክንሰርሕ ኢና፣ ምስ ምብራቕ ሱዳን ክንሰርሕ ኢና፣ ምስ ኢሳያስ፣ ምስ ኣብይ ክንሰርሕ ኢና፣ ምስዞም ኩሎም ሰባት ክንሰርሕ ንኽእል ኢና። እታ መምዘኒት እንታይ? ኣነ ዝኸፍሎ ዋጋ ክንዲ ምንታይ? ዝኸፍሎ ዝበዝሕ ዝህቦ። ነዚኣ ኩላ ግን ሃገር እንተ ንምሳሌ ሕጂ ኣነ ኣኮሎ ግዛይ ሂበ እንተተደራደርኩ ትቕበል እያ? ኖ። ወይ ፍርቂ ሓንቲ ሃገር ናይ ፍርቂ ሓንቲ ኣውራጃ ናይ ኤርትራ ሂበ ምስዚኦም ክደራደር እየ ተፈልኩ? ኖ። ስለዚ ሲ ስርዓት ኢሳያስ ኣይገብርን እዩ ኣይትብልን ኢኻ። ምግባር ግን ቀሊል ኣይኮነን። ወላ እንኩም እንተበሎም እውን ሲ ኢትዮጵያውያን ሃላያት ኣይኮኑን ስቕ ኢሎም ክቕበሉ። ከምኡ ምክንያቱ ብዙሕ ነገራት እዩ ዘለዎ ክብል ዘለዎ፣ ክትግበር ዘለዎ። ስርዓት ኢሳያስ ግን እንታይ ንኤርትራ ኣይኮነን ዋላ ክልተ ኤርትራ እውን ንክህባ ኣነ ፀገም ዘለዎ ኮይኑ ኣይስምዓንን። ግን እሱ እውን ሃላይ ኣይኮነን። እንድሕር ዳ እንታይ ዳ መሲልኪ ገነት ሓፍተይ፣ ዋላ ነዚ ሓታታይ በልዮ፣ ኤርትራ ምስ ኢትዮጵያ እንድሕር ዳ ሓዊስዋ ዳ ተወዲኣ እንዶ ሞታ ገይም ዳ እታ ፀወታ ዳ ተወዲኣ እንዳ ከመይ ጌርና ኣብ ስልጣን ኮፍ ክብል ሰብኣይ ዳ እዚ ሰብኣይ እዚ ስልጣን ክነብር እኮ ከምዚኣ ዕግሽግሻ ክትከውን ዘለዋ። ናብ ኢትዮጵያ ወሲድዋ ኣሎ ናይ ወሰዳን ከይዳ መፅያ ክትህሉ ኣለዋ እኮ ስልጣን ጠጠው ክብል። ከምታ እሱ ዝብላ ዘሎ ምስ ኢትዮጵያ እንድሕር ዳ ሓዊሳ ዳ እሞ ተወዲኣ እንድያ እታ ፊልም ዳ እሞ። ስለዚ ስርዓት ኢሳያስ ኣይገብርን እዩ ኣይትብሎን ኢኻ። ልኡላውነት ናይ ኤርትራ ብዘየገድስ በቲ ይኹን በቲ ይኹን በቲ ይኹን ክወስድዎ ዝሓስቡ ሰባት ኣለዉ። ኣይክእሉን እዮም። ምሽ ሓያላት ስለ ዝኾኑ ንሳቶም፣ ንሕና ሕማቓት ስለ ዝኾንና ኣይኮነን። ኣይከኣልን እዩ። ፀገም ኣለዎ። ግን ክሓር ገብረልካ። ስርዓት ኢሳያስ ከዓ ካብኡ ዝኾነ ነገር ክንፅበ፣ ኣነ ዝኾነ ነገር ሕማቕ ካብ ኢሳያስ ዝፅበ ከምኣ እንተ ደኣ ኮይና ባዕልና ኢና ፀቢቕናሉ። ባይዘወይ ኣብ ደይሓተትናዮ ንምልስ ከይንህሉ። ኣብሪሁ እንተ ደኣ ሓቲቱና ግን ክንምልሰሉ ንኽእል ኢና። ብኸም ኣበታ ተረድአትና መሊስና ኣለና። እንተደጊምዋ ደሓን ክንሪኣ ኢና። ሓንቲ ካልእ ሞር ናብ ኮመንት ኮይና ትስማዓኒ ዘላ ኣነ እኳ ዳዊት ዘቐረበ እያ። Isaias is the virtual president of Ethiopia. He cares less about Eritrea as he already gave us away to Doctor Abiy Ahmed. Guys, why is that you don't understand? እዩ ዝብለና ዘሎ። ሞር ናብ ኮመንት ኮይና እያ ትስማዓኒ። We do understand በልዮ እምበር፣ ከምታ ናቱ እንግሊዝ ጌርና። እንታይ don't understand ዳ? We do understand በልዮ። ኣብዚ ናይ ሕጂ ንሪኦ ዘለና ግን፣ ኣብዚ ናይ ኢትዮጵያ ማለት እዩ። መጀመርያ እቲኦም ኢትዮጵያውያን ኤርትራ ከም ዘይኣተወት ኣብቲ ውግእ እዮም ዝገልፁ ነይሮም ማለት እዩ። ሕጂ ሕጂ ክትሪኦም ከለኻ ወይ ከም ሓደ ሓደ ጋዜጠኛታት ድዮም ወይ ከዓ ዶክተር ኣብይ ኢልዋ ድይበላን እንድዒ፣ ኤርትራ ኣትያስ ከምዚ ምውፃእ ከም ዝኣበየቶም ዓይነት ገይሮም ዘቕርብዎ ዘረባታት፣ እንታይ እዩ እዚ? ኣብ መወዳእትኦም ስለ ዝበፅሐ ምስ ዶክተር ኣብይ ናብ ባእሲ ስለ ዘቕረቡ ዶ ኮኑ ወይ ንምንታይ እዮም ከምዚ ዝገልፅዎ ዘለዉ? ቁሩብ እንታይ መሲልኪ? እዚኣ ዋላ ኣነ እውን ተዓዚበያ እንዴ፣ ብዙሓት ሰባት፣ ኣብይ፣ ስርዓት ኢሳያስ ኣይኣተወን ኢሉ እንድዩ፣ እነይ ድዕጠቓን ይፈትሕን ኢሉ ዳርጋ ኣብኣ እንድዩ ዘሎ፣ ወላ ዕንክሊል እንተበለ። እዚኦም ስርዓት ኢሳያስ ኣትዩ እዩ ዝብሉ ዘለዉ መብዛሕቶም ናይቲኦም ብልፅግና ዝበሃሉ ናይ ኣብይ መራሕቲ ኮይኖም ትግራዎት እዮም መብዛሕቶም እቶም ከምኡ ዝብሉ ዘለዉ። ሓደ መን እዩ እቲ ገለ ሞላ ዝበሃል፣ ግዜያዊ መሓዳሪ ኢሎሞ ዘለዉ። እሱ እንታይ ኢሉ ኣብ ናይ ጀዚራ ቅድሚ ክልተ መዓልቲ፣ ቅድሚ ሰለስተ መዓልቲ ስርዓት ናይ ኢሳያስ ሰራዊት ኣትዩ እዩ ምስ በልዎ፣ እዎ ኣትዩ ግን ብፍቓድና ኣይኮነን ኣትዩ። መእተዊኡ ምኽንያት ከዓ ነቶም ካልኣይ ኣብዮታዊ ሰራዊት ዝበሃል ስርዓት ወያነ ምስ ወቕዖም ስርዓት ኢሳያስ ብሓይሊ ኣትዩ። ከምዚ ንሕና ኣይዓደምናዮን እዩ ክብል ደልዩ። ካልኣይ፣ ክልተ ሰለስተ ኣብኡ ሓለፍቲ ኮይኖም ናይ ብልፅግና ኮይኖም ዝሰርሑ ዘለዉ እዚኣቶም እዮም ዝብሉ ዘለዉ። ኣነ ብሕፅር ዝበለ ክነግረኪ፣ ስርዓት ኢሳያስ ኣብ ኢትዮጵያ ኣትዩ ኣይኣትዩን ኢልካ ሕጂ ምዝራብ ኣነስ ትርጉም የብላን። ርኡይ እዩ። ንርኡይ እሞ እንታይ ኢኻ ክትብሎ? ርኡይ እዩ። ተደልዮም ኣትዩ ይበሉ፣ ተደልዮም ኣይኣተወን ይበሉ፣ ተደልዮም ታሽሙ ይበሉ፣ እታ ባይታ ትነግረካ እያ ባዕላ። ስለዚ መውፅኢቱ ዳ ይሕሰብ እምበር ምእታዉ ዘጠራጥር ነገር የብሉን። ኣነስ ከም ሕቶ እውን ክሕተት እዩ፣ ማንም ሰብ ክሕተት የብሉን በሃላ እየ። ኢሉ እኮ እዩ ባዕሉ፣ ኢድናን እግርናን ኣጣሚርና ኣይነብልን ኢና፣ ክንኣትዎ ኢና ኢሉ ብግልፂ ኣብ ባይታ ከዓ ኣትይዋ እዩ። ግን ናይ ስርዓት ናይ ኣብይ ኣሕመድ ግን ማት ሓርቢታቶም እንታይ ይበሉ? ቅድሚ ሕጂ ጀነራል ናቱ ጀነራል ኣበባው ድዩ ገለመለ ዝበሃል ርኢኺ ኢኺ። ናይ ጎረቤት ሃገር ወራሪ ሃገር ኢሉ ገሊፅዎ ጀነራል። ወራሪ ናይ ጎረቤት ሃገር ንኢትዮጵያ ኣትዩ፣ ንሕና ከዓ ኣይዓደምናዮን ኢሉ። ደገፍቲ ናይ ስርዓት ኢሳያስ ጫቕ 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 ኢሎም ከመይ ከም ዝብለና ገለመለ ድሕሪ ፀኒሖም ድሕሪ ሰለስተ ሰሙን ካብ ስልጣን ተኣልዩ ኢሎም ፅሒፎም ነጊሮምና ነይሮም። ሕጂ እዚ እውን ገለ ሞላ ገለ ዝበሃል ግዜያዊ ኣመሓዳሪ ብሓይሎም እዮም ኣትዮም፣ ባዕሎም እዮም ኣትዮም ኣይዓደምናዮምን ኢሎም ጫቕ ጫቕ ክብሉ እዮም እቶም ናይ ስርዓት ኢሳያስ ደገፍቲ። I don't know፣ ድሕሪ ቁሩብ ከዓ ካብ ስልጣን ኣልጊሶሞ ይብሉና ይኾኑ። ዋላ ንመን ሽሙ እውን ሓርቢታቶ እያ፣ ዋላ ንኣብይ እውን። ኣብዚኣ ግን እንታይ መሲልኪ? ስርዓት ኢሳያስ ኣብዚኣ ኣትይዋ ዘሎ መውፅኢት የብላን። ስለዚ መውፅኢት የብላን። ዋላ ምስ ስርዓት ወያነ ምስ ኣብይ ይበኣስ ኣይበኣስ፣ ከምዚኣ ሕግሽግሽ እናበለ ሕግሽግሽ እናበለ ክፅንሓ እዩ። ክሳብ ናይ መጨረሻ በትሪ ከምዚኣ ገይሮም ኣብ ላዕሊ ኣትሒዞም ወይ ትወፅእ ወይ በዚኣ ክትጭብጨብ ኢኻ ተተባሂሉ ከምኣ ክወፅእ እዩ። ኩሉ ግዜ ስርዓት ኢሳያስ ብበትሪ ስለ ዝሰርሕ በትሪ ሒዝካ ተደይ መፂኻ ኣይሰምዕን እዩ። በትሪ ሒዞም ምስ መፅዎ ግን ጭሩ ደጊሉ ክወፅእ እዩ። ከምኣ ክወፅእ እንተ ደኣ ኮይኑ ግን ስቕ ኢሉ ኣይኮነን ዝወፅእ፣ ሓዊ ኣጒዱ እዩ ዝወፅእ። ስለዚ እንተ ደኣ ኢትዮጵያ ሕጂ እንታይ ድያ ትዝከረኒ መሲልኪ? ትዝክሪ፣ ብ86፣ 97 ድያ 96 ውግእ ምስ ኢትዮጵያ ምስ ኣበለ ንሕና ኣብ ምንታይ ቢዚ ኮይንና መሲልኪ? ወሪሮም ኣትዮም ሒዞምልና፣ ንሰንዓፈ ሒዞማ፣ ንገለ ሒዞማ፣ ንገለ ሒዞማ ኢልና ንሕና ኣብ ሃተውተው ኣቲና ብሰዓት እቲ። ኣብታ ሰዓት እቲኣ ክንገብራ ዝግብኣና ግን እንታይ እያ ነይራ? ስርዓት ኢሳያስ ንምንታይ ኢኻ ምስ ወያነ ወይ ምስ ኢትዮጵያ ውግእ ከፊትካ እያ ትበሃል ነይራ ኣብታ 1998 ክንብላ ዝግብኣና። ኣክንዲ ከምኡ ግን ወሪሮም ኣትዮም ሰንዓፈ በፂሖም፣ ገለ ፍሪሶም እንዳ ስዋኣት ከምዚ ገይሮሞ ዶ ንቤትና ተጋሲሶሞ እንዶ ገለ በለ ኣብዚ ግዜና ጥፊና እታ ቀንዲ ሕቶ ጠፊኣ። ሕጂ እውን ኣብዛ ኢትዮጵያ እንተ ደኣ ለባማት ኮይኖም ከምዚ ጌርካ ከምዚ ኣይገበርካን ዘይኮነ ካብዛ ኣብ ኢትዮጵያ ኣትዩ ዘሎ ውፃእ ትብል ቃል ኣብኣ ጥራሕ እዮም ክተሩ ዘለዎም። ኣብ ጓል መንገዲ ከይከዱ ከምኣ እንድሕር ደኣ ተሪሮሞ ድሕሪኡ ቁርፂ ይበል ንሳቶም ቁርፂ እያ ክትከውን ማለት እዩ ምስ ስርዓት ኣብይ። ካብ ስርዓት ኣብይ ክወፅእ ከሎ ኢሳያስ ግን ብሰላም ኣይወፅን እዩ፣ ሰኽቲትዎ እዩ ዝወፅእ። ምክንያቱ ሲ እንተዘየሎ ደኣ ንዕኡ እንዲ ከውቅዖም። ስለዚ ሕጂ ክንርኢ ኢና ከመይ እያ ክትከይድ። ስርዓት ኢሳያስ ህዉኽ ኣይኮነን፣ ባይዘወይ ከምዚ ተሃዊኹ ውሳኔ ዝወስድ ነገር ኣይኮነን። ክርእዩ ብኩላ ክመምያ እዩ፣ ክፀቕጦ ክፍትን እዩ ንኸይወፅእ ንመልሽሞ። እዛ ናይ ሱዳን እንተ ደኣ ሓይላቶ እዞም ናይ ደገ ጂኦፖለቲክስ እንተ ደኣ ፀቒጦሞ ግን ንወያነ ንኣብይ ኤኒታይም ባይ ባይ ከም ዝብሎ ዘጠራጥር ነገር የለን። ሕጂ እታ ኩዕሶ ኣብ መንጎ ኣብይን ኣብ መንጎ ኢሳያስን ኮይና እያ። ሕጂ መን ይሻጥር ካልኣ ሻብ ክንሪኦ ኢና። እቶም ደለይቲ ፍትሒ ድማ በዚ ኣናብባ እዚ ናበይ ገፂ እዩ ክኸይድ? እዛ ምስ ሱዳን ትግበር ዘላ ጉዳይ እሳ ክትነግረና እያ ናበይ ኣብነት ከም ዘሎ። ካብ ኢትዮጵያ ክወፅእ ከሎ መዓልቲ ግን ፕሮብሌም ኣጉዲሎም እዩ ክወፅእ። ክወፅእ እንተ ደኣ ኮይኑ ድማ ናብ ገሊኦም ሽፍት ክገብር፣ ምናልባት ጎኒ ኣምሓራ ኮይኑ እውን እኮ ክወፅእ ይኽእል እዩ እኮ። ስርዓት ኢሳያስ ኮ ዘሰክፍ ኣይኮነን። ኣነ ከመይ ኢኻ ትሓስብ እስኻ ከይትብሉን እምበር፣ ፕሮ ትግራይ ኮይኑ እውን ክወፅእ ይኽእል እኮ እዩ። እብራሂም እንታይ ብል ነይሩ በሉ ንክግረሙ ኢኹም ሓንቲ መዓልቲ። ስርዓት ክወፅእ ከሎ ካብዛ ጉዳይ እዚኣ ሲ ምስ መን ሽሙ ተባኢሱ ምስ ኣብይ ኣብ ጎኒ ወያነ ወላ እንተለዉ ወይ ከዓ ምስኣቶም ኮይኑ ክወፅእ ናይ ምውፃእ ተኽእሎ እውን ኣሎ። ገነት ሓፍተይ፣ ካበይ ኢኻ ትምፅኦ ዘረባ ደኣ ከይትብሉን እምበር፣ ኣላ ከምኣ እውን ክንፅበ ንኽእል ኢና። ምክንያቱ ፖለቲካ እዩ። ስርዓት ኢሳያስ ከምታ ደኣተዋ መሰስ ኢሉ ብቐሊሉ ኣይወፅን። ሕጂ ግን ኣነ ኣደኖ ካብዚ ንላዕሊ ክፃወት ዝኽእል ኮይነ ኣነ ኣይስምዓንን። ኣባና እያ ክትምርኮስ። ኣብቶም ደለይቲ ፍትሒ ክሳብ ክንደይ ንሕይል ንሕና፣ ንሕና እንድሕር ደኣ ሓይልና እኮ እዚ ሕጂ ንዛረበሉ ዘለና እኮ ወይ መንዋሕናዮ ወይ መሕፀርናዮ እኮ ወይ ናብቲ ንሕና ንደልዮ መንገዲ እውን እኮ ኣንፈትናዮ ነይርና እየ ዝብል ኣነ። ስለዚ ስርዓት ኢሳያስ ክወፅእ ከሎ ወይ ፕሮ ወያነ ወይ ኮይኑ ክወፅእ ይኽእል እዩ፣ ፕሮ ኣምሓራ ኮይኑ ክወፅእ ይኽእል እዩ፣ ሓደ ክፋል ናይ ኦሮሞ ምስኦም ኮይኑ እውን ክወፅእ ይኽእል እዩ ኣንፃር ኣብይ፣ ምስ ኣብይ እውን ክቕፅል ይኽእል እዩ። ስለዚ ኣብ ምንታይ እያ ትምርኮስ? ንሕና ደለይቲ ፍትሒ ክሳብ ክንደይ ሓያላት ኢና፣ ጂኦፖለቲክስ ክሳብ ክንደይ እዩ ዝፀልዎ፣ ኢንተርናል ፖለቲክስ ናይ ኢትዮጵያ ናበይ ገፁ ይኸይድ ኣሎ፣ ትግራዎት ክሳብ ክንደይ እዮም ነዚ ጉዳይ እዚ ተፃዊሮም ክፀንሑ ዝኽእሉ። እዘን ኣርባዕተ እዚአን ኣብ ግምት ኣቲኻ ኣብ መጨረሻ ናብ ሓደ ጎኒ ኮይኑ ክወፅእ እዩ። ወሳኒ ተራ ክህልዎ ዝኽእል ግን ኮይኑ ዝስምዓኒ ኣነ ንሕና ናይ ደለይቲ ፍትሒ ኣብ ደገ ዘለና ፅልዋ ናትና ተደኣ ሓይሉ፣ ኣብ መዛዘሚት ክገብራ ኢለ ሓሲበ ነይረ። ምናልባት ኣብታ ናይ መዛዘሚት ሕቶ ከምፅኣ እየ። ንሕና እንድሕር ደኣ ሓይልና ግን ከነኣንፍቶ ንኽእል ኢና። ክሳብ ክንደይ ይፀንሕ ወይ ክሳብ ክንደይ ኣይፀንሕን ኣነ ብከምዚ መንበብክዎ። እቲ ዕርክነት ምስ ኣብይ ብዙሕ ክፀንሕ ዝኽእል ኮይኑ ኣነ ኣይስማዓንን። ግን ይፅናሕ ኣይፅናሕ ብዘየገድስ እንታይ ንረብሕ ተፀኒሑ እዩ? እንተዘይፀኒሑ እንታይ ንረብሕ? ብሓፈሻ ግን ኣብ ኢትዮጵያ ሰላም ክህሉ ፅቡቅ። ኣነ ከም እብራሂም እዚ ሕጂ ዝብልዎ ዘለዉ ናይ ሰላም ድርድር እንተዝገብሩ ወይ ከዓ እዚ ናይ ሰላም ልዝብ ሕማቅ ኣይኮነን፣ ፅቡቅ እዩ። ንሕና ግን ክንርዳእ ዘለና ናይ ሰላም ልዝብ ግን ንስርዓት ኢሳያስ ዕድሚኡ ትውስኽ ግን ክትከውን የብላን። ምክንያቱ ንሕና ኣብ ኢትዮጵያ ሰላም ጌርና ንሕና ካላሻብ ክንጭፍጨፍ ከም ዓድና ኣይንደልን ኢና እኳ ገነት ሓፍተይ። ከምኡ እውን እኮ ንሕና እኮ ሰላም ናይ ጎረቤት እንትብል ዘለና እኮ ኣብ ሃገርና ሰላም ንክንረክብ ኢልና ኢና። ስለዚ ብከምኡ ዓይኒ ክንሪኣ ዘለና ኮይኑ ይስማዓኒ። ሰዓትና ካሊኡ መዓት ሕቶታት ከዓ ግን ይመፅእ ኣሎ። ከመይ ኢና? ዋ፣ ሓላፊት ኦኬ፣ እስከ። እተን ሕቶታትና ምስ ወዳእና ንዕኦም ዕድል ተትህብዮም ፅቡቅ። እታ ናይ ድሕር ደኣ ሕቶታትና ወዲእና ኢና ዳርጋ። ኣብ ናይ መወዳእታ ትብልዎ ነገር እንተሎ እየ በፂሐ ነይረ። እሞ ኣብኣ ንእሽተይ ክብል እሞ ድሕሪ ምናልባት ዕድል እንተ ደኣ ኣሎ ንክትህብዮም። በቃ። ኦኬ፣ ኣነ ኣብ መጨረሻ ክብላ ዝደሊ ሰለስተ ነገራት እየን። ኩላትና ክንርድአን ምእንቲ። ሓንቲ፣ ስርዓት ኢሳያስ ንኤርትራ ዝኸውን ነገር የብሉን። That's why ነድዩ ዝበልናዮ የብሉን። ስለዚ ካብ ስርዓት ኤርትራ ዋላ ሓንቲ ነገር ክንፅበ ይግባኣኒ ንሕና ከም ኤርትራውያን። በዚኣ ገይረ ክዛዝማ። ስርዓት ኢሳያስ ዝፀንሕ ዝገብር ዘሎ ዕድመ ናቱ ከመይ ገይሩ ይውስኽ ትብል እያ። ዕድመ ናቱ ንምውሳኽ ከዓ ኣብ ኤርትራ ካብ ህይወት ሰብ ጀሚሩ ክሳብ እታ ሃገር ብሙላእ ከም ግብሪ ክኸፍላ ፀገም የብሉን። ስለዚ ሓንቲ እዚኣ እያ። ስለዚ ንስርዓት ኢሳያስ ክንድግፎን ክንቃወሞን ዘለና ብሰብኣውነት ኣይኮነን፣ ብረብሓ እዩ። ስርዓት ኢሳያስ ንኤርትራ ዝኸውን፣ ንረብሓ ኤርትራ ዝኸውን ሓሳብ የብሉ፣ ኢኮኖሚ የብሉ፣ ፖለቲካ የብሉ፣ ማሕበራዊ ጉዳያት የብሉን ትብል እያ። እዚኣ ሕጂ ኣርባዕተ ነጥቢ ንግበረላ ንዛዝማ። እዚኣ ወላ ደገፍቲ ኢሳያስ፣ ወላ ተቃወምቲ ኢሳያስ፣ ወላ ተደናገፅቲ ናይ ኢሳያስ፣ ካብ ኢሳያስ ወላ ሓንቲ ነገር ክንረክብ ከም ዘይንኽእል ንፍለጥ። ሓንቲ ምሳሌ ክበኩም ካብ ስርዓት ኢሳያስ ወላ ሓንቲ ከም ዘይርከብ። ሓደ፣ ተዘይተጋግየ፣ ሕስኒ ሙባረክ ይመስለኒ፣ ፕረሲደንት ናይ ኣሜሪካ፣ ናይ ምስሪ ዝነበረ፣ ዝበላ ዘረባ ክነግረኩም። እሳ ከዓ እንታይ እያ? እንድሕር ደኣ ሕስኒ ሙባረክ ተደይ ኮይኑ ሓደ ፈላጥ መስሪ ኢልዋ ኢልኩም ውሰድዋ። ምናልባት እንድሕር ደኣ ሽም ተጋግየ ኮይነ። እንታይ ኢሉ እዚ ፈላጥ ወይ ከዓ መራሒ ናይዛ ብዓረቢ እንታይ ኢልዋ? اللي تغطى بأمريكا هو هو عاري ኢሉ። ብትግርኛ ክትትርጎም ኮላ ብቐሊሉ እንታይ እያ ትብል ገነት? ብጋቢ ናይ ኣሜሪካ ዝተሸፈነ ሲ ዳርጋ ዕርቃኑ ዘሎ እዩ እያ ትብል። እንታይ እዮም ክብሉ ደልዮም? ኣሜሪካ ክትሕግዘኒ ኣልካ ኣብ ፖለቲካ ምፅባይ ሲ ከምዛ ዕርቃንካ ምውፃእ እያ፣ ኣብ ዝኾነ ሰዓት እዮም ዝድርብዩኻ እያ እታ መልእኽቲ። ስለዚ ኣነ ንደገፍቲ ናይ ስርዓት ኢሳያስ ከ እንታይ ይብሎም? اللي تغطى بإساياس وهو عاري። ብጋቢ ናይ ኢሳያስ ዝተሸፈነ ኤርትራዊ ዳርጋ ዕርቃኑ ዘሎ እዩ። ስለዚ ብዝኾነ መማሳመሲ ጌርካ ብጋቢ ናይ ኢሳያስ እንድሕር ተሸፊንካ ከምዛ ዕርቃንካ ዘለኻ ጌርካ ውሰዳ። ምክንያቱ ነታ ጋቢ ኤኒታይም ኣብ ዝኾነ ሰዓት ክስሕባ ምዃኑ። ስለዚ ካብ ስርዓት ኢሳያስ ንገላገል። ተወዲኣ እያ። ሕጂ ደይኮነስ ቅድሚ ነዊሕ። እዚኣ ቀዳመይቲ እያ። ካልኣይቲ እንድሕር ዳ ናይ ኤርትራ ጉዳይ ኢልና እሞ እዘን ጎረባብቲ ሃገራት ምሳና ክሰርሓ ዝደልያ ዘለዋ ኸ ዝብላ ድማ ናይ ወፃኢ ዝምድናታትና ድማ ብምንታይ ክንሪኦ ኣለና ኢልና ብረብሓ እዩ ዝረአ። እዘን ካልኦት ጎረቤት ሃገራት ከዓ ልክዕ ከምኣ እየን ዝመፃ ንኤርትራ። ምብራቕ ሱዳንን ትግራይን ኣብይ፣ ስዑድያ፣ ቀጠር፣ ኢማራት ኩሎም ክመፁ ከለዉ ካብ ኤርትራ እንታይ ንረብሕ ኢሎም እዮም ዝመፁ። ኣብታ ዘይጠዓመቶም መዓልቲ ከዓ ከምዚኣ ገይሮም መሰስ ኢሎም እዮም ዝወፁ። ምሳሌ ክበኪ፣ ስርዓት ናይ ሱዳን እስላማዊ መንግስቲ እዩ። I don't know 95፣ 96፣ I don't know ዋላ 2000 ገለ መለ ዓመተ ምህረት ነዞም ተቃወምቲ ናይ ኤርትራ ዕድሚኦም ሙሉእ ኣብኣ ዝተቐመጡ እንታይ ኢልዎም? ባልጃኹም ጠርኒፍኩም ብሩኽ መዓልቲ። ኣንታ ንሕናስ መቃልስቲ ኢና። ናይ ምብራቕ ሱዳን ሰለስተ ርብዒ ናይ ምብራቕ ሱዳን ነበርቲ ኤርትራውያን እዮም። ከምዚ እዮም ተበልካ፣ ባልጃኹም ጠርኒፍኩም ክድ ኢሎም ወፂኦም። ፖለቲካ ከማያ ረብሓ። ናበይ ከይዶም? ናብ ኢትዮጵያ። ተማም። ኣብ ኢትዮጵያ ድማ ኮፍ ኢሎም። ካብታ ኢትዮጵያ እንታይ ረኺቦም? ባዕሎም መፂኦም ይንገሩና። ን20ን ገለ መለን ዓመት። ስለዚ ጎረቤት ሃገሩ ናባኻ ክመፅእ እንከሎ ብረብሓ እዩ ዝመፅእ። ኣብዚኣ እቲ ረብሓ መንገዲ ቀይሩ እንተ ደኣ ናብ ውግእ ገፁ ከይዱ ክልተ ነገር ጌርካ ትሪኦ። ሓደ ከም ሰብ ከመይ ትደናገፅ። ንምሳሌ ኣብ ህዝቢ ትግራይ ዝበፅሕ ዘሎ በደል ወላ ፅልእ ውዒልካ ፅልእ እንተሓደርካ ዓይንኻ ሓሚትካ ትሓልፎ ይትኽእል ኢኻ። ምክንያቱ ሰብኣዊ በደል እዩ። ኣባኻ እንተበፂሓ ከማያ፣ ኣብ ትግራይ እንተበፂሓ ከማያ፣ ኣብ ሱዳን እንተበፂሓ ከማያ፣ ኣብ ዝኾነ ሰብ እንተበፂሓ ከማያ። ስለዚ ብዓይኒ ድንጋፀ፣ ብዓይኒ ሰብ፣ ብዓይኒ ሰብኣውነት ክትሪኦ ኣገዳሲ እዩ። ከም ሰብ ናብ ውግእ ገፁ እንተ ደኣ ከይዱ ማለት እዩ፣ ከምዚ ሕጂ ዘለዎ። እንተ ምስታ ጎረቤት ዘለካ ሃገር ዕርክነት ግን ብፖለቲካ እያ ትስራሕ። ብዓይኒ ረብሓ ኢኻ ትሪኣ። ኣነ ሓንቲ ምሳሌ ክበኩም፣ ኣብ ካልእ ዝርዝር ከይኣተኹ። ሕጂ ስርዓት ወያነ ምስ ኣብይ ድርድር ክንገብር ንኽእል ኢና ኢሎም። እስከ ድርድር ገይሮም እንተ ደኣ ተዓሪቖም እንታይ ክንከውን ኢና ንሕና? እዚኦም ስርዓት ወያነ ዘለዉ እንታይ ክገብሩ እዮም? እንታይ ክብሉ እዮም? ኖ ኖ እዚኦም ምሳና ስለ ዘለኹም ክንደራደረልኩም ኢና ምስ ኣብይ ክብልዎ ድዮም? ኣይብሎምን እዮም። ረብሓ እያ፣ በታ ረብሓ ናቶም ክኸዱ። ስለዚ ንሕና ከዓ ኩሉ መምዘኒታትና ከዓ ብረብሓ ናትና ጌርና ኢና ክንሪኦ ዘለና። ስለዚ ጎረቤት ምሳና ክመፅእ እንከሎ ንረብሓ ኢሉ መፅእ ከም ዘሎ ንረዳእ። እንታይ ኢኻ ክትበና፣ እንታይ ኢኻ ንክንበካ ኢና ኢልና ኢና ክንዘራረብ ዘለና። ክልተ። ሳልሰይቲ፣ እዚ ኩሉ ንዛረቦ ዘለና ገነት፣ ስርዓት ኢሳያስ ወላ ሓንቲ ነገር የብሉን። ንገብሮ ዝምድናታት ብረብሓ እዩ። ብከምዚ ኢለ ክዛረብ እንተ ደኣ ኮንካ፣ ንስኻ ሓንቲ ደይብልካ ሓደ ሕማቕ እንተ ደኣ ኮንካ፣ ምዝራብ እንታይ ትርጉም ኣለዎ? ከምዚ ኣነ ዝዛረባ ዘለኹ ትርጉም የብሉን። ስለዚ ክዛረብ እንተ ደኣ ኮይነ ኣነ መተካእታ ናይ ኢሳያስን መተካእታ ናይዞም ክላዘብ ምስ ጎረቤተይ ዝብሎም ዘለኹ መተካእታ ክኸውን ክኽእል ኣለኒ። ስለዚ ህዝቢ ኤርትራ መተካእታ እንተዘይኮይኑ፣ ርግም ወዓልካዮ ንወያነ፣ ምርቕ ወዓልካዮ ንወያነ፣ ርግም ወዓልካዮ ንኣብይ፣ ርግም ወዓልካዮ ንኢሳያስ፣ ምርቕ ወዓልካዮ ንኢሳያስ ትርጉም የብሉን። ንሕና ከመይ ጌርና መተካእታ ንኸውን ኢና ክንሓስብ ዘለና። እዚኣ እያ እታ መዛዘሚት እምበር ምዝራብ ነዚ ረጊምካ ነዚ መሪቕካ ትርጉም የብሉን። ስለዚ ንሕና መተካእታ ክንከውን ንኽእል ዶ? መተካእታ ንመን? ንኤርትራ። መተካእታ ንመን? ኤርትራውያን ኮይንና ብሽም ህዝቢ ኤርትራ ንረብሓ ኤርትራ ንምሕላው ምስ ጎረባብቲ ሃገራት ድዩ ምስ ካልኦት ሃገራት ከመይ ጌርና ንላዘብ ወይ ከዓ ንደራደር? ስለዚ እዚኣ እንታይ እያ? ኣብ ውሽጢ ኤርትራ ኣይተኻእለትን፣ ኣብ ደገ ግን ክትከውን ኣለዋ። እምበኣር ኣብዚኣ እያ ሕጂ ንሕና ሓያል ልፍንቲ ክንገብር ዘለና ወይ ከዓ ሓያል ምርድዳእ ክንገብር ስለልና። ስለዚ መተካእታ ናይ ኢሳያስ እንተዘይኮይንና ትርጉም የብሉን ንዛረቦ ዘለና። መተካእታ ክንከውን ከዓ ሰለስተ ነገራት የድልያና። ሓደ፣ ዓቕሚ ኣለና ድዩ መተካእታ ክንገብር? ካልኣይ፣ ድልዋት ዲና? ማለት ብመንፈስ ኣብ ርእስና ሲ ድልዋት ዲና ኢልና ኢና ክንሓትት ዘለና። ስለዚ መተካእታ ክንከውን ዘይንኽእል እንተኮይንና ምዝራብ ትርጉም የብሉን። ከመይ ጌርና መተካእታ ንኸውን እንተ ደኣ ኢልካ፣ እቶም ደለይቲ ፍትሒ ብምትእምማን ክሰርሑ። ብዙሓት ሰባት ይብሉ፣ ምትእምማን ማለት ሲ ክንፋቐር ማለትካ ድዩ? ላላ፣ ኣይፋል፣ ክንፋቐር ኣይኮነን። ኣነ ምስቲ ሓደ ደላይ ፍትሒ ንኽፋቐር ንጓለይ ንኸመርዕዎ ኢለ ኣይኮንኩን። ኣነ ዋላ እንተተፋቐርና የመርዕዎን እየ ጓለይ። ዋላ ተፋቒሩ ከማን ጓለይ ኣይሓተንን እዩ። ስለዚ ንፋቐር ኣይኮንኩን ዝብል ዘለኹ ኣነ። ብስኒት ንስራሕ እየ ዝብል ዘለኹ። ስኒት ምፍቓር ማለት ኣይኮነን። ስኒት እንታይ ማለት እያ ክነግረኩም? እዞም ደለይቲ ፍትሒ፣ ናይ ደለይቲ ፍትሒ ትርጉም ስኒት ማለት ንረብሓታትካ፣ ስግኣታትካን ስክፍታታትካን ኣብ ጣውላ ጌርካ ነዚአን ከመይ ጌርካ ታሽሙ ትገብረን፣ ጋራንቲ ትገብረን ወይ ከዓ ተውሕሰን። እዚኣ እያ ማለት እዩ። ስለዚ ስኒት ማለት ወይ ከዓ ሃገራዊ ረብሓ ኣብ ስኒት ክንብል እንከለና ንፋቐር ማለትና ኣይኮነን። ክንፋቐር ግድን ኣይኮነን። እንታይ ኢና ንብል ዘለና ግን? ረብሓታት ናትና ኣለና፣ እቶም ደለይቲ ፍትሒ ናቶም ረብሓ ኣለዎም፣ ናቶም ስግኣታት ኣለዎም፣ ናትና ስግኣት ኣለና፣ ናትና ስክፍታታት ኣለና፣ ናቶም ስክፍታታት ኣለዎም። እዘን ሰለስተ እዚአን ረብሓ፣ ስክፍታ፣ ስግኣታትን ነዚአን ሰኪር ንግበረን ወይ ከዓ ነውሕሰን። ስኒት ማለት እዚኣ እያ። እምበር ኩላትና ሓደ ዓይነት ሓሳብ ኮይንና ገለመለ ኮይንና ክንሰርሕ ማለት ኣይኮነን። ከምዚ እንተጌርና ኢና ንሕና እንታይ ንኸውን ኣለና ማለት እዩ? ስቴክሆልደር ንኸውን ኣለና፣ ሰብ ብርኪ ኣብቲ ናይ ኤርትራ ጉዳይ። ሕጂ ኩልኹም እንተ ደኣ ርኢኹማ፣ በዚኣ ገይረ ክዛዝማ እየ። እንታይ ኢልና? ናይ ዓለም ፖለቲካ ብሰለስተ መኣዝን ይሰርሕ ኢልና። ገሊኦም ደለይቲ ፍትሒ ሓሙሽተ መኣዝን ይብሎ፣ ገሊኦም ኣርባዕተ፣ ገሊኦም ሓሙሽተ፣ ብዘየገድስ መኣዝናት። ሓንቲ እታ ኢንተርናሽናል ንብላ እያ። ገሊኦም ኢንተርናሽናል ኣብ ክልተ ይመቕልዎ። ካልኣይ ዞባ ትበሃል እያ። ስርዓት ኢሳያስ ንዞባ ኣብ ክልተ ይመቕለን። ቀረባ ዞባ፣ ርሑቕ ዞባ ገለመለ ኢሉ። እሱ ትንታነ እዩ፣ ጸገም የብሉን። ግን ዞባ ንበሎም፣ ዋላ ኣብ ክልተ መቒልና። ሳልሰይቲ ኸዓ እቲ ባዕሉ፣ እቲ ንሕና ማለት እዮም። እቶም ደለይቲ ፍትሒ ከም ደለይቲ ፍትሒ፣ ወይ ከዓ እቶም ኤርትራውያን ከም ኤርትራውያን ሓደ ኢና። ኢንተርናሽናል ኢልና፣ ገሊኦም ናብ ክልተ መቕልዎ፣ ገሊኦም ናብ ሓደ መቕልዎ፣ ክልተ። ዞባ ኢልና፣ ገሊኦም ናብ ክልተ መቕልዋ እታ ዞባ፣ ገሊኦም ናብ ሓደ፣ ብዘየገድስ ኣብ ክንደይ ተመቒላ። ስለዚ ተዋሳኣይ ኣብ ሃገር፣ መራሕ ሃገር፣ ንስኻ መራሒ ናይቲ ዓዲ ትኾንካ ኢኻ። ንሕና መራሕቲ ኣይኮናን፣ ስርዓት ኢሳያስ ኣሎ። ስለዚ ተዋሳኣይ ኣብ ሃገር ኣሎ፣ ሓደ። እቶም ኢንተርናሽናል ንብሎም ዘለና፣ እቶም ሓያላን ሃገራት ንብሎም ዘለና፣ ብዞባ ገይሮም ኦልሬዲ መፂኦም ኣለዉ። መን ኮይኖም መፂኦም? ኣብይ ኮይኖም መፂኦም። መን ኮይኖም መፂኦም? ሱዳን ኮይኖም መፂኦም። መን ኮይኖም መፂኦም? ስርዓት ወያነ ኮይኖም መፅዮም፣ መን ኮይኖም መፅዮም፣ ኢማራት ኮይኖም መፅዮም፣ መን ኮይኖም መፅዮም፣ እዞም ኩሎም ኮይኖም መፅዮም። እቲ ካልኣይ ተዋሳኣይ ኣብ ቦትኡ ኣሎ። ሳልሳይ ተዋሳኣይ ተሪፉ ዘሎ መን እዩ? እቲ ደላይ ፍትሒ ንስርዓት ኢሳያስ ክትክኦ እየ ድብል ዘሎ፣ እዚ ሳልሳይ የለን። That's why ዘረባና ትርጉም የብሉን ዝብል ዘለኹ። ስለዚ እዚ ሳልሳይ መተካእታ እንተ ደኣ ኮይኑ እያ እታ ፖለቲካ ክትስራሕ ትኽእል። ኣነ እንታይ ኢለ ክገልፃ? ከም ጣሹም ገይረ ክገልፃ፣ ከም ቶርናመንት ገይረ ክገልፃ። እዚ ጅሮነ ናይ ኩዕሶ፣ ኣብዛ ጅሮነ እዚኣ ናይ ብሓቂ ኣርባዕተ ተፃወቲ ኩዕሶ ክህልዉ ነይርዎም። ከቕልላ ኢለ ሰብ ክርድኦ። ሓደ ተፃዋታይ ኩዕሶ እቶም ዓለማውያን ተረባሕቲ ንበሎም ሓንቲ ጋንታ እዮም ንሳቶም፣ እቶም ዝሰርዑልና ንዓና ነቲ ፕሮግራም ዝሰርዑልና። ካልኣይ ሪጂናል ፕሌየርስ ኢልና ዞባዊ ተሰራዕቲ ኢለ፣ ማለት ሰራዕቲ ይኮኑ በርከ ሰባት ካልእ ሃገር እዩ ዝሰርዖም። ሳልሳይ ኢሰያስ ኢለ፣ ሳልሰይቲ ሕሪቲ ጋንታ። ራብዐይቲ ሕሪቲ ጋንታ እዛ ናይ ደለይቲ ፍትሒ ሕሪቲ ጋንታ እያ። ስለዚ ደለይቲ ፍትሒ የላን። ስለዚ እዛ ጅሮነ ኩዕሶ ትግበር ዘላ ኣብዘን ሰለስተ ሃገራት፣ ኣብዘን ሰለስተ ተፃወቲ ኩዕሶ እያ ትግበር ዘላ። ራብዓይ ንሕና ኤርትራውያን ደለይቲ ፍትሒ ኢና። ስለዚ እዞም ደለይቲ ፍትሒ ከዓ ንሕና መተካእታ ናይ ኢሳያስ ክንከውን ይግብኣና። መተካእታ ንክንከውን እንታይ ክንገብር ኣለና? ብልፍንቲ ክንሰርሕ፣ ብምትእምማን ኢልና፣ ብስኒት ኢልና። ስኒት ፍቅሪ ማለት ድዩ ኢልና? ኖ ኖ፣ ፍቅሪ ማለት ኣይኮነን። ስኒት ማለት ረብሓታትካን ስግኣታትካን ስክፍታታትካን ሒዝካ፣ ነዚአን ኣውሒስካ ብሓንሳብ ኮንካ ምስራሕ ማለት እያ ኢልና። ስለዚ ከምዚ እንተ ደኣ ጌርና እታ ራብዐይቲ ናይ እታ ፀዋቲት ኩዕሶ ደለይቲ ፍትሒ ክንመፅእ ኢና ማለት እዩ። መተካእታ ክንከውን ኢና። ንሕና መተካእታ ክሳብ ዘይኮንና ግን ናብታ ቀደም ክመልሰኪ፣ ኣብ ክንዲ ተጋደልቲ ናይ ፖለቲካ ተንተንቲ ኮይንና ኮፍ ክንብል ኢና። ስኒት ከዓ ናይ ፖለቲካ ተንታኒት ክንከውን ንደሊ ይመስለኒ። ስለዚ ክሳብ መተካእታ ንኸውን ናይ ፖለቲካ ተንተንቲ ኮይንና ከይንተርፍ ምእንቲ መተካእታ ክንከውን ክንክእል ኣለና። ንሳ ከዓ እታ ስኒት ትብል እያ። ስኒት ማለት ከዓ ብኮሊሽን ምስራሕ፣ ብምሕዝነት ምስራሕ። ብምሕዝነት ምስራሕ እንታይ ማለት እያ? ስግኣትካ፣ ረብሓታትካ፣ ስክፍታታትካ ምውሓስ እያ። እዚአን ኣብ ናይ ኩሉ ሰብ ኣብ ቅድሚ ጌርካ ብሓንሳብ ኮንካ ምስራሕ እያ። ስለዚ መተካእታ ክሳብ ንኸውን ናይ ፖለቲካ ተንተንቲ ኮይንና ጥራሕ ኢና ክንተርፍ። በዚኣ እያ እታ ናይ መጨረሻ ክብላ ዝደሊ። ልክዕ ከምታ ህግደፍ ዝብልዋ፣ ኢሳያስ እንድሕር ከይዱሲ መን ኣለኩም፣ ከም ኢሳያስ መን ኣሎ ክመርሕ ዝኽእል ዝብልዋ እያ ማለት እዩ። ዳርጋ ምድምድምታ ናባይና መፂና። ብዝኾነስ 50% ግን ስኒት ኣላ። ወረቐት ናይ ስኒት ግን 50% ናይ ስኒት መተካእታ ኢና። እታ ተሪፋ ዘላ 50% ኢና ስኒት ንግበር ንብል ዘለና። ዶኩመንት ግን ኢሳያስ ተኸይዱ ከይትባልዑ ትብል ናይ ስኒት ዶኩመንት 50% ውሕስነት ትገብር እያ። እታ ተሪፋ ዘላ 50% ድማ ስኒት ምስ ካልኦት ኣሕዋትካ ትሰርሕ እያ። ንሳቶም ብጀካ ኢሳያስ ካልእ የለን እዮም ዝብሉ፣ ንሕና ግን ኣለና ኢና ንብል ከም ዘለና ግን ከመይ ጌርና ንተኣኻኸብ ማለት እዩ። እታ ግዜ እኳ ናይ መወዳእታ ተወዲኣ እያ፣ ግን ኣሕፅር ኣቢልካ ሓንቲ ሕቶ ክህበካ እየ። ኣነ እውን ርእሰይ ካልእ ፕሮግራም ኣለኒ ህወኻ ኣለኹ ማለት እዩ። ዓወት ኪዳነ ዝሃበና እያ። ዶክተር, can you please speak the relation between Isaias and US, European Union, Sudan, Kenya, Djibouti currently ትብል ኣላ ሕቶ ማለት እዩ። ሓንቲ ከዓ ንዓኣ ትመሳሰል ርኤ ነይረ። ኣሜሪካ ከም ቀደማ ናብ ኤርትራ ክትምለስ ዝብል ወረታት ኣሎ እሞ እንታይ እንተኮይኑ ኣዎንታውን ኣሉታውን እንታይ ትብል ትብል። በዚኣ ክንውድእ ኢና። ሕፅር ኣቢልካ ነዚአን ክልቲኤን፣ ይቕሬታ ግበሩለይ፣ ብዙሕ ሕቶታት እዩ ነይሩ፣ ግን ካልእ ፕሮግራም ኣለኒ ኣነ፣ ክንገድፈኩም ኢና። ያ፣ መን እዩ እቲ ሓታታይ ሽሙ ክትጠቕሶ? ሓደ ዓወት ኪዳን፣ እቲ ሓደ ከዓ ዳዊት እዩ ማለት እዩ። ናይ ዓወትን ዳዊትን፣ ሓንቲ ቀላል ናይ ፖለቲካ፣ ኢንተርናሽናል ፖለቲክስ ABCD ክነግረኩም። ኣብ ዝኾነ ዓለም ሕጂ ኤሮፓ፣ ኣሜሪካ፣ እዞም ኩለን ጎረባብቲ ሃገራት ምስ ስርዓት ኢሳያስ እንታይ ርክብ ኣለወን ዝብላ እያ። በተን ክልተ ዓበይቲ እንተ ደኣ ከይድና፣ እተን ክልተ ዓበይቲ እቶም ግሎባል ፕሌየርስ ንብሎም፣ ዓለማውያን ሰራዕቲ ወይ ከዓ ተረባሕቲ ንብሎም፣ እቶም ካልኦት ከዓ ዞባዊ ተረባሕቲ ንብሎም። እታ ካልኩሌሽን ኣብ ፖለቲካ ሓንቲ እያ። ነዛ ጉዳይ ናትና፣ ነታ እሶም ዝደልይዋ ዘለዉ ስርርዕ ከተግብራ ዝኽእል ሓያል ኣብቲ ቦታቲ መን ኣሎ እዩ። ንስርዓት ኢሳያስ መተካእታ ኣብ ዝረኸቡሉ ሰዓት within 24 hours ክድርብዮ ምዃኖም ኣይትጠራጠር። ክሳብ ንስርዓት ኢሳያስ መተካእታ ዝረኽቡ ከምዛ ዘላቶም ስርዓት ኢሳያስ ክኸዱ ናይ ግድን ኩሎም። ዋላ ሱዳን፣ ዋላ ኢትዮጵያ፣ ዋላ ዝኾነ ኣብ ጎረቤትና ዘሎ ሃገራት። ኦኬ፣ ኣብ ኢትዮጵያ እውን እዞም ኩሎም ደለይቲ ፍትሒ ኢትዮጵያ ኮይኖም ክቃለሱ ከለዉ ኩሉ ሻብ ዝሰምዕዋ ዝነበሩ ዘረባ ነይራ። ንሳ እንታይ እያ ትብል? እስኹም ሕበሩ፣ እስኹም ኢኹም ንኢሳያስ ክትኣልይዎ ትኽእሉ እምበር ንሕና ብሽምኩም ክንኣልዮ ኣይንኽእልን ኢና ትብል ዘረባ እያ ትመፆም ነይራ። ስለዚ ABCD ናይ ፖለቲካ ናይ ዓለም እንታይ እዩ? እስኻ መተካእታ ክትከውን ትኽእል ዶ ብሃገርካ? መተካእታ ክትከውን ንኤርትራዊ ክልተ ነገር የገድሶ። ረብሓ ሃገረይን ረብሓ ህዝበይን ከውሕስ እየ። ከምኡ ምስ ኣውሓስኩ ግን ምስዘን ሓያላት ሃገራት ክሰማማዕ ክእል እየ ዝብል እያ። ከም ስርዓት ኢሳያስ ከዓ ንዓይ ጥራይ ኣብ ስልጣን ኣቐምጡን እምበር ፀገም የለን፣ ከም ድሌተይ ከዳሚ ኮይነ ክሰርሕ ክእል እየ ትብል እያ። ስለዚ ዞባውያን ሃገራት ናይ ዓለም ፖለቲካ ምስ ሓያል ጥራሕ ኢኻ ትሰርሕ። ኣብ ናይ ኢንተርናሽናል ፖለቲክስ ሕጊ ዝበሃል የለን። ኣብ ኢንተርናሽናል ፖለቲክስ ሰብኣዊ መሰላት ገለመለ ዝኩሉ መሸቀጢ እዩ። ምስ ሓያል እዮም ዝሰርሑ። እንተ ደኣ ሓይልካ ይሰምዑኻ፣ እንተዘይ ሓይልካ ኣይሰምዑኻን። ቀላል ምሳሌ ክበኩም እየ። ኣብዚ ሰዓት እዚ ብዙሓት ናይ ትግራይ፣ ኣነ ደለይቲ ፍትሒ እየ ዝብሎም፣ ካልእ ሽም ክቦም ኣይክእልን እየ ሰዓት እዚ፣ ብዘየገድስ ኣብ ወያነ ዘለና ኣረኣእያ። ግን ኣብታ ናቶም ጉዳይ ደለይቲ ፍትሒ እዮም። ንዓዶም ከምዚ ንሕና ተቃወምቲ ንብላ ዘለና፣ ንሕና ደላይ ፍትሒ ንብሎም ዘለና፣ ንሶም ኣብ ዓዶም ደለይቲ ፍትሒ እዮም። በታ ናቶም መምዘኒት ናቶም። ኣብዛ ሰዓት እዚኣ እታ ጉዳይ እሶም ስለ ዝፀዓሩ፣ ኣጋጣሚ ጂኦፖለቲክስ ከዓ ምስ ኩሉ ምስ ሱዳን ምስቲ እንታይ ድበሃል ግድብ ናይ ኣባይ ገለመለ ስለ ዝተተሓዘ ናይ ደገ ፅልዋታት ስለ ዝነበሮ ድምፆም ቀልጢፉ ተሰሚዑ። እዚ ኩሉ ዓለም እንታይ ይብል ኣሎ? ናይ ታሽሙ ዝገበሩ ስደዱ። እዚ ደይሻራውያን ነዚ ዝተገበረ ፀገም ደፅንዓ ስደዱ ኢሎም። እንተኮይኖም ስደዱ ኢሎሞ። ንህዝቢ ትግራይ ፈትዮሞ፣ ናፊቆሞ ወይ ተፀጊሞምሉ? ኖ። ኣብዚኣ ረብሓ ናቶም ኮይና ተሰሚዓቶም። እዚ ኩሉ ክገብሩ ዘለዉ እቲ ኣብ ውሽጢ ዘሎ ገለ ሓይሊ ስለ ዘረኣየ ማለት እዩ። ስቕ ኢሎም ኣይብሉን እዮም። ከማኣ ደኣ ንዓና 30 ዓመት እኒ ስርዓት ኢሳያስ ደቂሱና። ስርዓት ኢሳያስ ኣብ 87 ዓመተ ምህረት ወላ 97 ዓመተ ምህረት ምስ መንግስቲ ኢትዮጵያ ኣብ ዝነበረሉ ውግእ ኣብ ኤርትራ ዳርጋ 150,000 ድዮም ወላ ካብኡ ንላዕሊ እዚ ኢንተርናል ዲስፕሌስመንት ዝበሃል ኣብ ውሽጢ ሃገሮም ስደተኛታት ዝኾኑ ኣለዉ። እዞም ኩሎም ኣብ ደብ ዝቕመጡ ዝነበሩ ሰባት ስጋብ ሕጂ ኣይተመለሱን። ኣብ ውሽጢ ዓዶም ስደተኛታት ኮይኖም ነቢሮም፣ መግቢ ይነበሮም፣ ዝብላዕ ኣይነበሮም፣ ክንደይ ውርደት ሪኦም። 2 ዓመት ዝነብሩሉ መፅለሊ ቦታ ከማን ኣይነበሮምን፣ ወላ 6 ወርሒ ይፈልጥን። እዞም ኩለን ሃገራት መፅየን ደሃዮም ክንፈልጥ ኢሎም ገነት ኣይበሉን። እንታይ ኮይኖም ዘይበሉ? ልክዕ ከምዛ ትግራይ በፂሓቶም ዘላ ከማያ በፂሓትና ንዓና። ኣብ ውሽጢ ዓድና ተሰዲድና። ሓንቲ ጎረቤት ሃገር መፅያ ክንርኢ እሞ ፀገም ናይዚኦም ዝበለት ኣላ? የላን። ወላ እንተበለት ስርዓት ኢሳያስ ኣየእትዎምን እምበር ግን ንምንታይ ኣይበሉን? ድኹማት ኢና ነርና ንሕና። ኣብ ጎኒ እቲ ስርዓት ኢና ነርና። ስለዚ እቲ ስርዓት ዝደልዮ ጥራሕ እዩ ተገይሩ። ስለዚ እንታይ ማለት እየ? ኣብ ፖለቲካ ናይ ታሽሙ ምስ ሓይሊ እዩ ዝኸይድ። እዚ ሓይሊ እዚ ከዓ ነቶም ናይ ደገ ሓያላት ከገልግሎም ይኽእል ድዩ? ምስ ናቶም ምስ ሓያላን ሃገራት ምስምማዕ ሓጢኣት ኣይኮነን ኣብ ፖለቲካ። ቅቡል እዩ። ጥራሕ ንፀልእ ዘለና ከምዚ ናይ ስርዓት ኢሳያስ ዕድመ መናውሒ ጥራይ እናገበሮ እያ ትበኣስ ዘላ። ስለዚ ደለይቲ ፍትሒ እንተ ደኣ ሓይልና ኣብ ዝኾነ ሰዓት ናባና ሽፍት ክገብሩ ከም ዝኽእሉ ናይ ፖለቲካ ABCD እያ። ሕጂ እውን እዛ ኣብ ኢትዮጵያ ትርእይዋ ዘለኹም ኣብታ ትግራይ ድኽመት እንተ ደኣ ተራእያ ናሃሰሰት ናሃሰሰት እንተ ደኣ ከይዳ ከምዛ ንሕና ዝጨለጥናያ ንስርዓት ኢሳያስ 20 ዓመት ከምኣ ክጭልጥዋ እዮም ንሳቶም። ኣብ ምሕያልካ እዩ ዝውስን። ስለዚ ንሕና ስርዓት ኢሳያስ ምስ ኤውሮጳ ዘለዎ ዕርክነት ከመይ ይኸውን ትብል ሕቶ፣ ሓደ ኤውሮጳውያን መተካእታ ኣለዎም ድዩ ኣብቲ ቦታ የብሎምን ትብል ሕቶ እያ። ስለዚ እንታይ እያ እታ ሕቶ ክትሕተት ዘለዋ? ንሕናስ መተካእታ ናይ ኢሳያስ ክንከውን በቒዕና ዲና? መተካእታ ናይ ኢሳያስ ክንከውን እንድሕር ደኣ በቒዕና፣ ሽዑ ምስ ዝኾነት ጎረቤት ሃገር ተላዘብቲ ኮይና ንቀርብ። ምሽ ኢልና ኣርባዕተ ጋንታ እየን። እታ ጅህሮ ነትገብር፣ እታ ኩዕሶ ዝፃወታ ኢልና፣ እታ ራብዐይቲ ከዓ እቲ ደላይ ፍትሒ ኢልናዮ። ስለዚ ደላይ ፍትሒ ክሳብ ዘየለ እዋን እታ ኩዕሶ ምስ ኢሳያስ ኮይኖም እዮም ክፃወትዋ። ደለይቲ ፍትሒ እንተመፂና ከዓ ንሕና ካብ ኢሳያስ ክንወስዳ ንኽእል ኢና። ስለዚ ምስ ጥቕሚ ናቶም እዮም ዝኸዱ። መብዛሕትኡ ግዜ ከዓ ኣብቲ ዞባ ምስ ሓያል እዮም ዝኸዱ። ንምንታይ እንተልካኒ ርግኣት ናይቲ ዞባ ክህብለ ስርዓት ኢሳያስ ፅባሕ ክለግስ ይደልይዎ። ግን ኣብ ኤርትራ ሰላም ክህሉ ኣሎ። ኣብ ኤርትራ ሰላም ክህሉ ድማ መተካእታ ናይ ኢሳያስ ዝኸውን ኣትሊስት ሕቡር ዝኾነ ናይ ኣተሓሳስባ ስምምዕ ዘለዎ ሰብ ማለት ወይ ከዓ ጉጅለ ክመፅእ ኣለዎ። በዚኣ ኢኻ ክትሪኣ ዘለካ ኣብ ሓይልን መን መተካእታ ይኸውንን ንዕኦም ተገድሶም ረብሓታት ናቶም መን ይሕልወሎም። ስለዚ በዚኣ ክንሪኣ፣ ስለዚ ንሕና እታ ሕቶ ክትሕተላ መተካእታ ናይ ኢሳያስ ክንከውን እንታይ ክንገብር ኣለና ትብል ሕቶ እያ። እታ ቀንዲ ብኡ መልክዕ ድሕሪኡ ናይ ኤውሮጳ፣ ናይ ኣሜሪካ፣ ናይ ሱዳን ገለመለ ዘለዎም ዕርክነት ምስ መን ሽሙ ምስ ኢሳያስ ብኡ እዩ ዝውሰን። ድሕሪኡ ተቃወምቲ እንድሕር ደኣ ሓይሎም ይቕየር። ናይ ኢትዮጵያ ተቃውሞ ምስ ሓየለ እንድዮም ንወያነ ካብ ስልጣን ኣልጊሶሞም ኤውሮጳ። ደይከማ ኣብ ኤርትራ ከማ እንድሕር ደኣ ሓይልና ከዓ ንስርዓት ኢሳያስ ጽባሕ ባይ ባይ ክብሎ ይኽእሉ እዮም። ስለዚ ABCD ናይ ፖለቲካ እያ ማለት እየ። በዚኣ እንድሕር ደኣ ተረዲእካያ እቲ ዕርክነት ናበይ ክኸይድ ምዃኑ ክትግምግም ትኽእል ኢኻ ይብል ኣነ። የቐንየለይ። ቴንኪዩ። ጽቡቕ እዩ። ብቐሊሉ ዘሎ ኣብነት ከማንሲ ሰውራ ኤርትራ ክጅምር ከሎ እቲ ዝበዝሕ ሓገዛት ብምሉኡ ናብ ኢትዮጵያ እዩ ነይሩ፣ ናብ ሃይለ ስላሴ፣ ናብ መንግስቱ፣ ናብ ገለ። ተዓዊትና፣ ባዕልና ጽዒርና፣ ባዕልና ተቓሊስና፣ እቲ ዓወት ምስ ኣረጋገጽናዮ ግን ናባና ክግልበጣ እውን እተን ሃገራት ኩለን ኣሜሪካ ድያ ዋላ ካልእ ድያ ዓለም ብምልእታ ናባና ክትግልበጥ ተኣሽሙ ይገበረትን። ስለዚ ካብ ዓወትካ እዩ፣ እንድሕር ተዓዊትካ እዩ ኩሉ ሻዕ ሰብ ምሳኻ። ዋላ እቶም ኤርትራውያን ንርእሶም ከማን እቶም ኣብ ገዝኦም ኮፍ ኢሎም ዘለዉ ሕጂ እዚ ዝቃለስ ዘሎ ናብ ዓወት ቅርብ ምስ በለ እዮም ንዕኡ ክጽንበርዎ። ስለዚ ምስ ተዓወትካ እዩ እቲ ሰብ ዝስዕበካ እሞኒ እቶም ዘለና ኣይንተሓለል እያ ማለት እዩ። ብዝኾነ ናይ ሎማዓንቲ ዝነበረ ቃለ መሕትትና በቲ ኢሳያስ ዝገበሮ ቃለ መጠይቕ ኣብ ቃለ መሕትት ጋዜጣን ጋዜጠኛታቱን ዝነበረ ብመንፅር ሃገራዊ ስትራቴጂካዊ ረብሓታት ብኸመይ ነንብቦ እያ ነይራ። ብፅቡቕ መብርሂ ገይሩልና ኣሎ። ንኩሉ ክደግሞ ይክእልን እየ፣ እዚ ዶክተር ክትንትኖ ዝወዓለ። ብጣዕሚ የቐንየልና። ተኸታተልቲ ከዓ ብጣዕሚ ነመስግነኩም። ደጊምና ክንመፀኩም ኢና ምስ ሳምሶም ከዓ ማለት እዩ። ኣጋጣሚ ሎሚ ኣይጠዓመቶን፣ ካልእ ግዜ ተስፋ ንገብር ብካልእ ኣርእስቲ ክመፅእ። ደጊመ ንኣምባሳደር ኣድሓኖም ገብረማርያም መንግስተ ሰማይ ይምነየሉ፣ ንቤተሰብ ከዓ ፅንዓት ብስም ስኒትን፣ ከምኡውን ዶክተር ኢብራሂም የቐንየልና። ዓብዱሰላም ቴክኒሻን ኮይኑ ብድሕሪት ዘወሃህደና ዘሎ እዩ ማለት እዩ። ዓብዱሰላም ኢብራሂም የቐንየልና፣ ኩልኹም የቐንየልና ስለ ዝተኸታተልኩም ኣብዚ ንውድእ መደብና ናይ ሎማዓንቲ። ቴንክ ዩ። የቐንየለይ ገነት፣ የቐንየለይ ዓብዱሰላም። ንዘርኢ ወለዶታት እንታይ ባሲ ኣሎ? ንህዝበይ ዝብል ግን ጌና ሕቶን ኣሎ። ናቱ እንተጸላእኩ ናትካ ገሪሙኒ፣ እንተቐረብኩኻ ናብኡ ተቕርበኒ፣ እንተረሓቕኩኻ ዋና ድየ ትብለኒ? እስከ በል መን ኢኻ ሃየ ንገረኒ። ምሳይ ዘይትሓድር ኣይተማስየኒ። ምስ ካብ ክልተ ዝውለድ እንታይ ባስን ኣሎኒ? ኣብ ክልተ ዝኣምን ግን ገና ሕቶን ኣለኒ። ምስ ሓረግ ወለዶ እንታይ ባእሲ ኣለኒ? ምስ ሃገረይ ግና ኣየየየይ ፍሉይ ፍቕሪ ኣለኒ። መን እዩ ንሱ ዘብል መዓስ ውሒዱኒ? ከማይ ተዘይኮንካስ ወይ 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 ንዓይ ግደፈኒ። ተማሂረ እንድየ ታሪኽ ምሂሩኒ፣ ተገሪሁ ልበይ ድሕሪ ሰብ ገይሩኒ። ንምንታይ ትሓቶ ኢልካ ትሓተኒ? እንድዒ እስኻ እምበር ኣነስ ቁስሊ ኣለኒ፣ እንድዒ እስኻ እምበር ኣነስ ቁስሊ ኣለኒ።